ኣውሳም ጆለሪ ቤት መሸጣ ወርቂ ኖ ሕጂ እውን ንሃገራውን ሃይማኖታውን በዓላት ተፈሲህኩም እትሕልፍሉ በብዓይነቱ ስልማት ወርቂ ኣዳልዩ ጆባ ይብለኩም። ዋርቕ ኣውሳም ጆለሪ ደሚቑ እንክረአ መን እዩ እሞ ሃነይነይ ዘይብለሉ? ኣብ ሃገር ኣሜሪካ ብመርመራ ላቦራቶሪ ብቕዓቱ ዘረጋገጸ፣ ኣብ ዕዳጋታት ዓለም ብጽርየቱን ጽባቒኡን ዝሻመውሉ ቀዳማይ ዓይነት ወርቂ እዩ። ካብ ኣውሰም ጆለሪ ኢና። ኣብ ዘዘለኹሞ ሃገር ኮንኩም ምስ ትእዝዙና፣ ኣብ ገገዛኹም ጥብ ከነብለልኩም ኢና። ብቁጽሪ 00 15 12 80 94 4 59 ደውሉልና። ኣውሳም ጆለሪ ቤት መሸጣ ወርቂ። ናታ ክኸውን ጎይታ ሓሪኒ፣ ስቤን ዓቕሙ ክብል ዝዓቕኒ። ኧረ ብደሚኡ ዋሕስ ፍቕርና፣ ስምዓ ኺብሉን ክፈላልየና። ባህሪ ናይ መጺጽሲ ወዳ ምስ ቁም ነገር፣ ዕላል፣ ሰሓቅ፣ ተንኮል ዘይብሉ፣ ቅንዕና፣ መሃሪ ዕላላት እምበር፣ መጺጽ ሕጂ ሓንቲ ጉጅለ ፈጢሩ ወይ ጉጅም ክብል ወይ ሰብ ከነቅ ወይ ሰብ ከስተነእስ ገለመለ ኣነ ኣይርእኩሉ። እሱ ኢሎም ኣይኮኑን መጺጽ ዛጓ ኣውጺኦምሉ። ቁሩብተይ ሕልፍ ይብለና ነይሩ እዩ። ሕጂ ወላ ምስ ዓበይቲ ኮንታክት ኣብ ምግባር ድዩ? ዓቢ ሰብ እዩ። ምስ ዓቢ ዓቢ እዩ፣ ምስ ንእሽቶ ንእሽቶ እዩ። ተጫራቓይ እዩ፣ ተጻዋታይ እዩ። ክፋእ ዝበሃል የብሉን ማለት ናይ ብሓቂ እዩ። ንሰብ ብጽቡቕ እዩ ዝሪኦ፣ ብጽቡቕ ይለግቦ፣ ካብ ሰባት ከኣ ይወስድ እዩ። ምቕሉል እዩ ከም ሓቂ፣ ደይ ናተይ ትኾን ኢኻ። ናይ ክገብር ናይ ምድላይ ከኣኒ ባህርያት ናይ ተጋደልቲ ከም ኩሉ ተጋዳላይ። ተጋዳላይ ትእዛዝ ኣየድልዮ፣ ገለ የድልዮ፣ ዋርድያ ድብረ ተሎ፣ ዋርድያ ተብሪ፣ ካልእ ስራሕ ተሎ ብድድ ኢልካ ትኸይድ፣ ኣነ ክኸይድ ኢኻ ትብል። ሕጂ ኩሉ ከም ኩሉ ሰብ እዩ ባህርያቱ ጽቡቕ። እዚ ኮታስ ከምዚ ካልእ ማልእ ደለዎ ኣይኮነን መጺጽ። ኣብ ናይ ዓበይቲ ገለ ክኸውን ከሎ ይሰምዕ እዩ። ከም ታሪኽ፣ ከም ገለ ገለ ኣጸቢቑ እዩ ዝሕዞ። ሕጂ ሰባት ይገርሞም። እታ መዓስ ድዩ ተሰሊፉ? ዓብዪ ማለት እዩ ዝወዲ እዚ ገለ ገለ። ኣልሓምዱሊላ ማለት ተመስገን ፈጣሪ ማለት እዩ። መጺጽ ዝቀያራ ኣነ ኣይረእኹን። ምቕያር ያኒ ካብ መትከሉ ኣክቢድከሉ ከይትብሉኒ ናቱ እያ ድያ። ሰላም ንዓኹም ይኹን። ኣብ መላእ ዓለም ኮንኩም መደባትና መደባት ህድሞና ነባሪት ትከታተሉ ዘለኹም ዝኸበርኩምን ዝኸበርክንን ተኸታተልትና፣ እንሆ ከም መብጽዓና ኣብ ዝሓለፈ እዋን ሰፊሕ ዕላል ምስ ስነ ጥበበኛ፣ ኮሜድያን፣ መራሕ መደብ፣ ምስ ብዙሕ ሙዚቀኛ፣ ምስ ብዙሕ ሞያታቱ በሃር ተጋዳላይ ኣቦና ኣያና ሃብቶም በየነ መጺጽ ኣቕሪብናልኩም ኔርና። ከም መብጽዓና ድማ ሎሚ ንኻልኣይ ግዜ ካልኣይ ክፋል ሒዝናልኩም መጺና ኣለና። ሎሚ ድማ ንትንክፎ ሰፊሕ ዕላላት ኣለና። ኣብ ኩሉ ኩርናዓት ዓለም ኮንኩም መደባት ህድሞና ነባሪት ኣብ ምክትታል ትርከቡ ዘለኹም ዝኸበርኩምን ዝኸበርክንን ተኸታተልትና፣ ኣኣብ ዘለኹሞ ሰላምን ጥዕናን ንዓኹም እናተመነኹ፣ ኣብ ኩሉ ስርሓትና ሃናጺ ዝኾነ ርእይቶታት ሓፈሻዊ ብምስዳድን ኣብ ኮመንት ብምጽሓፍን ቴሌፎን ብምድዋልን ነዚ መደብ እዚ ናይ ወትሩ ተኸታተልቲ ዓማዊል ከም ምዃንኩም መጠን ኣዝየ እየ ዘመስግን። እዚ ድማ ቀጽልዎ ክብል ይደሊ። ደጊመ ነያና መጺጽ፣ ብዘይ ቀልዓለም ኣብዚ ምሳና ሓቢርካ ንኻልኣይ ግዜ ኣብ ህድሞና ነባሪት ብምምጻእካ፣ ከምዚ ኢልና ድማ ኣነ ምስ ኣያይ ከዕልል ምኽኣለይ ብዘይ ቀልዓለም ኣዝያ ካብተን ተዘከርቲ ናይ ስራሕ ግዜ እያ። ስለዚ ኣብ ኩሉ ስራሕካ ዓወትን ኣሳልጦን እናተመነኹ፣ ዕድሜና ኣኽቢርካ ኣብዚ ቦታ ምርካብካ ብስም ኩሉ ተኸታታላይ ህድሞና ነባሪትን ብስም ኩሉ ኤርትራዊ ኣፍቃሪ ጥበብ ናትካ ደጋፍን ኣዝየ እየ ዘመስግነካ። የቐንየልና፣ የቐንየልና፣ ክብረት ይሃበለይ መጺጽ። እንቋዕ ደሓን መጻእካ። ብጣዕሚ ብሓቂ። እንቋዕ ደሓን ጸናሕኩም። ብጥቕሉሉ ኸኣ ክብረት ሃብኩም። መጺጽ። ይግባኣካ እዩ፣ ይግባኣካ እዩ፣ ተዘይውሒዱካ እኮ። ጽቡቕ። እሞ ከምቲ ኣቐዲምና ዝበልናዮ፣ ዝሓለፈ እዋን ንነዊሕ ሰዓታት ዝኸደ ኣዝዩ ምቁር ዘይምኖ ዕላል ዕሊልና ኔርና። ልክዕ ከም መሰነይትኡ ወይ ድማ ከም መቐጸልትኡ ድማ ንሎሚ ዕድሜና ኣኽቢርካ ንኻልኣይ ግዜ ናብ ህድሞና ነባሪት ናብ ስቱድዮና መጺኻ ኣለኻ። ኣዚና ኢና ነመስግነካ። ዕላልና ክንጅምር ኢና። ዝሓለፈ እዋን ዛንታ ገድሊ፣ ዛንታ ንእስነት፣ ዛንታ ምጽንባር ናብ ሰውራ ኤርትራ፣ ከምኡ ድማ ክሳብ ዕለተ ናጽነት ኣዕሊልና ኔርና። ሰፊሕ እዩ። ካብ ሕጂ ድማ ቁሩብ ኣብኡ ዝገደፍናዮ ዕላላት ውስኽ ኣቢልና ብድሕሪ ናጽነት ዘሎ ዕላላት እውን ክንውስኽ ኢና። ቅድሚ ናብ ካልእ ሕቶ ምእታውና ብዛዕባ እታ ኣብ 1985 ዝተሰርሐት ዓባይ ድራማ ነይራ። እስኪ ብዛዕባኣ ኣዕልለና እሞ ዘለካ ጦብላሕታ ድማ ተዘክሮታት ንድሕሪት ምልስ ከነብለካ። ኣብ ክፍለ ሰራዊት 85 እኳ ኣብቲ ግዜ እቲ ዳርጋ ዝዓበየት ድራማ ክትበሃል ትኽእል ኣብ ሜዳ፣ ካብ ኣብ ሜዳ ዝተሰርሐ ዝነውሐትን ዝዓበየትን ድራማ ተባሂሉ እዩ ዝዝንተወላ። ቅድሜና ዝነበሩ ኣባላት ባህሊ ብርጌድ 77 እዮም ሰሪሖማ ነይሮም። ንሕና ከኣ ኣርኪብና ኣላ። ቀያሕ መንዲል እያ ትብል ነይራ። ኣዝዩ መሳጢ ዝኾነ፣ ኣዝዩ ተጋዳላይ ብዓቢ፣ በዚ ናይ ሎሚ ክትሪኦ ከለኻ ብጽቡቕ ኣሰኣእላ እንተትሰኣልሲ ጽብቕቲ ፊልም ምኾነት። ኣብቲ ግዜ እቲ ግን ናይ ከባቢ 3 ሰዓት ትወስድሲ ብላይቭ ኣብ ስቴጅ ቀሊል ግዜ ኣይኮነን። ንሰርሓ ነይርና። ሕጂ ቅድሜና ዝነበሩ እዮም እቲ ጠባያት ተላቢሶሞ ዝዋስእዋ ነይሮም። ሰውራ ኤርትራ ግን ከምኡ እዩ። ኣብ ሓደ ኩነታት ገለ ይጎድል፣ ኣብ ሓንቲ ኩነታት ሓደ ይጎድል። በገለ ኣገዳሲ ኩነታት ብሓላፍነት ናብ ኣሃዱታት ይምደቡ። ኣብ መወዳእታ እቲ እንዳተወራረስካ ዝመጽእ ንዓና ኣርኪብልናስ መንእሰያት ኮይንና ንሕና ነቲ ጠባያት ተላቢስናዮስ ሓደ ካብቶም ኣብታ ቀያሕ መንዲል ዝተሓወሱ ነይረ። ክሳብ ሕጂ ኢና ሕኒን ንብል። ቀያሕ መንዲል ዝኾነ ይኹን ኩሕሊ ሊፕስቲክ መጸባበቂ ዘየድልያ ከም ዘላታ እንተትስራሕ ኢና ንብል ነይርና። ኣብዚ ሓጺር ግዜ ኸኣ ሓቀኛ ታሪኽ ናይ ሓንቲ ስድራ ምዃና ብምስጢር ተታሒዛ ጸኒሓስ ሓደ ኣባልና ብሓላፍነት ብድርሰት ካብቶም ምሁራት ተባሂሎም፣ ንዓይ እውን ከም ካልኣይ መራሕ መደብ ዝነበረ ቶማስ ተወልደ፣ ብዛዕባ ቀያሕ መንዲል ደኣ እታ ምስጢር ኣዕሊልና እንድዩ። ሓቀኛ ዛንታ ሓደ ተጋዳላይ ካብታ ስድራ ዝተረፈ ዘዘንተዎ ዛንታ እዩ ተጻሒፉ ተባሂሉ። ክሳብ ሕጂ ክትስራሕ ኣለዋ። እንተትስራሕ ዝኾነ መመላኽዒ ቋንቋ ወይ መጋፍዒ ዘይኣተዋ ሓንቲ ካብ ሓንቲ ኤርትራዊት ስድራ ብዙሓት ዘጋጥመን ዝነበረ ጸበባታትን ምጽናት ናይ ሓንቲ ስድራ ቤት፣ ኤርትራዊት ስድራ ቤት ተዘንቱ ብምዃና ክሳብ ሕጂ ኣነ እንተትስራሕ ነይራ ቀያሕ መንዲል። ሕጂ ኣብቲ ግዜ እቲ እንታይ ዝመስለና ነይሩ? ከምዚ ፊልም ህንዲ ኢሎም ገሊኦም ይጨርቁ ነይሮም። ብንውሓታ። ኖ፣ ኖ፣ ብንውሓታ ዘይኮነሲ ትጋጣምታት። ትጋጣምታት ግን ኣብ ሓንቲ ኤርትራዊት ስድራ ዘጋጠመ ሓቀኛ ዛንታ ምዃኑ ሕጂ ምስ ኣዘንተውልና እዩ። እዚኣስ ክትስራሕ ኣለዋ። ዋላ ዝተፈላለየ ፊልምታት ንሰርሕ እንዲና ድሕሪ ናጽነት፣ ድራማታት ሰሪሕና፣ ፊልምታት ሰሪሕና። ኩሉ ግዜ ግን ናይ ሜዳ እንድሕር ኢሎም ቀያሕ መንዲል እየ ዝብል ኣነ። ጀስ ገጅፍ ጦብላሕታ ኣለኒ። ተተሰሪዓ ከኣ ክርእየኩም እየ። ኢንሻላህ። ንሕና እውን ዕድመን ጥዕናን ሃብካ ኢና እንብል። ክሳብ ዘለኹም ከምዚ ዓይነት ስራሕ ሰሪሕኩም ከተወፍዩልና፣ እቲ ብዕላላት ጥራይ ንሰምዖ፣ ተሰኒዱ ንዓና ጥራይ ዘይኮነ ንወለዶታትና፣ ደቅናን ደቂ ደቅናን ክበጽሕ ከኣ ንደሊ ኢና እሞ ዕድመን ጥዕናን ሃብኩም ልዕሊ ኩሉ። ዘይቀላል። ኣብ ተዓዘብቲ ከመይ ዓይነት ኣድናቖት ነይርዋ መጺጽ? ቀያሕ መንዲል ክትጅምር እንድሕር ኮይና፣ 3 ሰዓት እዩ። እቲ ክርኢ ኢልካ ኣብ ድፋዕ እንዲና ንኸዶም፣ እታ እግሪ ድፋዕ እዮም ዝርእዩ። 2 ዓመት ካብቲ ጎዳጉዲ ጉድጓድ ወኻርያ ዝመስል ካብኣ ከይወፁ እቶም መንእሰያት ባህሊ እንተመፅያ እዮም ካብታ ድፋዕ ዝወፁ። ብዘይካ እዚኣ ካልእ ዓለምን ናፅነትን የለን። ነፃነት ዝብልዎ ሶም እታ ባህሊ ሰለስተ ኣምፑል ጌርካ ጨርቂ ጌርካ ስተጅ ተኺልካ ተሪኦም ምርኢት እዮም። እሞ ከዓኒ ሰሜናዊ ምብራቕ ሳሕል እንድሕር ርኢኻያ ኣብ ናቕፋ ብህንጡይነት እዩ ዝፅበ። ምኽንያቱ እሱ እዩ እቲ ዓለም፣ እሱ እዩ ንግደቱ፣ ፈስቲቫሉ፣ ናፅነቱ ገለመሊኡ በቃ ካልእ የለን። ሕጂ ደርፍታት ክትደርፍ ትጸንሕ፣ እንድሕር ዘየርከበት ኣሃዱ እንድሕር ኣላ ኮይና ከይትጅምርዋ ቀያሕ መንዲል እዮም ዝብሉኻ እቶም ኩለን ብሓንሳብ ክኣትዋ። ኣዘዝቲ። እዎ፣ ኩሉ ሰብ ክሪኣ ክኽእል ኣለዎ። 8 ሰዓት ከባቢ ኢና ምርኢት ነርኢ። ሰዓት 8 ጀሚርና ሰዓት 4 ኢኻ ትውድእ። ለይቲ፣ እዎ። ወጋሕታ። እወ። ወጋሕታ፣ ምሸት እዩ። እወ፣ 60 70 እቲ ደርፍታት ናይ ሜዳ ርኢኹሞ ኣለኹም። ልክዕ ውግእ እዩ። ቅልጣፈ ኣለዎ። ጅምር ኣቢላ ክትድረብ እወ። ከም ሓንቲ እያ። 70 ኸውን። ኣብ ገሊኡስ ኣብ እንታሽሞይስ እቲ መደብ ዝሰርዖ ዝነበርኩስ ኣሎ። ሕጂ ፍርቁ ከዓ መራሕ መደብ፣ መራሕ መደብ ከምዚ ናይ ሎሚ ኣይኮነን። ክስቶ ክትመጻካ፣ ክስቶ ክትመጽያ፣ ክስቶ ጉጅለ ምልእቲ ኣስማት ነጊሩ ዝኸይድ ኣይኮነን። ንነፍሲ ወከፍ ደርፊ ኢኻ ኣናውንስ ትገብር። ምስ ግጥማ። ኣብ ርእሲ እዚ ሲ ቀያሕ መንዲል 2 ሰዓትን ፈረቓን እንድያ 3 ሰዓት ትወስድ፣ ከምዚኣ ኢሉ ርኢ ነይሩ ሰብ። ሕጂ ከመይ ጌርካ እቲ ካስት ከመይ ይቀያየር ነይሩ፣ ከመይ ጌርና ነቁሞ ነይርና፣ እቲ ክዳውንቲ ካበይ ይመጽእ ነይሩ፣ ከመይ ኢልና ንመስል ነይርና። ሕጂ ክዝክሮ ከለኹ እቲ ተባላሓትነት፣ እቲ ድልየት፣ እቲ ወኒ ክሳብ ክንደይ እዩ። በቃ ከተማ፣ ስእሊ ኣላ ብድሕሬና፣ ባክግራውንድ ኣስመራ እያ። ነስመራ ሪኡ ዝነብዕ ወዲ ኣስመራ መሊኡ እዩ። ምክንያቱ ብኣካላ ካብ ዘይሪኣ 10 ዓመት ኣብተን ጎዳጉዲ እዩ ገይሩ። ካብኡ ከይወፀ ነስመራ ብስእላ ጥራይ እኹል እዩ። በቃ እቲ ጎደናታት ዋይ እዚኣ ከምዚያ ባርኩስቶ በዝላ ከምዝላ ከምዝላ ኢሎም ክዘናግዑ እዮም ሲ። ሽዑ እታ ኣስመራ ትብል ስእሊ ዝያዳ ነታ እንታሽምያ ነታ ፊልም ነታ ድራማ። ሕጂ ኣብቲ ግዜ እቲ ሲ ፊልም ክትብላ ትኽእል። ብጣዕሚ። ጽቡቕ። ዝሕጉሰካ ከዓ ብመንፅር ሰነድ ናይ ህዝባዊ ግንባር ክትርኢ ከለኻ ምስናዳ ከምዚ ኢላ ከም ዕላል ጥራሕ ዘይኮነስ ከም ምስሊ እውን ኣብዚ ምህላዋ ከዓ ካብቲ ዘኹርዓካ እዩ። ዋ፣ እዚኣ ሕጂ ቀያሕ መንዲል ኣይኮነትን። እዋ። እዚኣ ሓንቲ ኮሜድያ፣ እዚኣ ይርጋኣለም ባህረ ትበሃል፣ ካብቶም ዝጎደሉ ዝተሰዊኣ እያ ጓል ባህረ። እዚ ከዓኒ ማለት እዩ። ሕጂ እንታይ እያ ምስጢር ዘይምዕቃብ ገለ መለ ትብል፣ ዋዛ ምስ ቁም ነገር እያ እዚኣ። ስደት ከምዛ ትርእያ ንዓመት ኣብዛ ስደትና ኢና። ኣንቲ መጺ ነይሩ እቲ ወዲ ሓውኺ። ኣብኡ መጺ ነይሩ፣ እታ ሰበይትኻ ከይትነግራ ባዕለይ ክነግራ እዩ ግን። እወ። ኣንቲ፣ እወ። መጺ ነይሩ እቲ ወዲ ሓውኺ። ነታ ሰበይትኻ እዚ ኣንተ እንተኾነ ሕብርኻ ኢለኒ። ምሸት ሕጂ ከይትነግራ ባዕልና መጺና ክንነግራ ኢና። ነታ ሰበይትኻ ግን ኣንቲ ናይ ድርቂ እንዶ ግበሪ። ንዓመታት ኢና ንብል። ሕራይ በሊ። ነታ ሰበይትኻ ሲ እቲ ኣቦኣ ዓሪፉ ኣሎ። ባዕልና ክንነግራ ኢና። ኣንቲ ባዕሎም ክነግሩኺ እዮም። ኣንቲ ምስጢር ዘይምዕቃብ። ምስጢር ዘይምዕቃብ። ቀያሕ መንዲል ከ ተሰኒዳ ዶ ነይራ? ኣይተሰነደትን። ኣይተሰነደትን። እሱ እዩ ሕጂ ኣብቲ ስነዳ ከይበጽሐ እዩ እቲ ሓደ ብቐንዳ ከኣ መዓስ ኢና ተዛሪብናላ ነይርና። ዳርጋ ብዙሓት ጉጅለታት ዓራግ ከይደን እቲ መደባተን ተሰኒዱ። ኣጋጣሚ ንሕና ግን በይንና ክፍለ ሰራዊት 85 ካብ ግንባር ጊንዳዕ ንዛዛሚ ኲናት ተሰሪዕና ከለና እያ እታ መልእኽቲ ናብ ኣብርሃለይ ክፍለ መጽያ። ባዕ፣ ንኹነታት እንዳተበገስናስ ንዓራግ ኣይትኸውንያ ኢሉ ሂብዎ። በቃ ንዛዛሚ ኲናት። ሕጂ በቲ ኣይተሰነደን እቲ መደብና። ናይ መወዳእታ ኲናት ኤርትራ ምስታፍና ከኣኒ እቲ ዝዓበየ። ንጀሃረሉ። እወ፣ ምኽንያቱ ዓርቢ ኣስመራ ኣቲና። ካብኡ ዝዓቢ የለን። ዓቢ ብስራት። እቲ ብንእስነትኩም ዝኸፈልኩምሉ ቀያሕ መንዲል ዕላማ። ሓንቲ ከሰንዳ ዘይከኣለስ እዚ ኩነታት እዚ ነይሩ። ጽቡቕ፣ የቐንየልና። ብጣዕሚ፣ መጺጽ ሓወይ። ብጣዕሚ። ብጣዕሚ ታሪኻዊ። ተስፋ ንገብር ከኣ ክትስራሕ ኣብ ስለ ዘለኹም ብኣካል እውን እቲ ድርሰት እውን ኩሉ ኣብ ኣእምሮኹም ስለ ዘሎ፣ ብቐረባ እውን ኣብኡ ዝተሳተፈ ብዙሕ ሰብ ክህሉ ስለ ዝኽእል ብህይወት። ክንደይ ኣባላት ኣለኹም ሕጂ? ብዙሓት ተፈልዮም ክኾኑ ይኽእሉ? ኣብ ቀያሕ መንዲል ተፈልዮም በቶም ዳሕሮት ዝመጻና ተተኪእና ኢና። ሕጂ እውን እቲ እቲ ድርሰት ደሪሱ ምሕረተኣብ ኣክላ ናይ ማእከል ስልጠና ናይ ጎስጓስን ሓበሬታን ሓላፊ፣ እሱ እውን ሓደ ኣባል ናይቲ ጉጅለ ስለ ዝነበረ፣ ሪራይት ገይራስ ድልውቲ ከም ዘላ ተሓቢርና እንድዩ። መብዛሕትና እቶም ቀንዲ ጠባይ ኣለና፣ በዓል ወዲ ኣኸዛ እዮም ጎዲሎም ክበሃሉ ዝኽእሉ። ካብቶም ቀንዲ ጠባይ ሒዙ ዝዋሳእ ዝነበረ እዩ ወዲ ኣኸዛ። ግን ብድሕሪኡ ብድራማ ዘይነበሩ በዓል ክፍለማርያም መብራህቱ F5 ከኣነ ብሉጻት ተዋሳእቲ ኮይኖም ሕጂ ተኪኦሞ ስለ ዘለዉ ሲ፣ እቲ ቦታ ክትካእ ተስፋ ኣለዎ። እዋ። በቃ እቲ ፎርሳ። ጎድልቲ ይትክእ ስለ ዝኾነ ክግበር ይከኣል እዩ። ጽቡቕ ፎርሳል፣ እዚኣ ከይትድቁስላ ናይ ኩላትኩም ዕዮ ገዛ እያ፣ ብጣዕሚ። ታሪኻዊት ስራሕ። ዕድመን ጥዕናን ሃብኩም ክሳብ ሽዑ። ኣለና፣ እዋ። ናታ ክኸውን ጎይታ ሓሪኒ፣ ስቤን ዓቕሙ ክምንዝዓኒ። ኧረ ብደሚኡ ዋሕስ ፍቕርና፣ ሰብ ዓቕሚ ይብሉን ክፈላልየና። እስከ። ብጣዕሚ እዩ ዝገርመካ፣ እዛ ሲን እዚኣ ክንሪኣ ከለና፣ ከምቲ ኩሉ ሰብ ዝፈልጣ፣ እስኪ መጺጸይ ሰውራ ኤርትራ ብዘይ ጥበብ እንታይ ምኾነ? ብዘይ ስርሓት ናይ ጥበብ እንታይ ምኾነ ትብል እስኪ? ዋእ፣ ኣነስ ድርቕ ምበለ ይብል። ብቐንዱ ኸኣ ንቕሓት ምጎደለ። ተስፋ ምጸበበ። ምኽንያቱ እቲ ጥበብ ኣቐዲሙ ናይ ምርኣይ ብልጫታት ወይ ተውህቦታት ኣለዎ። ተጋዳላይ ኩሉ ግዜ ኣብ ተስፋ ንቕድሚ እዩ ዝጥምት። ጽባሕ ከምዚ፣ ጽባሕ ከምዚ። እወ፣ ንቕድሚ እዩ ዝጥምት። ክንዲ ዝተኸፍለ ይከፈል፣ እቲ ተሓቲቱ ዘሎ ግቡእ ዋጋ እዩ ማለት እዩ። ምኽንያቱ ብቐንዱ ዘይተረኽበ ነጻነት ኣሎ። እዚ ናይ ሎሚ ተኸፊሉ ዘሎ ግቡእ እዩ፣ ጽባሕ ካብኡ ንላዕሊ ክመጽእ እዩ። ምኽንያቱ ክሳብታ ኣፍደገ ናይ ናጽነት ተበጺሓ፣ እታ መፍትሕን ማዕጾን ክሳብ ተኸፊታ ትእቶ ዋጋ ክኽፈል እዩ። እዚ ግድነት ካብ ኮነ፣ እቲ ጥበብ ነዚ እንዳተመነየ እዩ ዝኸይድ። ነዚ እንዳገለጸ እዩ ዝኸይድ። ነዚ እንዳደዓዓሰ ኸኣ ትፈትዎም፣ ብዘይብኦም ትወግሕ ዘይመስለካ፣ ከመይ ጌርካ ከም ትጋደል ዝመሃሩኻ፣ ዕጽፍ ኢሎም ክተርፉ ከለዉ፣ ሸሞንተ እንተነይርካ ኣርባዕተ ኢኻ ትተርፍ። ኣብ ገሊኡ ኸኣ ካልኣይ ርእሱ ሓደ ይተርፍ። ብኻልኦት ይትካእ። ነዚ ጸበባ እዚ በቲ ጥበብ ጌርካ እዩ ዝድበስ። እዚ ደኣ ዋጋ እንዳኣልና ከፊልና ንቕድሚት ጥራይ ንጠምት ካብ ዝብሉ ሓደ ካብ ክፋላት ናይቲ ገድሊ ጥበብ እዮም ነይሮም እየ ዝብል ኣነ። ንባዕሉ እቲ ንቕሓት ናይ ሎሚ ዋጋ ጽባሕ ዝኸበደ ክኸውን ይኽእል እዩ። ምኽንያቱ ገና ኣይተበጽሐን እቲ ጉዕዞ። እወ፣ ግብ ዝበለ ጸልማት እዩ። ክፋላት ናይ ጸልማት ብጥበብ እዮም ዝግለጹ ነይሮም። ኬድና ወጋሕታ ቀሪብና ክብል እንድሕር ኮይኑ፣ ብኻልእ ብዝኾነ ይኹን መለክዒ ብሰሚናር ጌርካ ኣይትገልጾን ኢኻ። እቲ ድቕድቕ ዝበለ ጸልማት እንዳተኸፍተ ይኸይድ ከም ዘሎ፣ እቲ ብርሃን ንቐርቦ ከም ዘለና፣ ክሳብቲ ንበጽሖ ኸኣ ዋጋ ኣሎ። እዚ ዋጋ እዚ ክድበስን ኣብቲ ንቡር፣ ኣብቲ ክኸዶ ዝግብኦ፣ ኣብቲ ክቕጽሎ ዘለዎ፣ እቲ ኣእምሮ ክመጽእ እንድሕር ኮይኑ፣ ጥበብ ክህሉ ክኽእል ኣለዎ። እዚ ጥበብ እዚ ኸኣ ተጋዳላይ ብጀሪካንን ክራርን ገይሩ እዩ ጀሚርዎ። ደም ዘንብዕ ዋጋ ከፊሉ ሕምስ ኢሉ እንከሎ፣ ባቃ እቲ ናይ ጽባሕ ጉዕዞ ንምቕጻል ጀሪካን ክራሩን ገይሩ ውሽጢ የስተንትን እዩ። እቲ ጓይላን መስተንተኒ እዩ። ናይ ታሕጓስ ናይ ፈንጠዝያን ክኸውን ኣይክእልን እዩ። ኩሉ እቲ ዝብሎን እቲ ስምዒትን እቲ ኣብ ውሽጡ ዘሎ ጓሂ ናይ ሎሚ ከምኡ እዩ፣ ጽባሕ ከኣ ከምኡ እዩ ማለት እዩ። ሎሚ እቶም ዝቐደሙ ከፊልካዮም ኣለኻ፣ ካብቶም ተሪፍካ ዘለኻ ከኣ ጽባሕ ዝኸይድ ኣሎ። ስለዚ ፈትዩ ጸሊኡ ተጋዳላይ በዚ ጥበብ እዚ እንዳተደበሰ እዩ ካብ ከበሳ ንሳሕል ከይዱ፣ ካብ ሳሕል ከዓ ዓዱ በጺሑ። እዚ ሕጂ ስነ ጥበብ ፍርቂ ሓይሊ፣ ሓለፍትና እውን ብኸምኡ እዮም ዝገልጽዎ። ስነ ጥበብ ፍርቂ ሓይሊ እዩ። በቲ ንቕሓት እዩ፣ በቲ መደበሲ እዩ፣ በቲ ከዓ መተስፈዊ እዩ። ሞራል እዩ። እዛ ሓንቲ ግዜ ምርኢት ተርእዮ፣ ነቲ ኣብ ጎዳጉዲ ናብትን ጎቦታትን ጥራይ ዝነብር ናይ ወርሒ ስንቁ እዩ። በተን ሽዑ ከተርእየን ዝሓደርካ ወርሒ ክጫረቕን ክስሕቕን ክደርፍን ወርሒ ገብር። ድሕሪ ወርሒ ከዓ ሓንቲ ጉጅለ ከዓ ትመጽእ። ስለዚ ካብቲ መሻሪፉ፣ ካብቲ ዝብላዕ ዝስተ ዝኽደንን ዝቕረበሉ ንላዕሊ ቀለቡ ኣርት እዩ ነይሩ እየ ዝብል ኣነ። እቲ ድራማ፣ እቲ ብመርሓት መደብ ዝበሃል፣ እቲ ደርፊ፣ ነዚአን እንዳተቐለበ፣ በዚአን እንዳተተስፈወ ነቲ ናይ መጻኢ ዕማሙ ድሉው ይኸውን። ስለዚ ፍርቂ ሓይሊ ስለ ዝኾነ፣ ብዘይ እዚ ፍርቂ ሓይሊ እዚ እቲ ሰውራ መልክዕ ኣይምሃለዎን እየ ዝብል ኣነ። ጽቡቕ፣ ጽቡቕ መጺጽ ሓወይ። ብጣዕሚ ኣዝዩ ገላጺ እዩ። ብጣዕሚ። ነቲ ጅግንነት ናይ ተጋዳላይ ይገልጽ፣ ንራእይ ይገልጽ፣ መጻኢ ይገልጽ፣ ተኸፍለ ዋጋ ርዝነቱ ይገልጽ። ሓድሽ ናብ ሰውራ ንኽመጽእ ሰብ እውን ይጉስጉስ ከዓ። ንቕሓት እዩ። ብኹሉ ጠሚርካስ ኣብ ንቕሓት ኢኻ ኣብኡ እዩ ዝተቓለለ። እወ። ጽቡቕ፣ ክንቅጽል ኢና መጺጽ ሓወይ። ገድልን ፍቕርን ኢና ክንኣቱ ሕጂ። እስከ ገድልን ፍቕርን ዘሳኒ ሰውራ እዩ ሰውራ ኤርትራ። ኣብ ሜዳ ተዛሚድካ ዶ? መዓስ? እሞ ኸዓ ካብ መራሒ መደብ ከም ምንባርካ መጠን ተዋዛይ፣ ኣዛናይ ከም ምዃንካስ ጠመቲ ዝበዝሓኻ ኮይኑ ይስምዓኒ ኣነ። ብርግጽ፣ መጺጽ ሓወይ፣ እስከ እንታይ ተዕልለና ካብ ምስቲ ተመክሮኻ? መልክዕ ንእስነት። እዋ። ጆኬር ኩሉ እዩ ዝፈትዎ። ስጋይ ስጋኻ ነይሩ እዩ ኣብ ሜዳ። ተጋደልቲ ደቂ ኣንስትዮ ውሕዳት እየን ነይረን። እንዳተሰለፋ፣ እንዳተሰለፋ፣ እንዳበዝሐ፣ እንዳበዝሐ፣ እንዳበዝሐ ኣብቲ 86፣ 7፣ 8 እዩ እቲ ናይ ደቂ ኣንስትዮ ብዝሒ መጺኡ። ዝኾነት ጓል ሓዳስ ተጋዳሊት ኮይና ምስቲ ዋሕዲ ሓደ፣ ምስቲ ሕገ ተፈጥሮ ክልተ መንእሰያት ደቂ 18፣ 19 እዮም፣ ኣጉባዝ እዮም። እዚ ሕጊ ተፈጥሮ እዚ ካብ ማንም ንላዕሊ ንዕኦም እዩ ዝጸሉ። መናፈሻ የለን ዝዘናግዓሉ። ኣብ ምቅይያር ዋርድያ እዩ። ምግብና መጋባይን ተረኛን ዘይተረኛን ዋርድያን ዘይዋርድያን እሱ እዩ እቲ ህይወት ናይ ተጋዳላይ። ማእቶትን ኲናትን እዩ። ንፍቕሪ በዚኣ ጥዕምቲ ቦታ ነይራታ ትብሎ የለን። እቲ ሕገ ተፈጥሮ ከይተርፍ ግን ፍቕሪ ኣሎ። ሕጂ ኣባይ እንድሕር መጺኻ ንዓና ኣየርከበልናን። ምኽንያቱ ሓደ እቲ ዕድሜና ዋላ ኣኺሉ ከሎ ቤት ትምህርቲ ሰውራ ስለ ዝኾንና ቆልዑት ኢና ንበሃል። በቃ ገና እቲ ውድብ ንኻልእ ኢሉ ኣዕቢካ ዝብል ስነ ኣእምራዊ እንታይ ሽሙ ኣሎ። መብዛሕትኡ እቲ ተጋዳላይ እውን ከምኡ እዩ ዝሪኦ። ቤት ትምህርቲ ሰውራስ ገና እቲ ውድብ ዝጽበዮ ሓላፍነቱ ከተግብር ክቕጽል ክኽእል ኣለዎ። ሕጂ ዝምድና እንድሕር ጌርካ ኣብ ካልእ ሎቕመጽመጽ ዝኣተኻ ኮይኑ እዩ ዝስምዓካ። ኣየጸብቐልካን እዩ እውን። እንታይ ክብለና ሰብ እውን ኢኻ ትብል። ናይ ብሓቂ እውን እቶም ተጋደልቲ እውን ኣይቅበልዎን እዮም። ምኽንያቱ እንድሕር ኣብ እዛ ጋንታና፣ እታ ጉጅለና እዚ መዋእሎም ካብ 76፣ 77 ኣትሒዞም ውግእን ማእቶትን ምስራሕ ድፋዕን ብኡ እዮም ዓብዮም። ኣብዛ ተረፍ እዚኣ እዮም ናይ ባህሊ ልምምድ ዝገብሩ። ኩሎም እዞም ኣባላትና ዝበሃሉ በዓል F5 በሎም፣ በዓል ዓማ በሎም፣ በዓል ሞኬ፣ በዓል ገዛኢ፣ ኩሎም እዞም ዓበይቲ ብገለ ክፋሎም ምስ ተሸራመሙ ኣብቲ ድፋዕ ሰንከልከል ምስ በሉ ምስቲ ንእሽተይ ከምዚኣስ ክገብር ይኽእል እዩ ተባሂሎም ዝመፁ እዮም። ስለዚ መምሃራን ናይቲ ሰውራ እዮም። እሶም ኣይተዛመዱን፣ ከመይ ጌርካ ክትዛመድ? ዓቢ ከሎ ዶ ንእሽተይ? እወ። ሕጂ ኣብ ብዙሕ ግዜ ሰምዐ ኣነ ሓደ ተጋዳላይ እዚ ማዕርግ ገለ ምስ ተዋህበሲ፣ ዋይ፣ ድኾመ ኢልዎ እምበር፣ ተጋዳላይ በቃ ቀንዲ ነይሩ ነዛ ነብሱ። ብስጉርፍኦ ዚሮሞ እንተዝኾኑ፣ ዘይናቱ ይመልዓለን። ነናቱ መልዓለ ባዕሉ። ነናቱ መልዓለ። ወረ ተሰኪፉሲ ትሕትታ ትግብኦ ምወሰደ። ስለዚ ኣብ ዓዲ ደቂ ኣንስትዮ ኣለዋ። ሽዑ ንሕና ንኣሽቱ ኢና፣ እቲ ህቡባት ኢና። ኣብቲ ግዜ እቲ ከምዚ ዝበልካዮ፣ በቲ መታዕበይቲ ኣለዋና ቤት ትምህርቲ ሰውራ፣ በቲ ከኣ እተን ንኣሽቱ ዝበሃላ ከኣ ንኣና ኣባች ስለ ዝኾና፣ ንኸምኡ ዘዋናውን ብዙሕ እዩ። ብፍላይ ከኣ ኣባላት ባህሊ እሞ ፍሉጣት ስለ ዝኾንና። ካብተን ኣዋልድ ንላዕሊ ንሕና ንሕባእ። ምኽንያቱ ከምዚ ዝብለካ ዘለኹ፣ መዋእሎም እቲ ምግዳል ኣብ ዝባኖም ዝጸሓየ እዩ። እሶም ዝምድና ኣይገበሩን። ካብቲ ጉጅለ ምሉእሲ ኣርባዕተ ሓሙሽተ ሰባት እዮም ዝምድና። እዚ ደሓር 89 90 ምስ ኮነ በዚሖም ብዙሕ ኮይኑ ግን ዝምድና ንሕና ኣይገበርናን። ግን እንታይ እውን ኣሎ መሲልካ? ኣነ ከም ስነ ጥበባዊ ካብቶም ናይቶም ሓይልታት ቦታና ይሓይሽ። ክሪኦ ከለኹ እቲ ንቡር ከይተርፍ እዩ ዝምድና ዝግበር እምበር፣ ነይሮም ኣብ ጋንታና ሰብኣይን ሰበይትን እዮም። ሰብኣይን ሰበይትን ሕጂ ክትሪኦ ከለኻ እሞ ረእዮ፣ ዊክኤንድ እንዲ ድራር ደገ ዶ ንደረር ተባሂሉ ይውጻእ ንደገ። እወ፣ ጊባቦ፣ ጊባቦ እዮም ዝኸዱ። እወ። ዌስት ኤንድ ዶ ንኺድ፣ ናይስ ዶ ንኺድ፣ ኣብኡ ንዘናጋዕ ኢሎም ሰብኣይን ሰበይትን ኮይኖም ቃሕ ዘበሎም ዝለስለሰን ዝተረረን እንዳመረጹ እዮም ዝዘናግዑ። እቶም ኣብቲ ዘለዉ ፍቑራት ከኣ ርእዮም። ክልቲኦም ተዓጻፊ ከላሽን እዮም ሒዞም ዘለዉ። መዋግኢ ዝኾኖም ቡምባታት እዮም ሒዞም ዘለዉ። ብየማንን ጸጋምን ድፋዕ ሕዙ። እቲ ፍቕሪ ሕገ ተፈጥሮ ከይተርፍ። ቅድሚኡ ክትስዋእ ኣይደልያን እዩ። እሳ ኸኣ ከምኡ እያ። እቲ ሞት ከኣ የንጻላልዎም ኩሉ ሻዕ። ተሪር መሪር ጉዕዞ ፈታን እንድሕር ኮይኑ ባቃ ኢሉ ብራኽካ ረኽሞሽ ኢሉ ዝወደቕ ምስኡ ኣላ። እንታይ ዝዓይነቱ ህይወት? ፍቑራት እዮም ከኣ። ፍቕሪ እተበሉኻ ኣብዚ ምርጫ ኣለዎ። እንድሕር ኣኾሪኻያሲ ኣብ ገፊሕ ደቢ ዓራት እያ ትድቅስ። ኣብኡ ደቂሳ ትጸንሕ። እንድሕር ኣኾርያቶ ኦፋ ኢሉ መዘናግዒ ኣለዎ፣ ናብ ባር እዩ ዝኸይድ። እዚኦም ኩሉ ጠጥዕሙ ዝበሃል ንዕኦም ኣይተፈጥረን። እቲ ፍቕሪ ግን ኣብ ውሽጦም ዘሎ ፍቕሪ ካብ ዝኾነ ግዜ፣ ካብ ዝኾነ ይኹን ፍጡር ኣብ ጥዑም ቦታ ዘሎ ናቶም ይሕይል። ኩልፍ ከኣ ብል እቲ ሓደ። ሕምስ ኢሉ እንከሎ፣ እቲ ሰውራ ከምኡ ስለ ዘየፍቅድ፣ ካልኦት ብሉጻት እናኸፈለ ስለ ዝመጸ፣ በቃ ውሕጥ ኣቢልዋ ይኸይድ። ክሳብ ክንደይ ከም ዝህሰዩ ትፈልጥ ግን፣ ሓደ ቆልዓ እንድሕር ተወሊዱ፣ ብሽማ ክጽዋዕ እደሊ ወይ ብሽሙ ክትጽዋዕ ትደሊ። ሕጅስ ፍቕርን ገድልን ክራኸቡ ዘይግብኦም ሕገ ተፈጥሮ ከይተርፍ ዝተራኸቡ እዮም። መብዛሕቶም ከኣ ከምኡ ትፈትዎ ኣብ ቅድሚኣ ዝተሰውአ፣ ዝፈትዋ ኣብ ቅድሚኡ ዝተሰውአት እንድዩ። ሕጂ ዋእ፣ ትምረቱ ኣብኦም እንዳረኣኽዎ እንቋዕ የርከበልና እየ ዝብል። ንሕና ነጻነት ኮይኑስ ከም ሰብና መጋረጃ ዘለዎ መሐፀኒ። መሐፀኒ ጌርና ኢና ንሕና መርዒና ኣብ ስድራና ማለት እየ። ጽቡቕ፣ ጽቡቕ፣ ጽቡቕ ሓወይ። የቐንየልና። ናይ ብሓቂ እቲ ዝነበረ ፍቕራዊ ህይወት ኣብ ገድልስ ዝያዳ ብሰፍሐ ገሊጽካዮ። መሪር ናይ ብሓቂ ከቢድ። ብጣዕሚ፣ ብጣዕሚ። ሕራይ፣ እስከ በሊ። ይኸብደካ እዩ ክትሪኦ ከለኻ፣ ብፍላይ ኣዝዩ እዩ ዝኸብድ ክትሓስቦ ከለኻ፣ ምስዚ ናይ ሕጂ። ዋ፣ ዋ፣ ዋ። ብጣዕሚ፣ ብጣዕሚ። ረዚን። እስኪ ብምግዳልካ ዝኸሰብካዮ እንታይ ኣሎ ትብል? መፂፀይ፣ እስኻ ከም ሰውራ ኤርትራ ዘዕበየካ፣ ንእስነትካ ዝሃብካዮ፣ እሞ ድማ ናጽነት ኣምጺኻ ኣብዚ ደረጃ እዚ በጺሕካ ዝሃለኻ ሰብ ከም ምዃንካ መጠን፣ ካብ ሰውራ ኤርትራ ብምግዳልካ ዝኸሰብካዮ እንታይ ኣሎ? እንተዘይትጋደል እንታይ ምኾንኩ ትብል እስኪ? ዋእ፣ ንዓይ ብምግዳለይ እዚ ሕጂ ዘለኒ ቋውማ መፂፅ ዝብል ማዕርግ። ንማንም ሰብ ዘይተዋህበ ማዕርግ። ቀዳማይ እውን ከማ ኢልዋ እዩ። ኣይተኸታተልኩን። ብተጋደልቲ ክድነቑ ዝግብኦም ክንሶም ናይታ ብንእሽተይ ከለኹ ብስተጅ ዝርእዩኒ ዝነበሩ መፂፅ ተባሂሉስ ማእለያ ዘይብሉ ክብረት፣ ማእለያ ዘይብሉ ቀበጥበጥ እንዳበልኩ እየ ኣነ ነቲ ገድሊ ወዲአዮ። ብቐንዱ ከዓኒ ከምኦም ከምቶም ብቑል ክብሉ ተኣምር እንዳሰርሑ ዝመፁ እታ ምግዳል እታ እግሪ እግሮም ካደይ ከዓ ተጋዳላይ ኮይነ። እታ ተጋዳላይ ትብል ሽም ድሕሪ ሕጂ እኮ የለን። ድሕሪ ሕጂ ድግማ ዝበሃል ነገር የለን። ኣነ ብዕድል በሎ በጋጣሚ ሕውስ ኢለዮምሲ ተጋዳላይ ኮይነ ምስኦም መፅየ። ቅድሚ ሕጂ እውን ኢለያ ነይረ። ካብቶም መጀመርያ ሰባት ኮይኖም ከይዶም ካብ ሰብ ብብሉፅ ኣካይዳን ውጥንን ናይቲ ውድብ ካብ ሰብ ናብ ተጋዳላይ ዝተሰጋገሩ፣ ኣነ ከዓ ኣብ ዝተወሰነ መድረኽ ሰብ ኮይነ ከይደ ምስቶም ናብ ተጋዳላይ ዝተሰጋገሩ። እዚ ክብሎ ከለኹ ሕጂ ኣነ ኩሉ ግዜ ተጋዳላይ ጥቓ ኩሉ ተግባራት፣ ኩሉ በጃ ምሕላፍ። ኣብዚ ሲ እቶም ክርስትያን ጎይታና ኢየሱስ ክርስቶስ ጥራይ ነዚ ተግባራት እዚ ተግቢርዎ ምእንቲ ኩሉ ሰብ ህይወቱ ዝበጀወ ኢየሱስ ክርስቶስ እዩ። ከምኣ እንድሕር ኮይና እግሩ እግሩ ወይ ጥቕኡ ተጋዳላይ እዩ ነዛ ተግባር እዚኣ ተግቢርዋ። ኣብ ክዳኑ ዘይኮነስ ኣብ ደሙ እቲ ሃገራውነትን እቲ ምእንቲ በጃ ህዝቢ ምሕላፍን ኣብ ደሙ ሒዙ ዘተግበረ ኣባሉ እየ ከኣነ። ስለዚ እዚ ኩሉ መኽሰብ እዚ ኣብ ገድሊ እየ ረኺበ። እንተዘይጋደል ነይረ ግን እንታይ ኮን ምኾንካ? ብልክዕ ሓምሻይ ዙርያ ምወረድኩ። ምስ ዕድሜኻ ማለት። እወ፣ ምስ ዕድሜኻ። ነ፣ ዕድመ ዘይኮነስ ሕልኽልኽ ክብል እምበር። ሓምሻይ ዙርያ ምወረድኩ። ምኽንያቱ እቲ ቀዳማይ ክስራሕ ዝነበሮ ዕዮ ገዛ እንድሕር ዘይሰሪሕኻ ጠንበርበር ኢኻ ትብል። ኣነ ኸዓ ነጊረኩም ነይረ፣ ብነብሰይ ቀናእ እየ ኣነ። እወ፣ ሕጂ በቃ ገድሊ ገድሊ ኢሉ ሃገር ምልእቲ ንሳሕል ክትወፍር ምስ ጀመረት፣ እቲ ዕድመ ይእኸል ኣይእኸል ከይደ። ካብዚ ተዝተርፍ ነይረ ግን፣ ተጋደልቲ ክኣትዉ ከለዉ፣ እቲ ዝተኸፍለ ዋጋ ኣይትፈልጦን ኢኻ። ክንዲ ዝተኸፍለ ከፈል ከኣ እቲ ዘውፈሮም ናጽነት እዩ ነይሩ። ናጽነት መጺኡ እንድዩ። ናጽነት ከይዱ መጺኡ ህዝቢ ኤርትራ ኣብ ዝባኑ ሓንጊርዎም ክዘልል ምስ ረኣዎ፣ ምናልባት ብቕንኢ ኣይምጠዓኹን። ዘይተጋደልካ ነርካ እንተዘይትኸውን። እንተዘይጋደል ነይረ። ተጋደልቲ ክኣትዉ ከለዉ እሞ ፍቕሩ ክገልጸሎም ህዝቢ ኣብ ዝባኑ ሓንጊሩ ክዘልል ምስ ረኣኽዎም ሲ ኣነ ኣይምጠዓኹን እየ ዝብል። ስለዚ እቲ ዘቕንኣኒ ዝነበረ ኣብ ምግዳል ረኺበዮ። እቲ ምግዳል እዚ ሕጂ ዘለኒ ኣቋውማ፣ እዚ ብኽብረት ዓዲምኩምኒ ዘለኹም፣ እዚ ኩሉ ክብርታት እዚ ብሳሕል ሒዘዮ ዝመጻኹ እዩ፣ ኣብዚ ኣየዋህለልክዎን። ስለዚ ነዚ ምግዳል ኣነ በዚ እየ ዝገልጾ። ናታ ክኸውን ጎይታ ሓሪኒ፣ ስቤት ዓቕሙ ክብል ዝዓቕኒ። ኧረ ብደሚኡ ዋሕስ ፍቕርና፣ ሰብ ዓቕሚ ይብሉን ክፈላልየና። ኣይፈትወካን እየ። ምስ ዘይፈትዎ ሰብ ከኣ ክነብር ኣይደልን እየ። ንኽልቴና ከኣ ጽቡቕ ነገር ኣይኮነን። ጠንቀቕ! ምስጢርካ ምስጢር ዕዳጋ ክኸውን። ኣሮን ጨለ ኣይክገድፈካን እየ። ንእሽቶ መቐርደዲ ሽጉርቲ ካራ ሒዝካ ምስ ሰብ ብረት ምባኣስ ኮይኑ እዩ ዝስምዓኒ ዘሎ። ኪድ ኣይኮነን ከብለልካ እየ። ቻው። ቲክ ቶክ፣ ቲክ ቶክ፣ ቲክ ቶክ። ካብተን ተዘከርቲ ስራሕ ዘፍረኻየን ብሓፈሻ ምስ ኩሎም መሳርሕትኻ ፊልም ጽንዓት ኣዝያ መሳጢት ስራሕ ብዘይቀልዓለም እቲ ገጸ ባህሪ ከም ኮሜድያን፣ ከም መስሓቕ ክመጽእ ከሎ ሰብ ዝናፍቖ እዩ ነይሩ። እስከ እንታይ ዓዘብ እስከ? እታ ጥርንፍ ኢልካኒ። እዞም ቁሩሓት ለኪመና ንቐንዴል ምስዘን ዕንክሊል ክብላ ኣይትጥርንፍ። እስከ በላሕታ መጀመርያ ዝሓዝወን ዘየቃብጽወን። እንታይ ዝዓብሳ ምሩኻት ኢና ታዲያ? ኣይ፣ ከምኡ ትበል በርሄ። ሕጊ ሕጊ እዩ። ሕጊ ህዝባዊ ግንባር ምኽባር ማለት ከኣ ነብስኻ ምኽባር ማለት እዩ። ግደፈና። ምስዘን ዕንክሊል ክንብል ካልኣይ ቆርበት ኣብቂልና? ብርስሓት? እሱስ ኣይትጽላኣዮ፣ ፈውሲ ቁሪ ኮነካ ኢልካ ጥራሕ ነጸላ ኣጣዊኒ። ኣቑሑተይ ዘይጠርነፍኩስ ነጸላ ከጣውየካ? ክንደቶም ካልኦት ኣጣዊኒ በሎ። በል ደሓን። መመይተ። ደሓን በል። ተዘበጢ! ሰብ ኣይርስዕን እዘን። ኣታ ትግረ፣ ኣታ ትግረ። 97፣ 98 እዩ ሰሪሑ ከም ዝዝከረኒ። 98፣ 30 ዓመቱ ቀርብ ኣሎ ማለት እዩ። እወ፣ ሕጂ ብዙሕ ግዜ እዩ ዝረአ። ኣነ እውን ብዙሕ ሰብ እንድዩ ቀዲሑ ዝዝከረካ ዶ ኢሎም ርእዩኒ እዮም። ይዝከረኒ ወ ዘይተዘከረ እወ፣ ሰሪሐዮ እንደ ዘይዝከረኒ ዳ ብሎ ግን እቲ ክሳብ ሎሚ ተተቐዲሑ፣ ተተቐዲሑ ቀደም ኣብ ካሴት ነይሩ፣ ደሓር ኣብ DVD ተቐይሩ፣ ደሓር ኣብ ሞባይላት መጺኡ። ሕጂ ከኣ ዳውንሎድ እንዳተገብረ ከኣ ኩሉ ሰብ ሒዝዎ። ስለዚስ ናይ ብሓቂ ካብቲ ዝዝከር ታሪኻዊ ስራሕ። ብጣዕሚ። መጺጽ ሓወይ፣ ኣብዚኣ ንእግረ መንገዱ ጎኒ ጎኒ እቲ ዋዛን ቁም ነገርን እቲ ዝመሓላለፍ መልእኽቲ ረዚን መልእኽቲ እዩ። ብዛዕባ እቲ ኑረዲን ዝተባህለ ምሩኽ ክልተ ኣእዱግን ሒዝኩም ምስ ብጻይካ ስነ ጥበበኛ በረቐ ገብረሂወት ብኣደይ ቅበጽኒ ዝተባህለት ሃው ዝበለት ጸርፊ ዝገበርኩሞ ጉዕዞ ከመይ ነይሩ? ብሓፈሻ ኣተሓሕዛ ህዝባዊ ግንባር ኣብ ናይ ምሩኻት ከ ከመይ ትገልጾ? ኣብዚኣ ከኣ ንስኻ ስለ ትገልጻ ነታ ቃልሲ ንዓ ትውክል ሲን ስለ ዝኾነት። ክሓተካ ደልየ። እወ፣ ሕጂ ምሩኻት ከብጽሕ እንድየ ተላኢኸ ቀንየ ካብቲ ኣሃዱ ተፈልየ ማለት እዩ። ምሩኻት ዝማረኹ የረክቡኻ፣ እሶም ንውግኦም ይቕጽሉ፣ እስኻ ከኣ ንዝርከቡኻ ከተብጽሕ፣ ዝኾነ ተጋዳላይ ዘይፈትዋ እያ። ሕጊ ህዝባዊ ግንባር ከኣ ብህይወቱ ይኮነን ዋላ ስልዕልዕ በል፣ እቲ ዝግበር ሓገዝ ብዝርካቢቱ እቲ ዝግበር ደገፍ ገይሩ ኣብታ ዝብጻሕ ክበጽሕ ክኽእል ኣለዎ። ሓዊስ ህይወት ከስተማቕሮ ክኽእል ኣለዎ። ትኽክል። ኣብ ኣተሓሕዛ ምሩኻት ከምቲ ኣነ ብንእሽተይ ከለኹ ዘርከብክዎ፣ ምኽንያቱ ሕክምና፣ ቤት ትምህርቲ ሰውራ፣ እንዳ ዜና ከባቢ፣ ኣብ ሓደ ከባቢ ኢና ንነብር። ምሩኻት ዝምገብዎ ተጋዳላይ ኣይምገቦን እዩ። ምሩኻት ዝኽደንዎ ተጋዳላይ ኣይክደኖን እዩ። ተጋዳላይ ማዕሪሩ እዩ ዝኽደን። እቲ ህይወት እቲኦም፣ ምናልባት ሕጂ ምስ ዓበና ክንሪኦ ከለና ናይ ቀይሕ መስቀል ደገፍ ነይርዎም ክኸውን ይኽእል እዩ። ተጋዳላይ ግን ህዝባዊ ግንባር እዩ ዋንኡ። ህዝባዊ ግንባር ከዓ እቲ ተጋዳላይ ዘይፈልጦ የብሉን። ኣብ ኣተሓሕዛ ሕጂ ኣዝዩ እዩ። ምሩኻት ከተብፅሕ ክትከይድ ከለኻ መጠንቀቕታ እዩ ዝወሃበካ። ንሕና ከዓ ብቤት ትምህርቲ ሰውራ ጌርና ስለ ዝመፃና ጦር ጦር እዩ ንዓና። ሕጂ መብዛሕትኡ ግዜ ንዓና እዩ እቲ ዝኸበደ መጠንቀቕታ ዝወሃበና። ደሓር ግን ዓቢናስ ከምኦም፣ ከምኣቶም ኮይንና ኢና ንሕና እውን። ግን ኣጋጣሚ ኮይና ኣብዛ ኣብ 87 ዓመተ ምህረት ንመጀመርያ ግዜ ፌስቲቫል ክገብር ህዝባዊ ግንባር ብዓወታት ተሰንዩ ክብዕል ተባሂሉ፣ ንነዊሕ ግዜ ብትሕቲ ጸላኢ ዝነበረ በዓል ቦሊቦል፣ ቴስታ፣ ገለመለ ዝበሃል እዚ ናይ ከባቢ ዓንቀር ጸሊም ጸላኢ ክድምሰስ ኣለዎ ተባሂሉ ከቢድ ስርሒት ተገይሩ። ሕጂ ኣብዚ እውን ጥቀስ ይኸውን፣ ባህሊ ክብቀቕ መዓት እዩ። እንተተኻኢሉ ባህሊ ዘይብሉ ኲናት ክኸውን እዩ ናይ ሓለፍትና። ምኽንያቱ ባህሊ እቲ መልእኽቱ ስለ ዘገድሶም። ሕጂ ንዓና ኣብታ እግሪ ኣሕዲሮምና በዓል ርእሲ ምራኽ ኣብታ እግሪ። እሶም ከዓ ንፍታ ታባ ውግእ ጅምር ምስ ኣበለ እሶም ኣጽዲፎመን ንሕና ምርካበን ስኢንና ደድሕሪ ክንጎይ፣ ክንጎይ፣ ክንጎይ። መወዳእታ እቶም ዘርጠብጠብ ኢሎም ዝተረፉ ምሩኻት እሳቶም እዮም። ሓደ ካብኦም ኑሮዲን ዝበሃል ብዕድሚኡ ሽዑ ክንዳና ነይሩ ኸውን እዩ። 18፣ 19 ኢና ንኸውን ንሕና። ክንዳና እዩ ዝኸውን። መስኪን እዩ፣ ጥዑም እዩ፣ መድፋዕጂ ዶሽካ እዩ፣ ቀልጢፉ በቃ። ብፍላይ ነተን ኣዋልድ ምስ ረኣየ ኦሮማይ እንድዩ ኢሉ ነይሩ፣ ዝያዳ ዘሐንቆቆኦ ከኣ እሰን። እቶም ኣምሓርኛ ዝፈልጡ ምርእስኡ ከዕልሉ እዮም ውዒሎም። ሕጂ ጎልኡ እንድዩ ተሃሪሙ፣ እቲ ዝግበር ሓገዝ ሕክምና ተገይሩሉ እዩ። ክንምለስ ኮለና ንቦታና፣ ባህሊ ቀልጢፋ ትመለስ ተባሂሉ፣ ምኽንያቱ ፈስቲቫል ከነርክብ ኢና ንዓራርብ። ሕጂ ክልተ ኣድጊ እቲ ሽዑ ዝማረኽናዮ ተጻዒኑ፣ ሳልሳይ ከኣ እቲ ምሩኽ ኣሎ ምሳና። መን ኢና ኸኣ? ኣነን በረቐን። በረቐ፣ ኣነ ብቕድሚት ክኸውን እየ ኢለዮ። ኖ፣ ኖ፣ ኣነ እንታይ ጥዑይ እግሪ ኣለኒ፣ ኣነ ብቕድሚት ክኸውን እየ ኢሉኒ። በረቐሲ ሻድሻይ ወራር ምስ ተሃርመ እዚ ዓንካሪቱ ብኣ እዩ ሰንኪሉ። ሕጂ ብዙሕ ግዜ ደጋግማ እዩ በረቐ። ንዝኾነ ተበገስ ንስኻ ጽናሕ፣ ኣነ እንታይ ጥዑይ እግሪ ኣለኒ ድዩ እብል እዩ። ከምኡ ኢሉ፣ ኣነ ብቕድሚት ክኸውን እየ ኢሉኒ። እታ ተኣለ ኢለዮሲ፣ እዚ ቦታ ከኣ ኣይትፈልጦን ኢኻ ኢሉኒ። ኪድ ሕራይ፣ እሱ ብቕድሚት። እተን ክልተ ኣድጊ፣ ብሓንቲ ኣድጊ ብድሕሪኡ፣ እቲ ምሩኽ ብድሕሪኣ ኣነ። እቶም ጋንታና ቁርጽ ኣቢሎም ቀልጢፎም እዮም ንዓንቀር ጸሊም ክኣትዉ ሓጻር። ንዕና ግን ኣድግን ምሩኽ ሓንካስ ምሩኽን ኣለና። ከምዚ ኢና ክንብል ግብ ኢሉ ጸልሚቱ። ሕጂ በዚ ገደል እዩ። ቀጣንተን ወታደራት ጦር ሰራዊት ዝዲባላ ዝነበራ ቀጣን ኣላ። ብኣይና ከምዚኣ ኢልና ንጣወ። ኣብ መንጎ ሕጂ እቲ ኣድጊ ድዩ ቦታ ኣግፊሑ እንታሽሙ ገይሩ ሂው ምስ በለ በረቐ መጺት መጺት ኣለኻ ኢልኒ። በረቐ ኣለኹ ኢለ። ድሕሪ ዝነበረት ኣድጊ ምስ ጽዕነታ እቲ ንሮዲን ዘየለዉ። ክልቲኦም። እዋ። ዋላ ሓንቲ ነገር ካብታ ቀጣን መንገዲ ክትወፅእ ኣይትኽእልን እያ። እሞ ፈንጂ ረጊፆም ኣለዉ ማለት እዩ። እንድዒ፣ ሕጂ ምስቲ ኣብ ጥቓኻ ዝትኮስ ፈንጂ ኣእምሮኻ ጥዑይ ኣይኮነን፣ ድምፂ ትሰምዕን ኢኻ፣ ግብ ዝበለ ጸልማት እዩ። ሕጂ ሓባሪ ትኩሱ። ፈንጂ ከም ዝረገጽና ብጾትና ተለኪሞም ኣለዉ ኢሎም፣ እንዳ ስለያ ክኾኑ፣ እንዳ ገለ ክኾኑ፣ ሓባሪ ትኩሱ። ንሕና ኣብታ መንገዲ ከይወጻና ዝኾነ እትው ተበልና፣ ሓንቲ ኣድግን ክልቴናን ጥራይ። ጋንታ ክትጽለል ደልያ። ቀደሙ ምስዚኦም ኢልኩም ትሰድዎ። ሕጂ ቤት ትምህርቲ ሰውራን ኣዋልድን ርህራሄ ይብሎምን፣ ሰብኣውነት ኣይፈልጡን እዮም ኢና ንበሃል በቶም ዓበይቲ። ኦሬዲ ንሕና ግን ከምኦም ኮይንና ኢና ክብሪ ምሩኽ ንፈልጥ። ሰብ እዩ፣ እወ። እንድሕር ሓዊ ዝያዳ ካብቲ ኣንጻርና ዝተዋግኦ ካልእ ፖለቲካዊ ዲፕሎማስያዊ ነገራት ክትረብሓሉ ከም ትኽእል ዝፈሊጥና ኢና። ሽዑ ካድራት ኮይንና ኢና፣ ዓቢና ኢና። ናይቲ ብቋንቋ ኣምሓርኛ ክዕልሎም ዝወዓለ ገርሂ ተመሃራይ ተገፊፉ ዝኸተተ ስድርኡ ክርኢ ከም ዝደሊ። ሕጂ ንሕና እቲ ቋንቋ ስለ ዘይንፈልጦ ኣየዕለልናዮን ኣየስተማቐርናዮን። ምስኡ ጠጠው ኢልና ክነዕልል ስለ ዘይረኣዩና፣ በቲ ከኣ ምሑር እዮም ስለ ዘይበሉና፣ ብፍላይ እተን መንእሰያት ነይረን፣ ደቂ ኣስመራ ብዙሕ ክስታይ ዘይገበራ ሽዑ ክጽለሉ ደልዮም ኩሎም። ክትሕተቱላ ኢኹም። ኣነ ብፍላይ ኢለዮም እየ። ኣነ ቅድመይ ዝነበረት ኣድጊ ጥዕይቲ ነይራ። ኣነ ድሕሪኣ እየ ነይረ። ካብዚ ቅትለት እዚ ኣነ ነጻ እየ። በረቐ ኸኣ፣ እንዳ ብቕድሚት እንድየ እሞ ነይረ፣ ተኹሲ እኮ እየ ሰሚዐ። ሕጂሲ ኣንጸርጺሩ መጺጽ ገለ ገይሩ ከይከውን። ሓንሳብ ናባይ ይመጹ። ሓንሳብ ከኣ እዚ ይገድፍኒ ኢሎም ናብ በረቐ ይኸዱ። ምኽንያቱ በረቐ ጭርቃን ጥራይ እዩ። ኣድግን ንሮዲንን ደሃዮም የብልናን እብል እሱ። ኣንታ ፈንጂ እዩ። ብቐጥታ ብድሕሪኣ ስለ ዝነበረ ምስቲ ፕሬጀር እቲ ኣድጊ ምስ ተሃርመ ዋላ ጠልጠል ዝበለ እዩ። ደፊእዎ ንእሽቶ መገዲ እዩ። ንእሽቶ ጣዕ ተቢልካ ዕርብ እዩ። ደፊእዎ እውን ክኸውን ይኽእል እዩ። እወ፣ እቲ ኣድጊ ምስ ኣልዓላ ደፊኣቶ ክትከውን ትኽእል እያ። ሕጂ ንሮዲን ክሳብ ሕጂ ሽሙ ኣይንርስዖን፣ መልክዑ ኣይንርስዖን፣ ክበጽሕ ነይርዎ። ብፍላይ ደሓር እቲ ዘይመስለና ዝነበረ ክንበጽሖ ኢና፣ ናጽነት ኣሎ ኢና ንብል እምበር መዓስ እዩ ትምነዮ ኣይኮነን። ጥራይ ጸላእ ወፍር ክትከላኸል መዓት መንእሰይ ትኸፍል፣ ዋጋ ትኸፍል፣ ዋጋ ትኸፍል። ብድሕሬና ዘሎ ዝኾነ ተጋዳላይ ከምኡ እዩ ዝብል። ድሕሬና ዘሎ ነጻነት ክሪኣ እየ ኢኻ ትብል። ምስ ረኣናያ 100,000 ኮኑ ምሩኻት ንዓዶም ክኸዱ ምስ ረኣናዮም፣ ናይ ብሓቂ ኣብታ ናይ ሓንቲ መዓልትስ ኣባልና እዩ ኮይኑ። ሕጂ ሓቆም እዮም ክሓርቁ፣ ሓቆም እዮም ከንጸርጽሩ፣ ግን ኩነታት እዩ። ኣድጊ ጻዕገርገር ክብል ካብ ጽርግያ፣ ካብታ ቀጣን መንገዲ ግዲ ወጺኡ ኮይኑ፣ ንኹልናስ ምተማልኣና እንድዩ፣ ንበረቐስ ምተማልእዎ እንድዮም። እወ፣ ሕጂ በዚኣ ናይ ኑረዲን ክሳብ ሎሚ ይኣምኑናን እዮም። በዓል ኣጽበት፣ ኣይ እያ ትብል ኣጽበት። በረቐን መጺጽን ዋይ እያ ትብል። ሕጂ ሓዲኦም ክሳብ ገብር ግን ኣብ መንጎኻ ፈንጂ ተላዒሉ፣ ኣእምሮኻ እውን ጥዑይ ኣይትኸውን ኢኻ በቲ ድምጺ። ሕጂ ንሕና ጨኪንና ከምኡ ክንገብሮ ኣይምኸኣልናን። ንዕኡ ከነሳልን ዲና ግዳ ፈተና ኣቲና። ኣብ ፈንጅን ገለን እቲ ፈንጅን ገለን ክንከይድ እምበር ምስ ኣሃዱና እንዲና መቆረጽና። ስለዚ ከምዚኣ ኢልና ኢና ተፈላለና። እቲ ናይ ምሩኽ ግን ኣብቲ መወዳእታስ ኣብቲ ደሓር ስወረ ካብ ተጋዳላይ ንላዕሊ ብልክዕ ከዓ ዕላምኡ ኣተግቢርዎ እዩ። ቅድም ነዚኦም ሲ ኢና ንብል ነርና። ደሓር ግን ውፅኢቱ ርኢናዮ። ተማሂሮም ማዕሬናን ልዕሌናን ኮይኖም ሲ ብደረጃ ሓለፍቲ ተዋጋእቲ ሰራዊት ኮይኖም እቶም ምሩኻት ባዕሎም። ስለዚ እዚ ቅድሚ ሕጂ ከምኡ ኢለ ነይረ። ህዝባዊ ግንባር መጀመርያ ካብ ሰብ ናብ ተጋዳላይ እዩ ዝቕይር። ንዓኣቶም ከዓኒ ካብ ምሩኻት ናብ ሰብ ቀይሩስ ካብ ሰብ ናብ ተጋዳላይ ቀይርዎም ወረ ሓለፍትና በፂሖም። ስለዚ እቲ ዕላማ ብምሩኻት ክሳብ ክንድኡ ፀቒጡ ምግዳሱ እቲ ውድብሲ ንሕና እውን እንዳዓበና እንዳለበምና እንዳነቓሕና ምስ ከድናስ ውፅኢቱ ርኢናዮ ንክብለኩም ኢለ። ብጣዕሚ ብጣዕሚ እቲ ዕላል እውን ኣዝዩ ምቁር እዩ። ብጣዕሚ እዩ ደብለካ ንድሕሪት ዝመልሰካ። እስኪ ጌና ከይወፃና ካብቲ ዛንታ ሰውራ ዛንታ ገድሊ ከይወፃና ከለና ኣብ ከባቢኻ ወይ ድማ ብቐረባ ትፈልጦ ግዱስ ዝበሃል መድፋዓጂ ነይሩ። ብዛዕባ ግዱስ እንታይ ክትዕልለና ወይ ተዘክሮ እንታይ ኣለካ እስኪ? ዋይ እዚ ግዱስ ሲ ንሕና ክገርመኩም ቤት ትምህርቲ ሰውራ ከለና ኢና ንፈልጦ ነዚ ግዱስ። ንሕና ኣርኪብናሉ ዲና ኣየርከብናሉን ኣነ ኣይገብሮን እየ ግን ዋ ኣብቲ እቲ ተጋዳላይ ዓዱ እዩ ሰፈሩ እዩ ኣብኡ እዩ ክዕቆብ ዝኽእል። ካብዚ ድፋዕ ዓዲ ያዕቆብን እምባደርሆን እዩ ናቕፋ ከይዱ። ናቕፋ ማለት በዓል ደንደን ጠልጠል ዝበለ ኣጻድፍ እንዳህባይ እንዳህበይ እዩ ዝበሃል። እሶም ከዓ እግሪ እግሪ እቲ ተጋዳላይ ከዓ ኣብኣ እዮም ዝሰፍሩ። እቲ ተጋዳላይ ከምዚኣ ብል እሶም ከዓ ከምኣ። እዚ ጸላኢ 30 ዓመት ወሲድልና ክበሃል ከሎ ከምዚ ብተጋደልቲ ዝግለጽ ኣይኮነን። ተጋዳላይ ከገፋፍሕ ስለ ዘይደሊ፣ ከተዓባብዮ ስለ ዘይደሊ ነቲ ምረት ቁርጽርጽ ኣቢሉ ጣዕጣዕ ኣቢልናየን እብል እዩ ኣብ ዛንታ። ጸላኢ ግን ኣብቲ ግዜ እቲ ብፍላይ ኣብቲ ንሕና ዘየርከብናሉ ዝነበረ ዓቕሚ ጸላኢ ዓቕሚ ሰራዊት ናይ ኢትዮጵያ ኣዝዩ እዩ ሓያል። ንኣብነት ከም በዓል ዝግዱስ ትብሎ ዘለኻ ካብታ ዓይኒ ናይታ መነጽር ቀዳማይ ካልኣይ ሓባሪ ናይታ ብሬን ካብኣ ኣይትፍለን እያ እታ ዓይኑ። ጽላሎት እንድሕር ኢላ እታ ፊንስትራ ናይታ ኣንደር እንድሕር ኢላ ቶግ ስለ ዘብል እዩ ግዱስ ዝበሃል። ኣዝዮም ሓያላት መድፍዓጅታት፣ ሓያላት ናይ ሞርታር ክኢላታት፣ በቃ ብክላሽንን ብቡምባ ኢድን ዝዋጋእ ዓይነት ሰራዊት እዩ ነይሩ። ነዚ ሰራዊት እዚ ኣዳኺሙ እዩ ናብ ዘማች ዝበሃል ገፈጥ መፈጥ ከም ዝበፅሕ ተገይሩ። ኣብዚ ገፈጥ መፈጥ ሕጂ ንሕና ኣርኪብና። በዓል ግዱስ ኣየርከብናሉን። ኮማንድስ፣ ነበልባል፣ ኣባጦር ገለመለ ዝበሃሉ ብጉብዝና በሎ፣ ብትምህርቶም በሎ፣ ብተመኩሮ ናይ ውግእ በሎ፣ እቲ ሽዑ ዝነበረ ወለዶ ናይቲ ገድሊ ኮይኑ እዩ ገጢምዎም እምበር፣ እንዳህበይ ትድይብ ኣብኣ ድይቡ። ጠልጠል ዝበለ ፀድፊ ኣብኣ ነብሩ። ምሳኻ ብቡምባ ኢድ እዋግኡ፣ ብቡምባ ኢድ ዝዋግኡ ዓይነት እዮም ነይሮም ኣብቲ ንሕና ዘየርከብናሉ ግዜ። ሕጂ ኣብ ዝተፈላለየ ግንባራት ኣብ ዝተፈላለየ ድፋዕ ከምዚኣቶም ነይሮም እዮም። ሕጂ እቲ ተጋዳላይ ኩስቶን ኩስቶን ኢልካ ትፈልዮ ኣይኮነን። ዝገይር ጸሊእሎም እዮም ምስቲ ተጋዳላይ፣ ምስቲ ናይ ሽዑ ዝነበረ መንእሰይ ገጢሞም። ኣብኡ ፍልልይ። ካብኣቶም ግን ከም በዓል እዚ ትብሎ ዘለኻ ጉዱስ ዝበሃል ቅልቅል ዝበለ ምንጥል ዘብል ኣብ ዝኾነ ይኹን ሰዓትን ግዜን ኣሎ ፍታ፣ እታ ዓይኑ ኢዱ ብቃታ ዓይኑ ፍታ መሐበሪ ኣብኣ ኣሎ። እታ ሕጂ ፊንስትራ እንድያ ጸባብ እያ፣ ጽልመት እንድሕር ኢላ ሰብ ኣለዋ ማለት እዩ። ሽዓ ተኩስ ኣሎ። በዚኣ እዮም ጉዱስ ኢሎሞ ተጋደልቲ። ተገዲሱ ሰብ ዘጥፍእ። ብዘይ ቀልዓለም ኣብ ርእሲኡ ከዓ እታ ሓይሊ ገሊጽካያ ኢኻ መጺጽ ሓወይ። እግሪ እግርኻ ኣብ ዝሓኾርካዮን ኣብ ዝደየብካዮን ምሳኻ ክህሉ ዝኽእል ሓይሊ ዘለዎ፣ ብቕዓት ዘለዎ ሰራዊት እናሃለወ፣ ነዚ ብውሑድ ዓቐን፣ ብውሑድ ቁጽሪ፣ ብውሑድ መሳርያ ክትስዕሮ ምኽኣል ንባዕሉ ናይ ብሓቂ ጅግንነት እዩ ብዘይ ቀልዓለም። ዋ፣ ኣነ ኩሉ ግዜ ኣብ ህይወተይ እሱ እየ፣ ተጋዳላይ እንዴ፣ ኣብ ዝተፈላለየ፣ ኣብ ዝተወሰነ ዓቐኑ ኣርኪበሉ እየ። ሕጂ ኩሉ ግዜ እንታይ እየ ዝብል፣ እቲ ውድብ ካብ ነቕነቕ ዝብል፣ ካብ ህላውነቱ ንምርግጋጽ ኢሉ ስሕግ ዝብል ዝነበረ እዚ ብክልተ እግሩ ዝረገጸ ካብ ውድብ ናብ መንግስቲ ገጹ ኣብ ዝሰጎመሉ ግዜ ኢና ንሕና ዕድለኛታት ኮይንና ኣርኪብናዮ። ንጸላኢ ቃሕ ዘበሎ እንዳገበሮ ከሎ እቲ ውድብ። እዞም ብዛንታ ቤት ትምህርቲ ኮይና፣ ቤት ትምህርቲ ሰውራ ኮይና ተወጊኦም እመፁ፣ ተመሊሶም ተወጊኦም እምለሱ፣ ተወጊኦም እምለሱ። እዚኣቶም መንእሰያት እዮም። ካብ 18 ክሳብ 22። 10 ዓመት ካብተን ጎዳጉዲ ከይወፁ። ናይ ማይጨሎ ኢልና ተዋሳእቲ ምስ ከድና፣ ሓንቲ ካብቲ ዘገረሞም ነቶም መንእሰያት፣ ነቶም ስነ ጥበባውያን፣ ሃብተ ገርግሽ ቋንቁን ስዩም ግርብን ሓደ ካብቶም ኣብኡ ዝተፈጥሩ፣ 10 ዓመት ካብ ዕድሚኦም ኣብኣ በሊዖማ ዝወፁ፣ ውግኡ ምለሱ ብታ ድፍዖም፣ ውግኡ ምለሱ ብታ ድፍዖም፣ ብኡ መጠን ከኣ እንዳጎደለ ዝኸይድ ኣለዎም። ድሕሪ 10 ዓመት ካብቲ ድፋዕ ወፂኦም፣ መጥቃዕቲ ናደው ክግበር እንከሎ፣ ኣነ ምግዳል በዚኦም እየ ዝሪኦ። ክብደት ከም ዝነበሮ፣ እንታይ ሕጂ ተጋደልቲ፣ ኩልና እንዲና ተጋደልቲ ደኣ። ኣነ ነቲ ነጻነት ከቀላጥፉ ዝተፈጥሩ እየ ዝብልዎ። ዋላ ክንዲ ድላይካ ወኒ ሃልኻ፣ ክንዲ ድላይካ መዓንጣ ይሃልኻ፣ እቲ ብልሓት ናይ ምውጋእ እውን ከምቲ ንሳቶም ዝገብሩ፣ ኣነ ብተፈጥሮይ ክቐንእ መዓት እየ። ሓደ ገለ ዓይነት ሰብ ዝገብሮ ክገብሮ እየ ዝደሊ፣ ቅንኢ ናይ ተፈጥሮ እዩ። ተመኒኻዮ ከምቲ ናቶም ክትገብሮ ዘይትኽእል ተጋደልቲ እየ ኣነ ዝፈልጥ። ሕጂ ሲ እዚ ኩሉ ዘኽበዶ እንታይ እዩ? ኣዝዮም ወናማት ንባንዴራኦም ዝሞቱ ጦር ሰራዊት ነይሮም ሽዑ። ተተኸቢቦም ቦምቦኦም ዝፍንጅሩ ነይሮም። ሕጂ ብኡ መጠን ዓቕሚ ኣብ 10 ዓመት እንዳተበልዐ ምስ ከደ፣ ሻድሻይ ወራር ድሕሪኡን መዓት ጀልፋፍ መልፋፍ መፂኡ። ቁፅሪ ኣዝዩ ብዙሕ ቁፅሪ ዘለዎ ምስ መፀ፣ ኣብዚ ዛንታ እዚ ሕጂ ንሕና ኣርኪብና ኢና። ጉዱስ ግን መይቱ ጸኒሕና ይከውን እምበር ኣነ እዛ የርከብኩሉን እዚ ጉዱስ። ጽቡቕ፣ ጽቡቕ። ወይ ከኣ ገለ በቲ ቦትኡ ግዲ ዘይነበርኩ ኮይነ። ሕራይ፣ ምስኣ ኣልግብ ኣቢልካ መጺጽ ሓወይ፣ ኣብዚ ናይ ድፍዓት ከምዚ ክትጠቕሶ ዝጸናሕካ ን10 ዓመት ዝኣክል ካብቲ ቦታ ከይተፈልዩ ትብለና ጸኒሕካ። ኣብ ገለ ገለ ክዝንቶ ከለዉ ኣብ ዝተፈላለዩ ሜድያ ትከታተሎ ኢኻ። እቲ ድፍዓት ኣዝዩ ተቐራራቢ ናይ 20 ሜትሮ፣ ናይ 25 ሜትሮ ዝብል ዕላላት ትሰምዕ ኢኻ። ሕጂ ካብ ምሒር ኣብኡ ነዊሕ ምጽናሕሲ ኣስማት ክትጸዋዕ ከለኻ ክልቴኻ ኣንጻር ይሰምዑ። ኣብ ገሊኡ እውን እቶም ኣንጻር ወገንሲ በስማትኩም ዝጽውዕሉ ዝነበሩ እዋን፣ ተጋዳላይ ብሽሙ ዝጽውዕሉ ዝነበሩ እዋን ነይሩ። ተጋደልቲ እውን ከምኡ ኣስማት የጽንዑ ነይሮም። እስከ ብዛዕባ እዚ እንታይ ትብለና መጺጽ? ሓደ ካብኦም እዚ ንሮዲን ዝብለካ ዘለኹ፣ መዓት ኣስማት ናይ ተጋደልቲ ትፈልጥ። ኣብ ቦትኡ ከሎ፣ ኣብ ብቐረባ ስለ ዝፈልጦ። እንታይ ሽሙ እንዲ ኣፍንጫ ወጾ ካብ ኩቱር ምቕራብ እዩ። ምቅርራብ ትድፋዕ። ኣፍንጫ ሕጅስ ዚያን ዚያን እዩ። ቴስታ፣ ቴስታ ጌርካ ክትመልሳ ትኽእል ኩዕሶስ ካብቲኣ ናብቲኣ እያ። ቦሊቦል፣ ቦሊቦል እዩ እቲ ርሕቀት፣ ናይ ሜትሮታት እዩ። እወ። ሕጂ እዚ ምቅርራብ እዚ ኣስማቶም ኣንተ ኩስቶ ክበሃላ ከለዋ እቲኦም ዝሰምዕዎም። ካብዚ ሓቀኛ ዛንታ እዚ ተበጊሱ እዩ ብበዓል ዲሶሎ ተደሪሱ፣ ሳብዚ ኣንበልበል እዩ። ኣቱም ቆርብዓት ዝብሉ በዓል ማዕበል። በዓል ማዕበል። ምኽንያቱ በቃ ኣፍን ኣፍንጫን እዩ እቲ ምቅርራብ። ንውሓት ግዜ ከ ኣሎ። እወ። ሕጂ እዚ እንዳሃለወ እንከለኻ 10 ዓመት። እወ፣ እቲ ንውሓት ግዜ ርኣ። እወ። ሕጂ ካብኣተን ከ ኣለዉ እኮ። እትመውት ትትካእ፣ ትመውት ትትካእ፣ ትመውት ትትካእ። 6 ዓመት ገይረ ኢሉስ ኢዱ ዝህብ ምሽ መጽእ። ናይታ ጋንታ ፍርቃ ሽም ሽም ሒዝዋ መጽእ። እወ። ኣስቴር መን እያ ብለካ? ወዲ ኣርባዕተ። ኣጽኒዐኩም ኣሎ። ወዲ ኣርባዕተ መን እዩ ብል። ሕጂ እዚ ኣብ ካልእ ሰውራታት ክኸውን ይኽእል ዶ? ኣብ ካልእ ሰውራታት ኣይኮነን፣ ኣብ ሰውራ ኤርትራ እውን ኣብቲ ዘበነ ውግእ ሓድሕድ በሎ፣ እቲ ምስ ኢትዮጵያ ውግእ በሎ፣ እቲ ውግእ በቲ ሕጉ እዩ ዝኸይድ ነይሩ፣ ተመዓዲኻ እዩ ክስታይ ዝግበር ነይሩ። ኣብዚ ድሕሪ ምዝላቕ፣ ኣብዚ እምባደሮ፣ ዓዲ ሓውሻ፣ ዓዲ ያዕቆብ፣ ካብዚኣ ምስ ኮድ እዮም ኣብታ ድፋዕ ናይ ግንባር ናቕፋ ኣትዮም። 10 ዓመት ኣብኣ። በጉባዞም ለይለይ ዝብሉ መንእሰያት ኣትዮምሲ ረቀቕቲ፣ ሓንቲ ኢዱ ከምዚኣ ተኢላ፣ ሓንቲ ዓይኑ፣ ሓደ እግሩ ድሮፕ እዩ። ኣብኣ 10 ዓመት። 10 ዓመት ኣብ ሓደ ገዛውቲ ከማን ስልችወካ ሎሚ። ኣይትገብርን ክንድኡ። ኣይትገብር። 10 ዓመት ሲ ስልችወካ። ቅያር ገዛውቲ ኣብ ሓንቲ መዘናግዒ፣ ኣብ ሓንቲ መዘናግዒ ሲነማ ሮማ ኮነ ጌርካ 10 ዓመት ክትገብር። እስልችወካ ነዚ ኣብ ጽቡቕ ኣብ ጽቡቕ ኮንካ ኮፍ ትዘናጋዓሉን መበልን ትዛነየሉን። ቲቪ እንዳረኣኻን ቃሕ ዘበለካ ከኣ እንዳኣዘዝካንስ 10 ዓመት ኣይትኽእሎን፣ ክትቅይር ኣለካ። ፍሉይ ወለዶ እየ ዝብሎም ነዚኦም። ናታ ክኸውን ጎይታ ሓሪኒ፣ ስቤት ዓቕሙ ክብል ዝዓቕኒ። ኧረ ብደሚኡ ዋሕስ ምኽና፣ ስብዓ ይብሉን ክፈላልየና። ጽቡቕ። እስከ ናብ ድሕሪ ናጽነት ክንምለስ ኢና። ናይ ድሕሪ ናጽነት ህይወትካ ከመይ ቀጺሉ መጺጸይ? ሓዳርን ጥበብን ከመይ ተወሃሂዱ? ድሕሪ ናጽነት ክገርመካ፣ ዳርጋ እንዳተሸራመስ ነቲ ገድሊ ቀጺልናዮ ኢና። ከምቲ ንብሎ ዝነበርና ከኣ 93፣ 92፣ 93 ከም ብሓድሽ ተውዚዕ ኮይኑ ተኽሊጥ ጌርና። ንሕና ናቕፋ ይበጽሔና፣ እታ ዝዓበናላ ኣብኣ ኢና ተመሊስና። ምስ ሃነዲኣ ማለት እዩ። ጽገ። በዓል ጽገ። በቃ ሓደ ጉጅለ ባህሊ ኮይና ንሕና ንሳሕል ተመሊስና። ንሪፈረንደም ኢና መጺና፣ ንዑደት ኢትዮጵያ ከድና፣ ካብኡ ናይ ሪፈረንደም ተወዲኡ፣ ከምኡ ኢልካ እቲ ዑደት ዝበሃል፣ እቲ ንሕና፣ እቲ ብሳሕል ዝነበረ፣ እቲ ቋወማ ሓንሳብ ትውድብ ዘትሓዘና ቅርጽን ባህልን ልምድንሲ ብኡ ኢና ቀጺልናዮ። ሕጂ ክትምርዖ እንድዕር ኮንካ እሞ ሰሙን ተሪፋታ ስደዱልና እባ እዩ ዝበሃል። ንሕና ክንምርዖ ምስ ተባህለሲ ናይ ሪፈረንደም ቋሓይን ምርኢት ንርኢ ኔርና ዓርቢ። ቀዳም ከኣ መርዓና ክኸውን ማለት እዩ። 90 ክንደይ ነይሩ? እወ፣ ሕጂ ተጋዳላይ እዚ 93 እንድዩ? እወ፣ ልክዕ ኣብቲ ሪፈረንደም እወ፣ ብሓንሳብ ኣብ ጉጅለ ባህሊ ብሓንሳብ ስለ ዝነበርና፣ በቃ፣ ከምኡ እዩ፣ ክትምርዓው ኢኹም ጽባሕ እዩ ዝበሃል። እሞ ኸኣ ናይ መዓልታት እዩ፣ ዓርቢ። እወ፣ ሕጂ ንሕና ኣብ ስድራና ኣብ ገዛና ስለ ዝኾነ፣ እሳቶም ጉዳይ መርዕኦም እዮም ዝገብሩ፣ ጉዳይ ዳስ፣ ጉዳይ ኣሓ፣ ይዳለዉ። ጉዳይ ዝሕረድ ገለመለ ገብሩ። ንሕና ጉዳይና ንገብር። ምርኢት ሕጂ ግዜ ምስ ተወደአ መልእኽቲ ተገይሩ። ኣንታ መጺጽ ስደድዎ እባ፣ ዋእ እሞ ናይ መወዳእታ ማይ ምነላትና ምርኢት ተባሂሉ። እሞ ምርኢት ኣብኣ ወዲኹም ትኺልኩም ከረን ሕለፉ ኢሎም። እዚ ኩሉ ጉጅለ ባህልታት እዩ ንኸረን ወሪዱ ንመርዓና ማለት እዩ። ብኣካልና መጺና፣ ክዳንከ ከመይ እዩ ክኸውን? ናይዚ ኸኣ የለን። ብዛዕባ እዚ ኸኣ ንሕና ኣይንሓስበሉን ኢና። ምኽንያቱ ተጋዳላይ፣ ምዛ ናይ ጽባሕ፣ ምዛ ጉርፖ፣ ምዘን ጉጅለ ናይ ሕጂ ዘላ መርዓ፣ ምሳ ክትምርዓው ኢኹም ንገራ ንሰበይትኻ ተተባሂሉ፣ ኪድ ኢሉ ነታ ሚላኖ ናይ ላዕልን ታሕትን ንዓዓ ሓጺቡ ኣንቂጽዋ ንዓ ተኸዲኑ እዩ ዝመጽእ። ካልእ ዋጢጥ ዋጢጥ የብሉን። ጫማ ኮንጎ እዩ። ጨጉሪ ናብ ዘበለ የብል። ባቃ መርዓ እዩ። ትመዓራረዮ የለን። እንዳ ቀምቃማይ ትኸዶ ትዕቆነሉ ክዳን የለን። ንሕና ግን ኣብ ሕብረተሰብ ኢና በጺሕና። ኣነ ዝበለ መወዳእታ ዘይብሉ ዳስ፣ እዚ ኩሉ ፋሚሊ ኣሎ፣ ኩሉ እቲ ንመርዓ ዝኸውን ኣሎ። ናይ ክዳን ነገር እንታይ ተባሂልና ነይርና ኢና ሕጂ? ወታደራዊ ክዳን፣ እዚ ሬንጀርሲ ሓትነይ ክትሰደልና ተላኢኽላ ካብ ስዑድያ። እሱ ኣሎ ስለ ዝበልኩ ኣነ ምጽእ ኢለ ናይ ላዕልን ታሕትን ሬንጀረ ገይረ ስታይል። ሕጂ ሜዳ ተጠንቀቕ፣ ሰጥበል ዓወት ንሓፋሽ እዩ። እዚ ግን ዳስ እዩ፣ ከመይ ከመይ ክኸውን እዩ? ከምኡ እንዳዕለልና ኢና መጺና። ክንዲ ዝኸውን ጨጉረይ ምሸት ኢና ኣቲና። እንታይ ደኣ እዩ፣ ከመይ ከመይ ክኸውን እዩ? ሕጂ እተን ኣዋልድ በዓል ቬሮኒካ፣ በዓል ኣበባ ሃይለ ገለ እንተን መሓዙት ኣፍረየን። ክዳን ካብ ገለ ተማልኣ ተባሂለን እቲ ክዳን ገይረን እየን። እቲ ጨጉሪ ኣፍሮ እዩ። ጫማ ከዓ የለን፣ ኮንጎ እዩ። ግን ከምኡ እተገይረን እተን ኣዋልድሲ ምስል ይብላ እየን ነቲ ሕብረተሰብ። ኣነ ዋ እቲ ክዳንና ኸ? ክዳንና ይመፀን ድዩ? መፂኡ እምበር ከምኡ ዝበሃል የለን። ቤተክርስትያን ክትኣትዉ ይኹን እንዲኹም። ሽዑ በቃ እሞ ባድላ ካብ ገለ ዝሰሓብ ዋላ ኣብዚኣ ትብፃሕ። ባድላ ናይ ላዕሊ ዕሚም እንዳበልኩ እየ። ብላምፓዲና ገይሮም ከዓ ጨጉረይ ዝቕምቅም ከዓ በዚ ኣሎ። እቲ ባድላ ገይረ ጫማ፣ ኣታ ጫማ እባ ንዑ ክሳይ ግበሩ፣ እዞም ኩሉ ናይ ከረን እዮም ነይሮም ስድራይ። ኩሉ እንዳ ድኳናት እንዳ ኳሕኳሕካ ገለ መለ ዓቐንከ ናይ ኮንጎ ካልእ ናይ ጫማ ኤኒወይ ኣምፅኦም በዚ ወታቲፍና ገለ መለ ጫማ ገይረ ኣብ ስእሊ ኣሎ ኣፍሮዩ። በቃ ንቤተ ክርስቲያን ክንከይድ ተባሂሉ ናይ መርዓውቲ መኪና ፒክ ኣፕ ናይ ጀነራል ኣብራለይ ክፍለ፣ ኣብራለይ ክፍለን ውጩን እዮም ሓለፍትና ዕብዮምና እንዳ 85። ንመርዓውቲ እሳ እታ ፒክ ኣፕ ኣብኣ ተሰቒልና ምስኡ መሓዙት ብድሕሪት። እቶም ካልኦት ከዓኒ ከቢድ ብረት እንዲና ነርና ንሕና። ከቢድ ብረት ኢና ነርና። ኣጋጣሚ እታ መርሓ ጋንታይ ዝነበረ ኣዛዝ ቦጦሎኒ ኮይና ኣፈወርቂ ደረስ ኣብኡ ፍቲ መጋርሕ ኣላ እታ ቦጦሎኒ እታ ከቢድ ብረት ኩሉ ዕጥቃ ሒዛቶ መፅያ። ረሽራሽ ዝፀዓነ ዙ ኣብኡ ፀዓን እቲ ሰብ ዶሽካ ዝፀዓነት ስሪ ኳርተር እሳ ኣብኡ ዝፀዓን ሰብ ፒክኣፕ መሪሓተን። እዚ ሰራዊት ናበይ ደሊ ጥራሕ እዚ መርዓዊ ደይኮነ እዚ ሰራዊት። መኪና ዝበሃል ነገር የለን። መንከ ክቕረበሉ መርዓዊ ብመኪና እንታይ ንፈልጥ ንሕና። በቃ ከምዚኣ ኢልና ኢና ንቤተ ክርስቲያን ከድና። ዓርኪ ርእሲ የለን። ዓርኪ ርእሲ ተጋዳላይ ኣይንፈልጥን ኢና ንሕና። በቃ እቶም ኣብኡ ዘለዉ ንዑ ፈርሙ በሉ ተባሂሉ። ናይ መጀመርያ ተጋደልቲ መርዓውቲ ስለ ዝኾንና መዓት ዝቕጥቅጥ እዩ። ሽዑ እቶም ተጋደልቲ እቶም ኣውቲስቲ ገለ ናይቲ ሞያ እንታ ሽሙ ዘለዎም ሓንቲ ቸንቶ ቬንት ኳትሮሲ ኣታኽልቲ ሽማ ዋናኣ ቀደም ዝተቐመጠት ኣብ ዝላ ኢሎም ፈቲሖም ዝግበር ገይሮም ሞተረ ሰቒሎም ሒዞማ መፅዮም። መርዓውቲ ብዚኣ ይኹኑ ኢሎምና። ዋይ። ካብታ ፒክ ኣፕ ወሪድና ኣብታ ቸንቶ ቬንት ኳትሮ። ተን መሓዙት ኣበይ ረኺበን? ተን መሓዙት ከዓኒ ፍርቀን ኣብ ፒክ ኣፕ ኣብቲ ውሽጢ ፍርቀን ከዓ ብጋቢና ብደሪ። ሕጂ ናቶም ዝህላላት ንከተማ ክንዘራ ተባሂሉ ኦራል ኣላ። ኦራል ረሽራሽ ዝፀዓነት ሰብ ከ ኣሎ ምስኣ። ኩለን ረሽራሽ ዝፀዓና እየን ብሙሉአን። እቲ ሰብ እንታይ ሽሙ እንታይ መፂኡ? እንዳበላ ዜርናያ ንከረን ኣብዚ መፂና። በቃ ሽዑ ምሸት ዕሰልየ ኢልናስ እቲ ጉጅለ ከዓ ምርኢት ይኸርኢ። በቃ ዕሰልየ ኢሎም እዮም ወዲኦም ድዮም መፂፅሞ እንድያሞ። መራሕ መደብ እንዴ? ሓነቀ። መራሕ መደብ እንታይ ደኣ? እቲ ኩሉ ዓለም ህዝቢ ዝፅበዩ ዘሎ እዩ። ምርኢትኩም ኣበይ? ኣብ ከረን። ምኽንያቱ ንዓና ኢሉ ስለ ዝወረደ እዚ ኩሉ ደራፋይ ህዝቢ ከረን ሽዑ እዩ ክሪኦ ማለት እዩ። ኩሎም ደረፍቲ ናይ ሜዳ። ባእ፣ ደሓር ጀነራል ኣብርሃለይ፣ እንታይ ትገብሩ ኣለኹም? ብህፁፅ ነዛ መደብ ዝመርሕ ገለ ኣናውንሰር ትሰዱ። መርዓዊ ዕሰልየ ኢልካስ ካብዚ ተበገስ። ኣይከውንኒ፣ እቲ ሕብረተሰብ ከ ታይ ክብል? ኣይኮን ኢሉ ስድራ ክፅለሉ ደልዮም። በቃ እታ ንብርቲ ምሸት ኮይና፣ ድሕሪ ሰለስተ መዓልቲ ግን ተበገሱ ተባሂልና። ኣነ ጉጅለይ ንመገሻ ተበጊሱ እዩ። ሊያ ከዓ ጉጅለኣ ንመገሻ ተበጊሳ እያ። ቻው ቻው ኢልና። እዞም ኩለን ደርሁት ያይ መጋረጃ ተገይሩ ክንዕፀን ገለ ተባሂሉ እንዲ ተገይሩ። በቃ ከምታ ተጋዳላይ ተጋጥሞ ከም ኣጋጢማና። እዋ ግን ሕጂ ንሕና ብነፋሪት ኢና። ተጋደልቲ ዓወት ንሓፋሽ ኢሎም እታ ሕፁነት ጅምር ምስ ኣበለት ኩነታት ፍጠር እሞ ድርብይ ኣቢሎማ ንድፍዖም ውግእ እዩ ነይሩ። ድሕሪ ናፅነት ኮይኑ ሕጂ ንሕና ዝማዕበለ እዩ ማለት እዩ። ሕጂ ካሜራ ኣጋጣሚ ካሜራ ድያ ኣብያቶም፣ ካሜራ ኣይተሳእለን እምበር እታ ዝበለፀት መርዓት ናህና ምኾነት ነይራ። ሕጂ ዋላ 70 ማርችድስ ተራብለን፣ ዋላ 70 ሊሞዚን ተራብለን። ክንዲ እታ ረሻሽ ኣይመፃን። እንታይ እሞ ብሄሊኮፕተር። ኣነ ኸዓ ተሰኒዳ ዶ ክብለካ ኢለ እየ፣ ሓተካ ኢለ። ኦራልን ብማግን ብረሽራሽን ተሰኒ ዝምርዖ የለን። ሕጂ እቲ ዝበለፀ ምኾነ ነይሩ። ብሓቂ። ብጣዕሚ። ናና። ከምዚ ፍሉይ ተዘክሮ እዩ። ብጣዕሚ፣ ብጣዕሚ። ኣዝዩ። ወላ ኣብ ሕብረተሰብ ምስ ኣተወስ እቲ ገድሊ ነቲ ተጋዳላይ ኣይገደፎን። ንደቅኻ ተዘንተወሎም ዶ መፂፅ ዓርከይ? ስእሊ ዝርእዩ እንድዮም። እንታይ እዚ ጨጉርኻ ብሎ፣ ኣንታ ተቐምቂመ ማለት እንድዩ። ብላምፓዲና እያ ከማን ንሱ። ላምፓዲና ምሸት እያ ኣትየ ካብ ከምዚኣ እያ እዛ ጨጉረይ ተቐምቂመ ሕጂ በቃ መርዓዊ መሲለ ማለት እዩ። እቲ ባድላ ሕጂ ዒራ ከምዚ ናይ ሎሚ ካሜራ የለን እምበር ቅርብ ኢልካ በበይኑ እዩ። ሽዑ ዘይርስዖ ሰዓት 9 ክኸውን እዚ ሳሙኤል ገብረኣደናይ ኣርኪቡ ብመኪና እንዳንፈሩ ኣምፅኦሞ እሱ መራሕ መደብ ኮይኑ ሓዲሩ፣ ኣነ መርዓዊ ኮይነ ሓዲረ። ኦይ፣ ኦይ፣ መፂፅ ዓርከይ፣ እዚኣ ጣቕዒት ተድልያ በቃ። ረዚን ታሪክ እዩ፣ ናይ ብሓቂ ረዚን ታሪክ። ኣብዛ መርዓ ዝተሳተፉ ሰባት ነዛ ቪድዮ እዚኣ ተኸታቲሎም መቸም ከመይ ንድሕሪት ተመሊሶም ኣለዉ። ህዝቢ ከረን ከዓ ብቐንዱ ከዓ ናታ ክኸውን ጎይታ ሓሪኒ፣ ስቤን ዓቕሙ ክብል ዝዓቕኒ። ኧረ ብደሚኡ ዋሕስ ፍቕርና፣ ሰብ ዓቕሚ ይብሉን ክፈላልየና። ተመሊስናኩም ኣለና ፍቱዋትን ክቡራትን ተኸታተልቲ ህድሞና ነባሪት፣ ኣብ ኩሉ ኩርናዓት ዓለም ኮንኩም ነዚ መሳጢ ዝኾነ ቃለ መሕትት ኣብ ምክትታል ትርከቡ ዘለኹም። እንሆ ከምዚ ንዕዘቦ ዘለና ምስቲ ዕላሉ ዘይምኖ እሞ ኸዓ መምስ በርበርካዮ ሓሓድሽ ዛንታ ትረኽበሉ ገዲም ስነ ጥበባዊ መራሕ መደብ ተጋዳላይ ኮታ ብሓፈሻ ኣብ ኩሉ መድረኻት ናይ ጥበብ ብሉጽ ዝኾነ ኣበርክቶ ዘበርከተን ዘበርክት ዘሎን ስነ ጥበበኛ መጺጽ ኢና ዕላልና ንቕጽል ዘለና። ንቕጽል ራካ ሓፍተይ። ጽቡቕ። እሞ ተዳልዩ ዘሎ ሕቶታት ክንሰግር ኢና። ኣሎ፣ ኣሎ። ሕራይ። ልክዕ ከምዚ ንሪኦ ዘለና ኣብ ስክሪን ዳርጋ ድሕሪ ናጽነት ኣቲናዮ ኣለና ድሮ፣ እቲ ዕላል እውን። ብፍሉይ ካብተን ተዘከርቲ ብቐረባ ሰብ ዝዝክረን ነዊሕ ዓመታት ገይረን ዘለዋ፣ ኣብ ልቢ ሰብ ዘይበርሳ ስራሓት ሓንቲ ሃገራዊት ስራሕ ጽንዓት እያ። እስኪ ኣብ ፊልም ጽንዓት ዝነበረካ ፍሉይ ጠብላሕታ ንድሕሪት ተመሊስና ክንዝክሮ፣ ብፍላይ ድማ ኣብቲ ሒዝካዮ ዝነበርካ ጠባይ ኣዛናይ እዩ ነይሩ። ምስ ባህሪኻ ይመሳሰል ዶ መጺጸይ? በርሀ ዝበሃል ካራክተርስ ምስ ባህሪኻ ይመሳሰል ዶ? እዛ ሲን እዚኣ ኸዓ ብፍላይ ተዘካሪት እያ። ብዛዕባኣ ከነልዕል ተመራጺ እዩ። እወ፣ ሕጂ እንታይ ድዩ? እቲ ባህሪ እቶም ደረስቲ እንድዮም ዝመርጽዎ። ግን ኣማሲኡ ከምኡ ምስ ተዳገመስ እሞ ምስ ባህረይ ዝኸይድ እዩ ማለት እዩ እየ ዝብል። ዝመስል ዓይንኺ ድቃስ ኣይተቕንዕለይ ተደበቕንዒ። ናይ ናፍቖት ደርፊ። ሕጂ እንታይ ድዩ? እቲ ጠባይ እቶም ደረስቲ ናባይ እንዳመረፅዎ ኣነ እውን ናብኡ ገፀ እንዳጠሓልኩ እንዳጠሓልኩ ሕጂ ዝኾነ ሰብ ከምዚ ህልም ዝበልኩ ወዲ ገጠር እዩ ዝመስሎ። እቲ ቋንቋ ናይ ተፈጥሮ እዩ ከምኡ ከም ገለ ሕፍስፍስ ኢሉ እቲ መልሓሰይ ንሳቶም እዮም ዘስተብህሉሉ። ኣነ ብዙሕ እንታ ሽሙ ኣይገብሮን እየ ግን እቲ ኣብ ውሽጠይ ዝነበረ እዩ ንዕኡ እንዳመሰለ ከይዱ ማለት እዩ። ግን ብጣዕሚ እዛ ድራማ ንብላ ዋላ ፊልም እዚኣ ሲ ንባዕልናቶም ተዋሳእቲ ወርሒ ክልተ ወርሒ ሙሉእ ተላማሚድናዮ። ኣብ ናይታ ሓንቲ ዜጋ ወይ ተጋዳሊት ሕልሚ፣ ነቲ ሕልሚ እቲ ንዋሳእ ከም ዘለና ኣይንፈልጥ ኢና ነርና። ኣይንፈልጥ ኢና ነርና። ሓደ ካብቲ ጽቡቕ ናይ ዲሶሎ፣ ሓደ ብሓንሳብ እንዲና ንነብር፣ ከምዚ ናይ ሎሚ ተጸዋዊዕኻ፣ ሰዓታት ናይ ልምምድ ጌርካ፣ ሓንቲ ሰዓት ኣንብብ ኣንብብ ኣቢልካ እሞ ጽባሕ ስእልና ዘልኦ ከምኡ ኣይኮነን ነይሩ ሽዑ። ኣብ እምባትካላ መጺኡ ዲሶሎ፣ እተን ፖርሽናት ምስ ተዓደልናየን ወርሒ ሙሉእ ኣንቢብናዮ ኢና። ወርሒ ሙሉእ ምስ ወሓጥናዮ ኢና ሽዑ ኣብዚ ኣስመራ መጺእና ኣብ ካፒቶል፣ ወረቐት ዝበሃል ነገር የለን። በሊዕናዮ ኢና መጺእና። ኩሉ ግዜ ደራሳይ ዝዝክሮ እዩ ዝጽሕፍ። እቲ መላግቦን መላኽዒ ዝበሃል ባህርያዊ ህይወት ንክትህቦ ናይቲ ተዋሳኣይ ሕቶ እዩ። ሽዑ ኩልና ኣብ ካፒቶል ኢና ተራኺብና። መን እንታይ ይኸውን፣ መን እንታይ ይኸውን? ኣነ እቲ ጠባይ ነቲ በርሀ ባቃ መጺጽ እዩ ንዓይ። በቃ ንበርሀ ኣዝየ ተቐቢለያ። ነዚኣ ክገብራ እየ ብነብሰይ ተበሪህኒ ስለ ዘሎ፣ ተቐቢለዮ ስለ ዘሎ። ተቐቢለዮ። በራካ ይበራካ፣ እስኻስ በርሀ ኢኻ ኢሉ ዲሶሎ። ሕጂ ወረቐት ዝበሃል ነገር የለን። ልክዕ ከምዚ ነዊሕ ግዜ ኣብ መድረኽ ክንዋስኦ ዝጸናዕና ወረቐት የለን። ኣብታ ስቴጅ፣ ኣብታ መድረኽሲ ነዚ ኩሉ ቦታታት ወኪልናስ ኣብኣ ተዋሲእና ኢና። እዚ ኩሉ ልምምድ ወርሒ ኸውን ተላሚድናዮ። መዓት ቦታታት ኢና ኸድና። ሰሜናዊ ባሕሪ፣ እዚ ሕጂ በዓል ወኪ ሰሜናዊ ባሕሪ ኣብቲ ፍሸይ ቀኒና ክረምቲ እዩ። ገለ ኢና ንመስል ዕጥቅና፣ ከምዚ ናይ ሎሚ ኢልካ ይምሰል ኣይኮነን። ልክዕ ኢና ተጋደልቲ ኢና መሲልና። ንወኪ ክንኣቱ ከለና እውይ ገድሊ መጺኦም ኢሉ እዚ ኩሉ ሰብ እዩ ተኣኪቡ። ሮድዮና በሎ፣ ዕጥቅና በሎ፣ ገለመለ በሎ። እዚ ኩሉ ጨፈፍ እንዳበለ፣ እዚ ኣብ ምግብና ትኪ ዒግ እንዳበልና ንሰርሖ ሲ ብልክዕ እዩ። ተኣጉድ እቲ ኪፍኪፍታን እቲ ማይን የጥፍኣልካ። ካሳ ሕጂ ኣበይ ጸኒሓ? እግሪ ሰማንያታት መዓስ ኮይኑ? እግሪ ተስዓታት እኮ እዩ ጸጋይ። ክላእ፣ በርሀ ድማ ሰማንያታትካ ይፍለጥ፣ ተስዓታትካ ኩሉ ሓደ እንታይ? ከም ናይ እንግሊዝ ዘይቅየር ቋሚ መስፈር ጌርካኒ? ክላ በርሀ፣ እንታይ ዝገበርካዮ ለውጢ ደኣ ኣሎ እሞ? ኣይ፣ እዚ ብዚ ርእሰይ ተዘሪኡ ዘሎ ሽበትሲ እምበኣር ሎሚ ለይቲ በቑሉ ዝሓደረ ብቁል ተባጋብሪ። ሰማንያታት ከምዚ ዲኻ ትፈልጦ ንበርሀ? ሽበት ማለት እኮ መግለጺ እርጋን ማለት ኣይኮነን። ገና ገና ሸባብ ኢኻ ዘለኻ። ጥዑም ኣይኮነን እቲ ህይወት፣ ከርፋሕ ኢኻ ትብል። ነጻነት፣ ኣብ ነጻነት ዘሎ ጣዕሚ ኣስተማቒርካ ተመሊስካ ክትደግሞ ከለኻ ናይ ብሓቂ እቲ ዛንታ ገድሊ ንስንዶ ከም ዘለና ስለ ዝፈለጥና ግን መሊስና ወረ ንውስኸሉ ክኸፍኣና፣ ለይቲ መደቀሲ የብልካን፣ ጢቕ ክትብል ኢኻ ትሓድር። መሊሱ ብርሃና ተስፋ ብርሃን እዩ ዝበሃል፣ ባይዘወይ እቲ ሰኣላይ። ተስፋ ብርሃን ከማና እዩ። ኣነ ከምቲ ወድቲ ዝቕልጥፍ ዝድልድል ቤታካም ዓቢ እዩ፣ እቲ ካሜራ ዓቢ እዩ። ጨፈፍ እንዳበልና ከለና ለይቲ ላምፓዲና ገይሩ ስእል። ንሳ እያ እታ ህይወት ገድሊ። ሕጂ ኣብኡ ቀኒና ኢና ንወኪ ደይብና። እዚ ኩሉ ህዝቢ ተኣኪቡ እንታይ እዚ ሕልሚ ድዩ? እዚኦም ደኣ ገድሊ እንድዮም እዩ ዝብል። ሕጂ እዚ ኩሉ ክንዋሳእ፣ ካብኡ ዓዲ ሓውሻ፣ ካብኡ ክሳድ ዒቃ፣ እዚ ኩሉ ገልጠምጠም ክንብልሲ ኣነ ይፈልጥን እየ ነይረ። ሕልሚ ናይታ ተጋዳሊት ተዘኪርዋ፣ እሳ ኣብ ትዝታ ምስ ኣተወት፣ ኩሉ እቲ ህይወት ቀደም መጋድልታ ዝነበርናዮ ህይወት ንዕኡ ምስ ዘከረት ኢና ኣብ ፍላሽባክ ኣታ ኣታ ኣብ ሕልሚ ዲና ዝኽሉ ጎተት ትሕልምና ዲኹም? እዚኣ ዝሓለመቶ እዩ ዝኽሉ ገልጠምጠም ደሓር እዩ ንዓይ ተረዲእኒ። ምኽንያቱ እሱ ተወዲኡስ ኣብ ክሳድ ዒቃ ዋላ በርሀ ከይተረፈ ሓላፊ ኮይኑ፣ ዓቢ ኮይኑ፣ በዓል ኣብነት ደረጃ፣ ምስ ሰራዊቱ በርሀ ኣሎ ኢላ እያ እሳ ክትጋደል። በቃ በስቲ ናይ ቀደም እንታሽሙኣስ እንደገና ክትገብሮ ኢላ ካብ መቕርብ መን እቐርብ መን እየ ኣነስ በዓል በርሀ እዮም ዝፈልጡኒ ኢላ እያ ናብታ ኣሃዶይ ትመጽእ ክትጋደል ኢላ። ሽዑ እየ ኣነ ፈሊጠ። ዋይ ትዝ ምስ በላ ኢና ንሕና ኣብቲ ገድሊ ንኣቱ። እዚኣ ዝሓለመቶ እዩ ዝኩሉ ኣዋርሒ ገልጠምጠም ኢልና ኢለ ንዲሰሎ። ሕጂ ናይ ብሓቂ እታ ብልሓቱ ባህ ኢልኒ እዩ ዝነበረ። ተዋሳኣይ ከዓኒ ከምዚ ናይ ሕጂ ዋጋ ዝበሃል ኣይትሰማማዕን ኢኻ። ክፍሊት ገለመለ ዝበሃል ነገር የለን። ተዓዲልካ ኣሎ ትሰርሕ። ህግብና በቃ ታሪኽ ትሰርሕ ኣለኻ፣ ኣካል ናይቲ ገድሊ እዩ። ክሳድ ዒቃ ወርሒ ጌርና ኖ ምስቶም ሓይልታት ገልጠም ክንብል ኣብኡ ንውዕል። ዓዲ ዃላ መጺና ኣብ ቤት ትምህርቲ ኢና ንድቅስ። ሕጂ እቲ ብገንዘብ ዘይምትማኑ ነባሪ ክኸውን ኣኽኢልዎ እየ ዝብል። ብሓቂ፣ እወ፣ እወ። ብባህጊ ዝተሰርሐ ብባህጊ፣ ብወኒ። ብባህጊ እዩ ተጻዒሩሉ፣ ክትደኽመሉ ክትክእል ኣለካ፣ ነባሪ ክኸውን እንድሕር ደሊኻ። ስለዚ ሲ ዋላ ብድሕሪኡ እውን ከምኡ እንድዩ ቀጺሉ። እቲ ባህርያት ብፍላይ ኣብ ምክልኻል፣ ኣብ ሚኒስትሪ ምክልኻል ዋልታ እንድሕር ፊልም ኮይኑ ካብ ኩሉ ክትዘናበል ምዃንካ ፈሊጥካ መገሻ ኣይትገይሽን ኢኻ፣ ዑደት ኣይትኸይድን ኢኻ፣ ካልእ ረብሓታት እንተልዩ እውን ካብኡ እውን ተሪፍካ ኣለኻ። ልክዕ እታ ተጋዳላይ ተጋጥሞ ምግጣም እያ። ስለዚ እቲ ኣብ ገንዘብ ዘይምእማን ብወኒ ኣብ ውሽጡ ኣቲኻ ነብስኻ ዓጠምጠም ኢኻ ትብል፣ ብዕብራን ኢኻ ትመውት፣ ትመርጾ ምርጫታት መግቢ እውን የለን። እቲ ከምኡ ምዃኑ ዕብራን ኣብ ነብስኻ መጽእ፣ ውግእ ተውዒልካ ልክዕ እቲ ሕሰም ናይ ሕሰም ገጽ መጽእ። እወ፣ ኣብ ውግእ ሲ መለጭለጭ ኣይትበልን ኢኻ፣ ሎሽን ትልከየሉ ቦታ ኣይኮነን። ሓመድ ኢኻ ትመስል፣ ምስ ባሩድን ምስ ሻቕሎቱን ምስ ጓሂኡን ገለመለ ገለ ኢኻ ትመስል። ልክዕ ከምኡ ንኸውን ኔርና ምስቲ ምቾት ዘይብሉ መደቀሲ ይብልካን መግቢ የለን። በቃ ኩሉ። ሕጂ ከምኡ እንድሕር ነባሪ ዝኾነ ስራሕ ክትሰርሕ እንድሕር ኮንካ፣ ልክዕ ካብ ኩሉ ጠጥዕሙ ክትወጽእ ክትክእል ኣለካ። ረብሓ ዝበሃል ከም ዘይናትካ። ፈሊጥካ፣ ዘይኮይኑ ብዋጋ ክትመን እንድሕር ኮይኑ፣ እቲ መንግስቲ ይክእሎን እዩ፣ ንስኻ ከኣ ኣይትኽእሎን ኢኻ። ስለዚ ንኹሉ ገዲፍካ፣ ኩለንተን ንሕና ንሰርሐን ዝነበርናስ፣ ከምዚ ናይ ሕጂ ዘሎ ፖርሽን ትወሃብ እሞ ርእያ ደስ ትበለካ ኣይትበለካ፣ ደሓን እያ፣ ደሓን እያ፣ ደሓን እያ ትብል እሞ ዋጋ እዩ ዝበሃል። ብዋጋ እንድሕር ትትመን እንድሕር ኮይና፣ እተን ዋጋኻ እየን ዘገድሳኻ። መጽናዕቲ የለን፣ ጫፋት ሕዘኒ እንዳበልካ ኢኻ ትሰኣል። ኣቆልሰኒ። እወ። ካባኻ ዝርከብ ጣዕምስ የለን ማለት እዩ። ኣይትመስሎን ኢኻ፣ ምኽንያቱ ኣይተስተማቕሮን ኢኻ። ድርሰት ፍርቂ እዩ፣ ተዋሳይ ከኣ ፍርቂ እዩ። እቲ ብልክዕ ክኸውን ዘለዎ። ምኽንያቱ ደራሳይ ንኹሉ ኣቋናጅዩ ክጽሕፎ ይክእልን እዩ። እቲ ዛንታ እዩ ኮፍ ዘብሎ። እቲ ህይወት ምልባስ ሕጂ ብቕዓት ናይቲ ተዋሳኣይ እዩ። እንድሕር ሓደ በቲ ኮይኑ ዘንብበልካ ኮይኑ ግን፣ ፍልልይ የብልካን፣ ኩልኻ ሓደ ኢኻ። ውዒልካ ኢኻ ገዛኻ ትምለስ። ብብቕዓትካ ሲ ተምጸሉ ጣዕሚ የለን። ነታ ጽሑፍ ኢኻ እወ፣ ብኣ መጠን ከኣኒ ክንድታ ዝደኸምካላ እያ ኸኣ ኣብ ዋጋ ናይታ ስራሕ። እወ፣ ዋጋ ናይታ ስራሕ ኣብ ልቢ ህዝብን ኣብ ኣእምሮ ህዝብን ከኣ ክንድታ ዝደኸምካላ ናይ ክልተ ቀነ ድኻም እንድሕር ኮይና፣ ዕድለኛ ተኾንካ ክልተ ግዜ ክሪኣ ክእል እዩ። ክልተ። ኣነ ዝበለ ዓቢ ፊልም ምስ ተወደአስ ምልስ ኢሉ ዝሪኦ የለን። ከምዚ ስእሊ መርዓን መቓብርን ተመሊስካ ዘይትሪኦ፣ ሕልፍ ምስ በለ እቲ እንታሽሙሲ በቃ ዋይ ቤላ ነይራ፣ ተዓጻጽዋ ቁሩብ እምበር ጽብቕቲ ጽብቕቲ። ሕልፍ ክንድኡ ዝኣክል ፊልም እንደር ሓንቲ ግዜ ኮይኑ ክረአ ኣይተደኽሞን፣ ግዜ ኣይተዋህቦን እያ ትብል። እዚ 98 እዩ እዚ ኲናት ወያነ መጀመርያ ዝጀመረሉ እዩ። 98፣ 99 ከባቢ 27 ዓመት ገይሩ ኣሎ። ይረአ ግን ሰብ ይሪኦ። ይሪኦ፣ መሊሱ መቐረቱ እንዳወሰኸ ይኸይድ። እንዳወሰኸ ተዘክሮ እንዳሐደሰ ይኸይድ ሰብ። ኣዳለውቲ ኣዳልዮምልና ኣለዉ። እስኪ ምስሊ ክንርኢ እቲ ክንብሎ ዝጸናሕና እሞ እቲ ክንብሎ ዝጸናሕና ብቓሉ ክብሎ ዝጸንሐ መጺጽ እውን። ቅጭን ቀዋሪኣ ተኸዲና ኣብዚ ቅድሚ ዓይነይ መጺኣ ጎፍለው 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 እንዳበለት ክትረኣ እናሓደረት ወዲ እዋ ነበረ። ኣታ ጉዳይ ሃገር ኮይኑ እምበር ካብ ጓል ክፍለ ቅጭን ዶ ተፈሊኻ ሓደሪ። እዋይ እንኳዕ እኳ ዘይንፈልጣ ኣይንኸውን። እንታይ ክትብል ደሊኺ ከተዝኺ? ኣይ ነቲ ቀቃር ዳላ ቅጭን ዝኾነት። እስኻ ከምኡ ኢልክ እንተ ክልእቲ መርኣያ ዘይብላ። መመሊስካ ዘይትመንዎ ዓይነት ስራሕ እዩ ብትኽክል በቃ። ደጋጊምካ ትሪኦ። ደጋጊምካ ትሪኦ። ክልተ ሰለስተ 20 30 ግዜ ርኢኻ ዘይምኖ ስራሕ እዩ። እቲ ብቕዓት ስራሕ እውን መመሊሱ እዩ ዝረኣየካ። ማዕረ ክንደይ ኣብ መጽናዕቲ እቲ ስራሕ እንተ ኣቲኻ ድኽመት እቲ ደሎ ሃልኪ ትዝክሮ ትሪኦ እንዲኻ። ከምታ ኣብ ልክዕ ክገልጻ ዝጸንሐ እንታይ ዓይነት ድኻምን ሃልክን ከም ድፈሰሶ ከኣ ይረኣየካ። ንረብሓ ኢሉ እውን ስለ ዘይተሰርሐ ነቲ ናይ ብሓቂ ንምምሳል ተባሂሉ ዝተሰርሐ ድዕሉልኻ ደለዉ ብኣካል ኮይኑ እዩ ዝስምዓካ። ይዋስኡ ከም ደለዉ ትርስዓሉ ግዜ እዩ። ድሕሪ እዚኣ ዘላ ክፋል ተሐጉሰኒ ራካ ብጣዕሚ። ሓፍተይ፣ እታ ናይ ነቐፌታን ርእሰ ነቐፌታን ትብል ልክዕ ኣብኣ ምስ ከደት ዋ ጽባሕ ንግሆ ከኣ እስኹም ናይ ነቐፌታ መወሰኽታ ናይ ኳሌታ እንዳበልኩም ከኣ ትንፋስና ከተምልቑና ኢኹም ኢኻ ትብላ። እስከ መጺጽ ሓወይ ብሓፈሻ ኣብዚ እንታይ ትብለና? እስከ ንቐጽል እሞ ኩለና ጣሚርና ክንርእየን ኢና። ብሓፈሻ ኣብዚኣ ከኣ እዛ ናይ ኮንጎ ምልሓም ዘላታ ሓዊ ሽገር ክትሪኦ ከለኻ ትትኪ ምግብና ናይ ምውጻእ እስከ ቪድዮ ሃቡና። ምግብና ዘልጠካ ዘሎ? ምግብና ዝሰልጥ ኣሎ ትክዳ ወዲና እምበር። ኣታ ወዲ ጠሊ ስለ ዘለዎ እዚ ከባቢ ኸዓ ፍጹም ኣይነክስን እዩ ቦንቆስ። ከምኡ ግዲ ኮይኑ ብለካስ ምንካስ ኣቢና። ስማዕ እባ፣ ኣዛሚትን ኤፍሬምን ደኣ እንታይ ዝበለ ኣጀንዳ እዮም ከፊቶም ሙሉእ መዓልቲ እዛ ጸሓይ ተሰጢሖም ውዒሎም ዘለዉ? ኣይፈለጥኩን። ኬድካ ሕተቶም። ኡይ፣ ኣነ እዛ ኣፈይ ኣብ ገለ ከተእትወኒ እያ። ብቐዳማይ ብሰንኪ ትርሓስ ተተባራርያ ዝሓፋሽ ልጽይ ውዒልሃንስ እስከ በል እንታይ ክደግም እየ ሕጂ? እዛ ኸኣ ነዚኣ ረኺበልካ መውዓሊ ከይትገብረና ኣብ ኩላ ከይበጽሐት ነብሰይ ነቒፈ ኣለኹ። ደፈና ያኸ ትክና ኣኽለና ከመይ ዝኣመሰሉ ኩርሚ ሓወይ። ኦይ በል ገዲፈካ ኣለኹ። እታ ኩርሚ ጥራይ ሰብ ድለየላ። ዋላ እታ ኮንጎ እያ ምምላስታ። ነብሰይ ነቒፈ ኣለኹ። መጺጽ። ሓሳብ ውፍቲ እንዲ ዘሎ። እወ፣ ብጣዕሚ። ዋላ እታ መራ ናታ ጽቡቕ ኣላ። በቃ። ናይ ማይከል እዩ እኒ። እወ። ኣብዚ ዘለካ ፍሉይ ጠብላታ መጺጸይ ካብቶም ተዋሳእቲ እዚ እንድየ ደኣ። መስለኒ። እዚ ኣብዚ ሲ እቲ ምግብና እቲ ሓቀኛ ምግብና እዩ። ቀኒና ኢና ኣብዚ። ናይ ብሓቂ እዩ ከምዚኣ ክብል እዩ ዝውዕል ጨፈፍ እያ ትብል መጋባይ እዩ ኸዓ። ብጠባይ ጥራይ ዘይኮነስ መጋባይ እዩ እውን። ኣብኡ እውን ልክዕ በታ ምግብና ብኣያ ኢኹም ትምገቡ ዘለኹም። ንተዋስኦን ነቲ ናይ ብሓቅን እያ ታስራ። እዋ ሕጂ እቲ ቦታ እቶም ተዋሳእቲ ባዕሎም እቲ ትሕዝቶ ናይቲ ድራማን ልክዕ ከምታ ኣብታ ሜዳ ዝነበርናያ ንዋሳእ ዘለና ኮይኑ ይስምዓናን እዩ። እሱ በቃ እቲ ህይወት ናብዚኣ እንዳኸድኩሲ ሽዑ ዝተሃረምክዎ ኣብዚ ኣሎ በሰላ ኣሎ። በቃ ታሽሙ እንዴ እቲ ምቅርራቦም እንድዩ ኣቑለሊኒ። እሳ ኸዓ ሓፋሽ ውድባት እያ። ሓፋሽ ውድባት እያ፣ ካብ ከተማ እያ ትመጻና ትኸይድ። ሕጂ ዋይ እዝስ ከይዱ ሒዝዋ እዩ ማለት እዩ ዝዓይነቱ እንዲት። ሰሊጡ። ከምታ ዝረኣኽዎም ድዮም ዘለዉ ሕጂ ኸ ኢለ ናብኦም ክጥምት እቲ እምኒ ገው ይደብለኒ ኣብዚ እዋ እዋ። ጓዕ እየ ዝብል። ግይፅ ኢላ ኮላ ንዓ ቁርጥም ኣቢለያ ነታ፣ ምኽንያቱ ከምዚ ናይ ሎሚ መዓት ጥበባት ናይ ካሜራ የለን። ሓንሳብ እንድሕር ፋሕ ኢላ ከም ብሓድሽ ካብ መሰረቱ ኣትሒዝካ እዩ ክስታይ ዝኸውን። ዝድገም ስእሊ። ሓንቲ ካሜራ ስለ ዝኾነት 1000 ግዜ ኢኻ ትደጋግማ፣ 1000 ግዜ። ተወቂዕካ እግርኻ። እዋ፣ ጋው ክትብል ኣለካ። እውይ። ዒግ ትብል ክሳብ ዓይንኻ ዝቁልዕ። ሕጂ ከምቲ ዝበልኩኻ እዩ፣ እቲ ፋሲሊቲ ዝበሃል የለን፣ ምቾት የለን። ኩሉ ዘይምህላው ነቲ ሓቀኛ ናይቲ ገድሊ ህይወት ኣምሲልዎ። ሕጂ ውሑዳት ኢና እቶም ተዋሳእቲ። እቲ ህይወትና ጥዑም እዩ። እቲ ካልእ እዩ ዘየለ ኮይኑ እምበር፣ እቲ ህይወትና ጥዑም እዩ። ምቕራብ እኮ ኣይምሰኣነን ምክልኻል። ንጎን ምሸትን ጤልን በጊዕን ምሕራድን ኣይምተሳእነን። ኣይትመጽእን እያ ግን። በቃ እታ ህይወት ኣብኣ ክትጠልቕ ክትክእል ኣለካ፣ ክስታ ክትከውን። ሕጂ ኣነ ኣይርስዖን እየ። ናይ ነብሲ ወከፉ ባህሪ፣ ናይ ነብሲ ወከፉ ወኒ፣ ድሌት ዝነበረ፣ እቲ ካሜራማን ከም ዝብለካ ዘሎ ልክዕ ከማና እዩ። ወጋሕታ እቲ ካልእ ሰብ ዘይተስአ፣ ተስፋ ብርሃን ተሲኡ ኣሎ። ገለ ጩራ ናይ ፀሓይ በሎ፣ ገለ ስታይ በሎ፣ እቲ ዒፍዒፍታ በሎ፣ ማይ ኣብ መንጎ እንታይ ሽሙ፣ ማይ ይሃርም፣ ያላ ሕጂ ይበሃል። ሽዑ ዕጥቅና ዓጢቕና ንወፅእ። ምኽንያቱ ብግዜ ዝበሃል ፀወታ ኣይነበረን እቲ ገድሊ። ማይ ይህረም፣ ደብዳብ ይበርትዕ፣ ነፋሪት ትምፃእ፣ ተበገስ እዩ ምኻድ እዩ። ሕጂ ነቲ ህይወት ንምምሳል እቲ ግዜ ሓጊዝና እዩ፣ ጥዑም እዩ ነይሩ። ሰሜናዊ ባሕሪ ጨፈፍ እዩ ዝብል ነይሩ ማይ። ነቲ ወኒ ድሌት ሓዊስካ ንዓና ኣብ ሓንጎልና ዝነበረ በቃ እታ ልክዕ ገድልስ ንስንዶ ኣለና ንብል ስለ ዝነበርና፣ ረብሓ የለ፣ ጣዕሚ የለ፣ ገለ ኩሉ ነገር ኣይትገብሮን ኢኻ፣ ኣይትዝክሮን ኢኻ። ውፅኢት ናቱ እዩ ከዓ መስለኒ ንነዊሕ ዓመታት ይረአ ኣሎ። ብጣዕሚ። ብእውነት። ፅቡቅ። ካብቶም ተዋሳእቲ ትዝክሮም ምስኣ ንእሽተይ? እወ፣ ዳርጋ መስዋእቲ እኳ ወዲ ስዒድ ጥራይ ተፈልዩ ዘሎ። ወዲ ስዒድ ምግብና ዘሎ? ኖ፣ ኖ። ኖ፣ ኖ። እንታይ ከም ሓላፊ ኮይኑ እዩ? እቲ ቀይሕ፣ ኤፍሬም። ኤፍሬም፣ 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 ኤፍሬም። ንኩሉ ጉብዝና ኤፍሬም። እሱ ሰው እዩ። እዚ ሰው እዩ። የሕዝነካ እዩ ብጣዕሚ፣ ግን ብጣዕሚ ከቢድ ዋጋ እዩ። መስርሕ ህይወት እውን ስለ ዝኾነ ፍቓዱ እውን ካብ ፍቓዱ ይንወፅእ ኢና። ኣምላኽ ኣብ የማናይ ኢዱ ይቀበለልና ኢና ክንብል ንደሊ። ትኽክል። ፅቡቅ። ታሪኻውን ተዘካርን ነባርን ዝኾነ ስራሕ ስለ ዝሰራሕኩም ኩልኹም ከዓ ብሓፈሻ ናይ ብሓቂ ምስጋና ይግባኣኩም። ብዘይቀልዓለም ንኩሎም ኣብዚ ስራሕ እዚ ዝተሳተፉ፣ ታሪኽ ሰሪሖም እዮም እሞ ናይ ብሓቂ ክኾርዑ ይግብኦም እዩ። ናይ ብሓቂ ካብዚ ናይ ሎሚ ረብሓ፣ ካብዚ ናይ ሎሚ ክፍሊት ተባሂሉ ተሰሊዑ ዝወሃበካ ብጥራዩ ንዘለኣለም ዝኸውን ብገንዘብ ዘይትመን እዚ ታሪኽ እዚ ንዓይ የሕብነኒ ዋላ ንኹሎም። ንዝኾነ ሰብ። እተን ገንዘብ ክንዲ ዝበዝሐ ይብዛሕ። ከም ገንዘብ ተበሊዑ ዘይውዳእ የለን። ኣብቲ ሓቀኛ ምስሊ ከዓ የእትወካን እዩ። እዚ ብወኒ ዝስራሕ ዝነበረ ግን ንታሪኽ ስለ ዝነብር ካብ ረብሓ ንላዕሊ እዩ እዚ። ፅቡቅ፣ ፅቡቅ። የቐንየልና መፂፅ ሓወይ። መሳጢ እዩ ዘሎ ዕላልና። ሕጂ ካብ ፊልም ፅንዓት ናብ ፊልም ኣንበልብሊ ክንሰግር ኢና። ፅቡቅ። ኣብቲ ዘለኻዮ ኩሉ ስርሓት ብሓፈሻ፣ መፂፅ ከም ገፀ ባህሪ ክመፅእ ከሎ ግድን ወይ ከም ኮሜዲ ወይ ከም ገለ፣ ከም መስሓቅ ገፀ ባህሪ እዩ ዝፅበ። ምኽንያቱ ትፅበዮ ነገራት ኣሎ። እስከ ናብ ፊልም ኣንበልብሊ ክወስደካ እየ። ኣብ ፊልም ኣንበልብሊ ሒዝካዮ ዝነበርካ ጠባይ እውን ኣዝዩ ተፈታዊ እዩ። ኣብኡ ዘለካ ፍሉይ ተዘክሮ ወይ ድማ ጦብላሕታ? ኣንበልብሊ፣ ኣንበልብሊ ኸዓ ሪጋ ሓልያ ድሕሪ ፅንዓት። ዝመጸት እያ። ሕጂ እዛ ጽንዓትን እዛ ምልሻ ስርናይ ትብል ፍዕኛኻ ክልተ ካሴት እዩ። በቲኣ ኮሜዲ በቲኣ ኸዓ ፊልም። ኣብ ኣንበልብሊ ኸዓ እዛ ኣንበልብሊ ፊልም ሆብ በሃል ኣሎ። ኖ ኖ፣ እዚ ጠራሮን ጠረርትን ዝብል ኮሜዲታት ከዓ ክልተ ካሴት ኢና ኩሉ ግዜ ክሳይ ንገብር ነርና። ሓንቲ ፊልም ሓንቲ ከዓ ኮሜዲ ኢና ክሳይ ንገብር ነርና። ሕጂ ጽንዓትን እታ ፍሕኛኻ ትብልን ምስ ክሳይ ምስ ገበራ ኣብ 2 ዓመተን እዛ ኣንበልብሊ። ኣንበልብሊ መፅያ። ኣንበልብሊ ከዓ ከምኡ ኣንበልብሊ ሕጂ ዝዓበየ እዩ፣ ዓቢ ካብ ጽንዓት ዓብዩ። እታ ባህሪ ናይ ኣታሕዛ ኣብቲ ከመይ ትለማመድ፣ ከመይ ተጽንዕ፣ ከመይ ትላበሶ ግን ኣንበልብል እውን ልክዕ ከምታ ናይ ጽንዓት ኣብ እምባትካላ 5 ወርሒ። ነዊሕ እዩ። ብዚ ናይ ሎሚ ግዜ ክትሪኦ ከለኻ ነዊሕ እዩ፣ እቲ ፊልም ነዊሕ እዩ። 5 ወርሒ ሙሉእ ኖቲ ድርሰት ኣብኡ እቲ ዘድልየካ፣ ኣነ መን እየ ኣብዚ ሽመይ መን እየ ግን እቲ ሒዘዮ ዘለኹ እቲ ዘድልየኒ ንዓይ ነቲ ድርሰት ከላሳልሶ ዝኽእል ወይ ሓቀኛ ኣብ ኣባይ ናብ መፂፅ ክላበሶ ተላቢሰዮ ከም ዘለኹ እቲ ኣብ እዝኒ እቲ ሰብ ክበፅሕ እንድሕር ኮይኑ ዘይጠዓሰሉ እቲ ዘድልየኒ ኣብታ ፖርሽን ናተይ ይኳሓሕሎ ኣነ ካብቲ መልእኽቲ ዘይወፅእ። እዚ ኩሉ እዚ ምስ ወዳእና ኢና ንስእሊ። እቲ ኣብ ኣንበልብሊ ከዓ ዝኸበደ እንታይ ክገብር ኣቲ መፃወቲ? እዋይ ንዓሞ ርእየ ዝቑስሉ። ኣታ ሓቂ ተሊክኒ ፊዮር ግዳ ዘይሰቲ። ፊዮር ደኣ ኣብይ እንድሕር ካብ ንሱ ዕረፍቲ ጥራይ ዘድልዮ። ኣነ እውን ዕረፍቲ ጥራይ ዘድልየኒ። ኣዜብ፣ ደሓን ጽባሕ ንግሆ ሕክምና ከም ዝኸይድ ግበርያ። ዋይ፣ መይተ ድየ እታ? ነዛ ዘይጠቅም ቁስሊ እዚኣ ሒዘ እዚ መንገዲ 6 ሰዓት ክኸይድ? እሞ ኣነ ጽባሕ የሕክመካኒ። ዕና ብልዮ፣ እንታይ ከ ትገብርለይ ኣለኺ ዲኺ? መርፍእ ወዲአ እንድየ። ተወዳእካ ከምኡ። ፎርሴብን ዲተልን ትብል ንባዕለይ ይሕከም። እዋይ፣ እታ ቁስሊ እኮ ክኸብድ መዓት እዩ። ነዛ ዘይትጠቅም ቁስሊ። እዛ ሰውዬ እዩ። ኣብዚኣ እውን ሓደ ስውእ ኣለኩም መስለኒ። እሱ ወልዱ። መሳጢ። ክንቅጽል ኢና ተዘክሮታት ናይ ፊልም ኣንበልብሊ፣ ብፍላይ ድማ ምስ ማዕበል ትገብርዎ ዝርርብ፣ ኣብ ሕጂ ስቱድዮ ክቡና ኣብ 3 ክሳብ 4 ደቂቕ ዘላ ክንሪኣ ኢና። ንማዕበል ከመይ ትገልጾ? ከም መሳርሕትኻ፣ ከም ኮሜድያን፣ ኣብ ፍሕኛኹም እውን ተዘካሪ ዝኾነ ስራሓት ብዙሕ ሰሪሕኩም እሞ፣ ኣብዛ ስራሕ እዚኣ ኣተኪርና እስከ ክንዘራረብ። ሓደ ስኩኒስ ነራ በዓል ዘይብላ እታ ስኩኒስ ድማ ጥራይ እዛ መስርሕና ደኣ። ኣታ ዓሊ፣ ኣታ ኩዕሶ ገዲፍኩም ደበሮ ደበሮ ዋታ፣ እታ ጸወቱ እዩ ክተሪና ዘሎ። ኩዕሶ ናብ በቀለ ተብል ግደፍዋ። መጺጽ ሓወይ፣ ኣብዚኣ ከም ዕሉላት ቲፎዞ ኢኹም፣ ዳርጋ ከም ቲፎዞ ሊቨርፑል ኢኹም ትረኣዩ ዘለኹም። ብሓፈሻ ኣብዚ እዋን እዚ ኩሉ ጋንታታት ነናቱ ዕሉል ቲፎዞ እንድዩ ዘሎ። ስፖርትን ገድልን ከመይ ትገልጾ መጺጽ ሓወይ? ከምኡ እዩ። ካብቲ ጥበብን ገድልን ዘይነጻጸሉ ሓደ ኢልካ ዝጠቐስካዮ ሓንቲ ወይ? ስፖርትን ባህልን ሲ በቃ ህይወት ናይቲ ተጋዳላይ እዚ ሕጂ ብእግሪ ድፋዕ እዩ። በቃ የለን እኮ፣ ሓደ ኣንፈት ዘለዎ እንተሃልዩ እቶም 11፣ እቶም 10 መስርዕና ከይትሰዓር፣ ተሰዓርነት ዝበሃል ቅቡል ስለ ዘይኮነ፣ በቃ ዋላ ብህይወትካ ምእታው እዩ። ሕጂ ግደፍዋ እታ ኩዕሶ ኢልካዮ እሞ። በቃ ጥራይ ስዕረት ኣይምጻእ እምበር ዋላ ጎል ኣይእቶ። ሕጂ ስፖርት ከም ስርዓት እዩ። ኣብ ፈተነ ብፍላይ እንዳዓበየ ምስ ከደ ዓበይቲ ጋንታታት ምስ ተመስረታ፣ ኣብ ክፍልታት ኣብ ደጀን ዓበይቲ ጋንታታት፣ ኣብ ግንባራት ከዓ ካብ ንዕድ ዝገዳ ኣዝየን ዓበይቲ። ከም በዓል ብፍላይ እንዳ በዓል 52፣ 61፣ 85፣ ኣብቲ መወዳእታ ዝበጽሕ ብብልጫ ከኣ ቁሩብ 52 ከኣ ዳርጋ ሕይል ዝበሉ ጎል ከይኣትወካ ነብሰ ስጋኻ ትውድእ ብቲፎዞ። ብቲፎዞ። ኣብ ተኹሲ እዩ ዘብጽሕ። ደሓር በቃ ናብ ኣስጋኢ ገጹ ከይዱ ሓለፍቱ ዘለዉ ተርኡ ዘሎ ኣውያት እዩ። በቃ ጎልሲ ከይኣትወና። ሕጂ እንታይ እዩ በቃ ንሕና ዶ ንሰዓር እዩ። እቲ ዘይተሰዓርነት መንፈስ እዩ። እወ፣ እቲ ዘይተሰዓርነት እዩ። እቶም ስፖርተኛታት እቲ ዝግበር እቶም ተፃወቲ ኣሃዱ ከይሓምም እቲ ዝግበር ክገብሩ ክኽእሉ ኣለዎም። እቲ ክእለት እውን መዓት ኣብዘን ዓበይቲ ክለባት ናይ ኣስመራ ዝነበሩ እዮም እቶም ተጋደልቲ። ብኣቶም ዝቆመ ንኣሽቱ መንእሰያት እንዳተሓወስዎ ምስ ከደ ኣዝዩ እዩ። እወ፣ ጋንታና እንዳ 85 ምስ እንዳ 61 ወይ ምስ እንዳ 16 ክትፃወት እንተኮይና ሓሚምካ ትቕኒ። እንታይ ኮን ኣጋጥመና? መን ኮን ስዕረና? ሕጂ ዝከረኒ በፍዓበት ክሳብ ክንደይ ኣብ ጥርዙ በፂሑ እንዳ 16 ክኢላታት ተፃወት እዮም። ንኩዕሶ ከምዚ ኣርሰናል ዝፃወትዎ ፀወታ እዩ። ምልከት ኣለዎም። ጎል ኣይኮነሎምኒ። ሕጂ ጉያ ጥራይ። ኣብቲ ሪጋስ የለውን። ኣብቲ ሪጋ የለውን። 52፣ 61፣ እንዳ 85። ሕጂ ንሕና እንድሕር እንዳ 16 ስዒርናያ ናይ ካልኣይ ዕድል ኣለና። ውጪ ሓላፊ ሰራዊት 85 ብባህልን ስፖርትን ጽሉል እዩ። ወዲታይ ኩዕሶ ዘይቀልዕ ከሎ ኣብዚ በፍዓበት ግዜ ወሲዶም እንዳ 16 ወምክልባት ኮይኑ ግዜ የጥፍኡ። ወዲኢታይ ነቲ ዳኛ ኣንታ ምዕዶ ኣለኒ ደው ኣብለለይ ይብሎ። ወዲኢታይ እንታይ ደኣ በሃል እዚ ደኣ ውጉእ ኣይለክምካ። ምክንያት ተሪፎም እንድዮም ኣፍሊጦም እዮም፣ እሶም ተሪፎም እዮም። ውጉእ ኣይለክምካ። ውጉእ ኣይለክምካ እንታይ ደኣ በሃል እዚ። ሽዑ ካምቢያ ምስ ወፁ ምስ ኮነ በዓል ቅጫ እዮም ናህና፣ በዓል ቅጫ ሕጂ ኣዛዚ ክፍለ ሰራዊት ዘሎ። ኣበለኻ ቅጫ እንታይ ኢኻ ትገብር ንዓኻ እዩ ዝምልከት። እዛ ጓል ሕጂ ተዘይ ኣትያ ኩነታት ተባላሽና ኣሎ። ሞቱ ዘፍለጠ ኣሃዱስ ክንፀፈና ኣነ ይፈልጥኒ የብለካ ኣለኹ። ገለ ከም ገለ ግብር ኣቢልካ ጎል ጥራሕ መዝግብ። ሓላፊኦም እንዲሱ ክኢላ ከዓ ክኢላ ካፒተን እዩ። ካብዞም ኣብዚ ክለባት ዝፃወቱ ዝነበሩ እዩ። ሕጂ ናይ ወዲኢታ እዩ። ከምዚኣ እዩ ዝብል ዝኮልል። ሓንቲ ጎል ምስ ኣተወት ሽዑ ይእቲኹም ጋንታኹም መዝጊባ። ክፍለ ሰራዊትና ምስ ኣተወ ከቢድ እዩ። 16 ኣዝዮም ሓያላት። ኩሉ ሰብ በቃ ኣእምርኡ ስሒቱ ተጸለል ኮይኑ ኣብ ስፖርት ኣብ ሜዳ ከይትኮስ መዓት መጠንቀቕታ እዩ ዝወሃብ ቅድሚ እዩ። ኩልና ተኩስና ተኣሲርና ሓዲርና። ተረጉረግ። ክፍለ ሰራዊት ምሉእ ተኣሲራ ሓዲራ። እንታይ ትብላላ? ንና ካልእ ደኣ ኩሉ ክሳይ ገይሩ ናይ ጅብታ ጥቃይ ነይራ ሓንቲ ጓል ናይ እንዳመን እያ ኣይፈልጥን ብረት ኣብኣ ነይራ በቃ። ጎል ምስ ኣተወት በዓል ወዲኢታይ ንሜዳ ኣትዮም። ናይ መወዳእታ ነዛ ብረት ኣልዕል ኣቢለ ተረጉረግ ዘበልኮ እዛ ኦልሬዲ ከተማ ስለ ዝኾነ ፍዓበት ናይ ፖሊስ ናይ ጸጥታ ናይ ከተማ ተባሂሉ ኣቋውማ ሽዑ ጀሚሩ እዩ። ተኽለ ዓንዱ ዝበሃል ብሪጋደር ጀነራል መን እዩ ተኩሱ ሕዝዎ ኢሉ። ብኔው ኮይኖም ዝተኮሱ ኣይተታሕዙን ብኡ ገይሮም። ኣነ ግን ኣብታ ማእከል ስለ ዝነበርኩ ኣኽብብ ኣቢሎም ሒዞም ተኣሲረ። ምእሳር እዋይ ስምዒት ክሳብ እዚ እዩ ነይሩ። ክሳብ እዚ ስምዒት እዚ እዩ ነይሩ። እዞም ኩሎም ኣዘዝቲ ክፍለ ሰራዊት ናብ ቆልዓ እዮም ዝቕየሩ። ተጸለል እዩ በቃ። ምክንያቱ ገለ ግበር ነገር ባላሸውና ኣለበስ። ሕጂ የብለካ ሕጂ ገለ ተዘይጌርካ ኩነታት ባላሸወና ኣሎ እዩ። ሞቱ ዘፍለጠ ኣሃዱስ ክንጸፈና እንታይ ይበሃል? ሕጂ እዚ ስፖርት ዋላ ንዓና እንደረአየቶም ኣብታ ድፋዕ ዘለዉ ሲ ሓንቲ እዚኣስ ሓንቲ ጋንታ እንድያ። ከምዛ ተኣምር ሃገር ወኪላ ትፃወት ዘላ ትመስል። ኡይ ኣውያት። ሕጂ ባህልን ስፖርትን ኣብ ሜዳ ነቲ ሰውራ ዘጠዓዓመ፣ ነቲ ናጽነት ዘቀላጠፈ ዓቢ እጃም ዝነበሮ እዩ ክንብል ንኽእል። እንታይ ነይሩ ስልማት ኣብኣ ከይወዳእና ከለና ኣብታ ስፖርት ዝሰዓረ እንታይ ነይሩ ስልማቱ? ስልማት ዳ ዓሽ። ዓሽ በቃ። ዓሽ። በቃ ብዜና ጥራሕ ኣቃላሓልካ። ዋይ። ካልእ ወይ ሎጂስቲክ ወይ ገለ። እቲ ዝሰዓረ ግን በቃ ብውሽጡ ክንድምባ ኮይኑ ኣሎ ንዓመት ዘገልግሎ ስንቂ ሰኒቑ ኣሎ በቃ። እምበር ካበይ ዝመፀ ሽልማት ዳ ሎጂስቲክ ገለ ይነበረን ዋላ ሓንቲ የለን። ጣልታ በቃ ሽዑ ንሕና ካልኣይቲ ንክንወፅእ ተዓዊትና እንዲና ንበሃል። እዚ ዘይበሃል ኣጣል፣ እዚ ዘይበሃል፣ እዚ እኮ እዩ ኩነታት ባላሸወና ኣሎ እኮ። ተዳሊና ኢና እኮ። ባህሊ ቁሑቱ ተኺሉ እዩ ተኣማሚንና። ሂር ክብል። ኣይፈተንኡ ዳይ ጥራይ። ደሓሰ ይብል። ሕጂ እዚ ዳሕራይ ዘሊልና ዳሕራይ እዚ ስፖርት ክሳብ ክንደይ እዩ ዋላ ነቶም ሓለፍትና ዘፀልሎም ነይሩ። እዚ ናይ ዞባ ስርሒት ክልተ ሓላፊ ከሎ ወዲ ኢታይ ልክዕ ከምዛ ንዓና ዘጋጠመትና ከም ኣጋጢማቶም ስዒሮም ዕወቱ ሓባት ተወፂኦም ክልተ ዕድል ሒዞም ኣትዮም። እዘን ክልተ ዕድል ተባላሽየን ሲ ኣጋጣሚ ናብ ፖርቶኦም ሲ ክልተ ጎል ኣውቶጎል ኣትየን። ወዲ ኢታይ ኣብኡ ነይረ ኣነ። መኽፈቲ ክገብር ከሎ ከምኡ እዩ። ኩዕሶ ከባብ እንድያ። ከምዚ ንዓና ዘጋጠመና መዓልቲ ግን ባናና እውን ትኸውን እያ። ደሓር ቅጭጫ ይብለናኒ። ክልተ ጎል ኣትዩ እንዲዎ ባዕልና ኢና ኣእቲናዮ። ኢድካ ምሃብ የለን። ከም ዓወት ኢና ንሪኦ ኢሉ። ሕጂ እታ ከባብ ሕማቕ ዕድል እንድዩ፣ ኩዕሶ ከባብ እያ እንዲ ዝበሃል። ኣባና በፂሓ ስባ ባናና ቀይራ ውዒላ። ግን ዝኽብለኩም ከዓ ክልተ ጎል ጥራይ እንድየን ኣትየን ኣብዛ መዓልቲ እዚኣ፣ ክልቲአን ከዓ ንሕና ኢና ኣእቲናየን። ወላ ሓንቲ ኳዕሶ ይገበርና። ሕጂ ክንዲ ምንታይ እዩ ዘጉሂ፣ ክንዲ ምንታይ እዩ ዘሐጉስ? እቶም ዝተሳዕሩ እኮ እዚ ኩሉ ግብጃ ጌርናሎም ኣይበልዑን እዮም። ጃ ኢሎም እዮም ኣምስዮም። ድሙ ድሙ ኣሎ፣ ድሙ ዝቕይር ስዋ ዓቐኑ ኣርኮሉ ዘይፍለጥ ኣብኡ ክስታይ ዝኾነ። ሕጂ መንእሰይ ስለ ዝኾነ እቲ ዕድመ ስለ ዝሕግዞ እቲ ተጋዳላይ ነቲ ላምባ ሰትዮ ነጥር ጥራይ ወይ ከዓ ሰክር ጥራይ። ሎሚ ነቲ ዓቐን እቲ እንታይ እዩ ዝኣትዎ፣ ክንደይ መዓልቲ እዩ ዝኸውን፣ ክንደይ ኣርኮል ኣለዎ ዘይፍለጥ። ሎሚ ቆልዓ ኣሊኽካዮ መውት። ኣብኡ። ነድድ። በቃ እዚ ተዳልዩ ነይሩ። ነዚ ዳሊኻስ ጉጅለ ኣቑሑቱ ተኺሉ ኣጣል ተሓሪደን መዓት ክሳይ ተገይሩስ ከይዳ ክትውዳእ ደልያ። ወዲ ኢታይ ክፅለል ደልዩ። ጉዳይ ይበላሸወና ኣሎ። ቀልጢፍኩም ተዕርሞ። ወነኖ ከም ሕጂ እየ ዝብለካ ዘለኹ። ሕጂ ሓዲኡ ጌርካ ገለ ትገብር ዘይኮይኑ ጉዳይ ይበላሸወና ኣሎ። ሓንቲ ጎል ክትብለኒ። ናይ ብሓቂ ታሪኽ እዩ። ባህሊ ስፖርት ክሳብ ክንድዚ እዩ ዘፅልል ነይሩ። እዋይ። የቐንየልና መፂፂ፣ ናይ ብሓቂ ንድሕሪት ነዊሕ ኢኻ መሊስካና። ብፍላይ እቲ ኣብኡ ዝነበረ ከዘንቱ ከሎ እሞ ከዓ በቶም ጀጋኑ መራሕቲ ብዘይቀልዓለም ኣብቲ ናይ ስፖርት ኣብ ኩሉ ማለት እዩ። ማዕረ ክንደይ ኣብቲ ናትካ ስምዒት ወሪዶም ኣብ ታሕቲ ክሳብ ክንድኡ ውሽጦም ተተንኪፎም ከም ተራ ሰብ ኮይኖም ዘሎ ስምዒታቶም ገልፁ ናይ ብሓቂ ዘኹርዕ እዩ። ተዘካሪ ኢኻ፣ ታሪኻዊ እዩ ብዘይቀልዓለም። ፅቡቕ። ኣብ ዝሓለፈ እዋን እውን ኣዕሊልናሉ ነርና። ንስዉእ ክቡር ጀነራል ውጩ ወይ ድማ ወዲ ኢታይ ዝሓለፈ እዋን ኣዕሊልናሉ ነርና። ከምዚ ተዘካሪ ዝኾነ ኣዝዩ ባህታ ዝፈጥረልካ ናይ ኣቦ፣ ናይ ሓዊ፣ ናይ ተጋዳላይ ባህርታትሲ መቸስ ኣብ ሃገር እውን ተዓላላይ እዩ ዕላላቱ ከምዚ ነዕልሎ ዘለና። ኣዝዩ መሳጢ ዝኾነ ዕላላት እዩ ዘለዎ። እሞ ሰዓታት ቁሩብ ኣንዊሕና ኣለና እሞ ንመፂፅ እውን ኣዕርፍ ከነብሎ። ድሕሪ ዝሓፀር መሰጋገሪት ክንምለሰኩም ኢና። ምሳና ፅንሑ። ናታ ክኸውን ጎይታ ሓሪኒ፣ ስቤን ዓቕሙ ክብል ዝዓቕኒ። ኧረ ብደሚኡ ዋሕስ ፍቕርና፣ ስምዓ ኺብሉን ክፈላልየና። ጽቡቕ፣ መጺጽ ሓወይ ኩሉ መሳጢ እዩ ዘሎ፣ ብዘይ ቀልዓለም። ምስታ ናይ ዓንተወይ ደሪብና ስለ ዝሓተትናያ፣ ኣብዚኣ ናይ ቲፎዞ ኮንኩም ምስ ማዕበል ሆ ኣብ ትብልዋ ኣብታ ናይ ኣንበልብሊ፣ ብሓፈሻ ንማዕበል ከም መሳርሕትኻን ከም መጋድልትኻን ከም መዋስእትኻን ከመይ ትገልጾ? ኣብ ብዙሕ ኮሜዲ ብሓንሳብ ፍሕኛኹም ብሓንሳብ ሰሪሕኩም ኣብ ኩሉ ከመይ ትናበቡ? እንታይ እንታይ ትውስኹሉ? ንማዕበል ከ ብፍሉይ ከመይ ትገልጾ? ድሓር ድሒርና ናብዞም መሳርሕትኻ ዝነበሩ ዝሃብዎ ርእይቶታት ኣሎ ተኣከበ ናብኡ ክንሰግር ኢና። መዓስ እዩ ሌላኹም ከ ነይሩ ምስ ማዕበል? መስፍን ተስፋገርጊሽ ድሕሪ ናጽነት፣ ቅድሚ ናጽነት በቢ ኣሃዱና ኣብ ዘለናዮ ንፋለጥ ኢና። እዋ። ሽዑ ከምዚ ናይ ሕጂ ኣይኮነን። ማዕበል ብደራፋይ እዩ ዝፍለጥ ነይሩ። እቲ ናይ ተዋስኦ ነገር ደሓር ዝመጸ እዩ ዝያዳ። ኣብቲ 94 ናይ ጉጅለ ባህልታት ነጻ ክኾኑ ክኽእሉ ኣለዎም ተባሂሉ እቲ ምጥያስ ምስ ተባህለ፣ ቀቅድሚኣ፣ ሚኒስትሪ ምክልኻል፣ ኣሰሩ ከየጥፍእ እቲ ናይ ሜዳ ባህሊ ተባሂሉ፣ እዚ ዋልታ ዝበሃል ባህሊ ክቐውም ብውሽጢ ክስታይ ገይሮም፣ ኩስቶ፣ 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 ኩስቶ ኢሎም እሳቶም ዝመረጽዎ፣ እወ፣ ጉጅለ ሰሌክት ገይሮም፣ ኣብዚኣ ከዓኒ ደቂ ጉጅለ ኮይና ምስ ማዕበል ክልቴናስ ኣጋጣሚ ካብቶም ዝተመርጹ ነይርና። ሕጂ፣ ማዕበል ዜማታት ክፈሪ ኣለዎ ተባሂሉ እንድሕር ባትካላ ወሪድና፣ ገና ሓንቲ ከየጽፈፍካ ማዕበል ሓሙሽተ ዜማ ሒዙ ይመጽእ። ለይቲ ምድቃስ የለ፣ ቀትሪ ምድቃስ የለ። ምስኡ ኸኣ ዋዛ ኣሎ። ኣብ ድራማ ግን ኣጋጣሚ ክልቴና እንታሽሙ ኮይንና ምስ ማዕበል። ዋላ እቲ ድርሰት እንተዝተርፍ ከነላግጽ ክንብል ምስ ማዕበል ብዘይ ድርሰት ክትዋስኡ ትኽእሉ ኢኹም። ወክንተሃላለኽ ክንብል ብዘይ ድርሰት እንታሽሙ ምገበርና። ማዕበል፣ ናተይ ስፍቲ መጀመርያ ኣዕሊለኩም ነይረ፣ ኣነ ቁሩብ ከምዚ ናይ ምውዛይ ባህሪ። ማዕበል ግን ጥቕልል ኣቢሉ ገና ቀደም እዞም ገዛውቶም ከዕልሉኻ ከለዉ፣ እዚ ሕጂ ዘሎ ማዕበል ሽዑ ነይሩ እዩ። እዚ መሸማዕ ሒዙ ገለ መለ መሊኡ እምኒ ወድን ጠራም ዘለዋ ጥርሙዝ እንዳለ ንኹላ ነዛ ገዛውቲ ንዓ በዓል ጥርሙዝ ዝብላ ሃዲሙ ኸይድ። ጌሶ እንዳበለ መጽእ። እዚ ርጉም ወዲ ግራጅማች ተስፋ ገርግሽ እኮ። ኮሜዲ እዩ በቃ ኩሉ ህይወቱ። ኮሜዲ፣ እወ። ንክዳን ናይ ኣዲኡ ተኸዲኑ መልቀስ ኢሉ ይዘረን ነዘን ኣንስቲ። ኤህ፣ እዚ ርጉም ወዲ ግራጅማች ተስፋ ገርግሽ እዩ። ከምኡ እዩ ነይሩ እቲ ናይ ምውዛይ ባህርያቱ። ሕጂ ምስ ማዕበል ክትሰርሕ ከለኻ፣ እምበሺ ምስዚ ኩሉ ናይ ምውዛይ ባህርያቱ ዘገርመኒ ሓሳብ ምሽ እሱ የምጽእ፣ ክምልሰሉ ኢለ ብግስ ክብል ከለኹ ኣነ ስሕቕ። ማዕበል ክስሕቕ ይደሊ። ዋ፣ ከምቲ ክልቴና ክንዋሳእ ከለና ዝምቅረኒ ንዓይ በሎ ንዕኡ፣ ምስ ዝሞተ ዝመውት ዘሎ ዓለም ምስ ዘሎ ኮይኑ ትበሃል እምበር፣ ኣነ ድሕሪ ማዕበል ኮሜዲ ተወዲኡ ምበልኩ። ምስቲ ክልቴና ዘለና እንታሽሙ ንእሽቶ መበገሲ ጥራይ ትኾን። እዛ ፍሕኛኻ ኢልና ንዋሳእሲ መጀመርያ ክትብገስ ኮላ፣ ከምዚ ኢላ ደረቕቲ እንታሽሙ እያ ነይራ። ማዕበል ኣብ ቃሕ ዘበለካ ጠባይ ከተእትዎ ትኽእል እያ። ትምህርቲ ብዙሕ ግዱስ ኣይነበረን ኣብ ገዝኦም። ሕማቕ ተማሃራይ ነይሩ ማዕበል። ኣሕዋቱ ብትምህርቲ መዓት እንታሽሙ እዩ ዘለዎም። ሕጂ ኣቦይ ግራጅማች ተስፋ ገርግሽ ከዓ ሓያል እዩ። ኩሎም መጽሓፍቲ ሒዞም እዮም ዝጸንሑ። ማዕበል ከላግጽ ስለ ዝጸንሕ፣ ደሓን ደምሲኹም ክብል ከሎ ኣቦይ ግራጅማች እንዳጎየየ ኣትዩ ካብቲ ዝጸንሖ መጽሓፍ፣ ሕጂ ኢንግሊሽ ስለ ዘየንብቦ ዲክሽነሪ እንዲገምጢሉ ሕዞ። ዕርዮ ማዕበል ወደይ እቱ ብል። ከምኡ እዩ ነይሩ እዮም ኣብ ትምህርቲ። ኣብቲ ካልእ ባህርያት፣ ኣብቲ ናይ ኣርት፣ ማዕበል ከመይ ዝበለ ፕሮፌሰር ጌርካ ከተዋስኦ ትኽእል ኢኻ? እቲ ጠባይ ልክዕ። ኮማንድስ ጌርናዮስ፣ ኮማንድስ ኣብኣ ከሎ ብህይወቱ። ሕጂ ገጸ ባህርያት ኣብ ሚሎን እንደረእዮ ማዕበል። ከመይ ዝበለ መስፍን። ሕጂ ገጸ ባህርያት ኣሎ። ምስ ማዕበል ክትዋሳእ ሕጂ ባህ እዩ ዝብለካ። ቃሕ ዘበለካ ጌርካ ክትኳሓሕሎ፣ ህይወት ክትቦ ትኽእል ኢኻ ነቲ ድራማ። ሕጂ መዋስእቲ ምረጽ ተትብለኒ ኔርካ፣ ከይሓተትካ ማዕበል ምበልኩ ነይረ ኣነ። ምኽንያቱ ሲርየስ ተዋስኦ ብዙሕ ክስታይ፣ እቶም ደረስቲ እውን ከምኡ ኣብቲ ናይ ዋዛ ዘለዎ ስለ ዝመርጹናስ፣ ብኡ ዓቢና በቃ ከም ናህና ጌርና ወሲድናዮ፣ ኣነን ማዕበልን ማለት እዩ። ስለዚ ንማዕበልሲ ድሕሪ ማዕበል ክውዳእ ምተገበኦ ክሳብ ኢለ ክገልጾ ኮሜዲ፣ እኽእል። ብርግጽ፣ ብርግጽ፣ በዚ ኣጋጣሚ እዚ ኣብ ዘለዎ ንማዕበል ሰላም ክትብሎ። እወ፣ ሰላም ንበሃል እንዲና። ኣጋጣሚ ሓደ ግዜ ተራኢና ነርናስ፣ ባእ፣ ወዲ ተስፌ፣ ጽቡቕ እንዲኻ ዘለኻ ደኣ ኢለዮስ፣ እምበ ኣንታ ወዲ በየነ፣ እንታይ ጽቡቕ ክህሉ ደኣ፣ ጒላ እምበር መሲለ ኢልኒ። ገዚፉ እንድዩ ነይሩ። ሕጂ ግን ኣጋጣሚ ብዛ ክብረት ትብል ተኸታታሊት። ተኸታታሊት ኣብ ይሪኦ ኣለኹ። እወ፣ ብጣዕሚ ጽቡቕ ኣለኻ ወዲ ተስፌ። ጽቡቕ። ናይ ብሓቂ። እንኳዕ ኸኣ ናብ ጥበብ ተመለሰ። ካብቲ ዘሐጉሰካ ነገር እዛ ሕጂ መጽያ ዘላ ተኸታታሊት ኣብ ኤር ቲቪ ክብረት ትብል ስራሕ፣ ብዙሓት ተዋሳእቲ ብደገ ዘለዉ ምስ ናይ ውሽጢ ሃገር ዘለዉ ኣላፊና ተሳትፍ ምዃና ብዘይቀልዓለም ዘሐጉስ እዩ። ክድፈኣሉ ዝግብኦ ስራሕ እዩ። ጽቡቕ፣ ቀጽል ራካ ሓፍተይ። ጽቡቕ። እሞ ኣሪታ፣ ናብ ርእይቶታትን ናብ መደምደምታ ኢና ንኸይድ ዘለና። ግርም። ናብ ርእይቶታት መሳርሕቱ፣ ከምኡ እውን ካብኦም ዝመጾ ምንጪ ሕቶታት ኣሎ፣ ንዐን መሊስና መደብና ናብ ምዝዛም ገጽና ኢና። ግን ብርክት ዝበሉ መጋድልቱ፣ መናእስቱ ካብ ንእስነቱ እውን ስለ ዘለዉ፣ ናታቶም ርእይቶ ክንሰምዕ ኢና። ሓንቲ ክገልጻ ኣለዎ ዝብላ፣ መቸም ኣብ ድሕሪ መስመር ምስ ከድና፣ በዚ በዓል ገልዓሎ፣ በዓል ዓሳ ዒላሲ፣ ነቶም ድሕሪ መስመር ዝነበሩ ብዙሕ ጭቃናት እዩ ዝጨርቕ ነይሩ። ብዙሕ እዩ። እዚ ኢለ ሕጂ ኣነ ክዝክሮ ኣይክእልን እየ፣ ግን እዚ ኣብርህ ኣቢሉ ብዛዕባኡ እንተዝገልጸሎም ወይ እንተዝገልጾ ጽቡቕ ነይሩ ይብል። ክስታይ ክገብር እየ በሃላይ፣ ክገብር እየ ዝብል ሰብ እንተኾይኑ ኸዓ ናይ ተጋዳላይ ባህሪ ኣትዩስ ጽቡቕ ገይሩ ይምስርሖ ነይሩ እዩ። ሓደ ግዜ ሲ ካብ ወግሬት በለስ ደይነምጽእ ገለ ኢልና ክስታይ ጌርና ማለት እዩ። ሕጂ ካብ ወግሬት ንናቕፋ ሲ ናይ ሰዓትን ፈረቓን 2 ሰዓት ከባቢ እያ ትውድእ። ሕጂ በለስ ክንኣርም ምስ ከድና ቀትሪ እዩ። ኣብኡ እንድሕር ኣቲኻስ ኣይትርእን እያ። በቲ ኮይኑ ቁልብ ገለ መለ ንኸናሃድና ንኽነበልዕ ኢና ትሰብ። ሕጂ እንዳኣረና ኮልና ዳርጋ ከይኣረና እኳ እዩ። ብውጥን ኢና ንኸይድ ኔርና። ሕጂ ምስ እንዳበለ ከሎ በሸናኽ ኣንፈት ንፋስ ስለ ነበረ ዓይኒ ኣትይዎ። ወይ ዓይነይ ዝኹሉ ውጥን ኣውፅኤስ ተዋጣጢነ ተሪፈ። ናይ ጆክ ክስታይ ገይሩ። ድፍና ሓሶት፣ ምግናን ማለት እዩ። ዝያዳ ከዓ እሱ ደጋሚ። እስከ ብናይ ኤፋዩ ክንጅምር ኢና። ከይነንውሓልካ በዞም እዋ። ደሓን ተዘክሮታትካ ጥራሕ ብሓፈሻ። እንታይ ሽሙ እንዲ ሕጂ፣ ንዓይ ሕጂ እቲ ተዘክሮታት፣ ለይትን መዓልትን ነብሲ ወከፍ ሰዓት ደቂቕ እቲ ህይወትና ብሓንሳብ ኢና። ኣነ ሕጂ እቲ ዛንታ እቲ ኣብ ዝተፈላለየ ዋዘዮ ክዝክሩ ከለዉ ንሳቶም፣ ኣነ ኸኣ ኣብ ምንታይ ኣትየ? ንሕና ካብ ቤት ትምህርቲ ሰውራ ተጋደልቲ እኹላት ኮይንና መጺና። በዓል ምኩሕ፣ በዓል ኤፋይፍ፣ ካልኦት እውን ኩሎም በዓል ወዲ ኣኸዛ፣ እዚኦም እዮም እቶም ተጋደልቲ ጸኒሖምና። ከመይ ጌርካ ኢኻ ትጋደል? ገድሊ እንታይ እዩ ዝመስል? ነቲ ምረት ከመይ ጌርካ ተቃልሎ? ከመይ ጌርካ ተራ ነገር ትገብሮ? ዝመሃሩና እዮም እዚኣቶም። መተካእታ ናይቶም ምስኦም ዝነበሩ ኮይንና ኢና ንሕና ክስታይ ኮይንና። ሕጂ እቲ ንእስነቶም፣ ጉብዝንኦም፣ ገለመለ ዘኪርካ ሕጂ በጺሖሞ ዘለዉ እየ ዝርኢ። ንምኩሕሲ ኣብ ከምኡ ኣትየ ሕጂ ክሳ ክገብሮ ጸኒሐ። በዓል ኤፋይፍ ጉብዝና ምስ በዓል ኤፋይፍ ዝነበረ ካልእ እዩ። ሕጂ ምስቲ ግድምኖም ካብዚ ድፋዕ ዓዲ ያዕቆብ ኣትሒዝካ እዮም ንሳቶም ብርጌድ ክቐውም ከሎ ካብቶም ብርጌድ ዘቖሙ እዮም፣ ኣብ ዘበነ ቦጦሎንታት ዝርከቡ እዮም። ስለዚ ንሕና ካብቲ መጺና ኣባላቶም ምዃንናስ ኩሉ ግዜ ካብቲ ዘሐብነና፣ ካብቲ ዓንተወይ ዝገልጾ ዝነበርኩ። እዚ ተዘክሮታት ዝዝክርዎ ዘለዉ ሕጂ በብክስታዮም ኮይኖም ንሳቶም ዝክርዎ እዮም። ኣነ ዘክር ተትብለኒ ምዘከርኩን። ሕጂ ኣብኡ ከሎ ብጥቕሉል ብዙሕ እዩ። ዳርጋ ዕለታዊ ህይወትካ እዩ። እወ፣ እቲ ጭርቃን ዝብሎ ዘሎ ሕጂ እቲ ኣብ ስቴጅ ዝገብሮ ኣነ ሓቂ ምሲልካ። ሕጂ ንሕና ብሳሕል እንዲና መጺና፣ ናደው ደምሲስናስ መንግስቲ ኣኺሉ ህዝባዊ ግንባር ብወረ እዮም ዝሰምዑ እቶም ዝብሎ ዘሎ በዓል ገልዓሎ፣ ዓሳ ዔላ፣ ሲሞቲ ገለ ዝነበሩ ክፍልታት ናህና። ከመይ እዩ? ከመይ እዩ ሳሕል? ቢኤም እንታይ ይመስል? ኩሉ እዩ ንዓኣቶም ሓድሽ ነገር። ካብዚ ተበጊስና ኢና ሕጂ ንሕና በቲ ተስፋ እዩ። እሱ ኢልካ እቲ ጭርቃን፣ ተራ ጭርቃን ኣይኮነን። ድፍና፣ ከምዛ ዝበላ ድፍና፣ ነቲ ዞባ ሙሉእ ወሰን ኢልና ኢና ደፊንናዮ። ኣብ መወዳእታ ሕጂ ዓቢ ግብጃ ጌርና፣ ድፍናን ደፈንትን ትብል ድራማ ጌርና መዛዘሚ ጌርና። ሕጂ ካብቲ ኤፍ5 እዚኣ ክዝክር ኣለዎ ዝብላ ዘሎ፣ ኣብ ቤት ጽሕፈት እንዳ ዞባ፣ ናይ ዞባ ኣዛዚ ዘለዎ እዛ ኩላ መሪሕነት ኮላስ፣ ሕጂ ባና እቲ ክፍለ ሰራዊት 85 ካብተን ካልኦት ባህልታት በዚ ፍቕሪ እዚ ኣዝዩ፣ ኣነ እንድሕር ሓንቲ ሓሶት እንድሕር ኣምፅኤ ዓገብ ዝብል የለን፣ መመላእታ እዩ ዝገብር። ይውስኸላ ጥራይ፣ ይውስኸላ ጥራይ። ክኸይድ ዋላ እቶም ሓለፍትና በዓል መምህር ሰመረ፣ ሕጂ ኣነስ እንታይ ኢለ ኣምፅኤሎም ክገርመኩም፣ ምስቲ ሓድሽ ሕጂ ኣብ ናደው ተታሒዙ ዘሎ ኣፅዋር ናይ ምብላሓት ተኽእሎ ናይ ብጾትና በቲ ለይትን መዓልትን ከይደቀስካ ምሕዳር ኣሎ። እወ፣ ተጋዳላይ ደኣ ኣበይ ክድቅስ እዮም ዝብሉ። ምኽንያቱ ከምዚኣ ኢሎም እዮም ዝሰምዑኒ። ኣነ ኸኣ መራሕ መደብ። ሕጂ እቲ ምዕዋት ምስቲ ኩሉ ጻዕርን ሃልክን ምዕዋት ናይ ተጋዳላይ እንዲ እቲ መወዳእታ ደስ ዝብለካ። እቲ ምህዞ ሶቭየት ሕብረት ሰሪሓቶ ባዕላ ክትገብሮ ዘይከኣለት ኣባላት ኤምዳድን እንዳ ጽገናን ናህና ቢኤምሲ 40 እዩ። 40 ከምዚ ኢሉ እዩ። ኣብ መኪና እዩ፣ ልጉብ እዩ። ብጾትና እንታይ ገይሮም መሲልኩም? እዛ መኪና እዚኣ ርእሲ ዓዲ ክትድይብ ኣይትኽእልን እያ። ርእሲ ዓዲ ተትድይብ ኣስመራ ኣብታ ትሕቲኣ እያ ነይራ። ኦይ፣ ከመይ ገይራ ክትድይቦ ርእሲ ዓዲ ጠገለ ዘይብሉ ኢሎም። ብጾትና ግን ፈሊጾም ፈሊጾም ፋሕ ኣቢሎሞ። በርብዑ። ነቲ 40 ፍልጽ ፍልጽ ኣቢሎም ፋሕ ኣቢሎሞ። ኣብ ኣድጊ ተሸብሊሉ ከም ዝጓዓዝ ገይሮሞ። እንታይ ትብል ኣለኻ እዮም ዝብሉ። በቃ ብክልተ ጎኒ ማዕረ ጌርካ ይጸዓን፣ ጽቡቕ ጌርካ ይእሰር። እታ ኣድጊ ከኣ ጭርኣ ኣብ ድልድል ዝበለ ገረብ። ርእሲ ዓዲ መኪና ኣይትድይብያን፣ ኣእዱግ ጌርና ንድይቦ። ኣኺልዋ እዩ ኣስመራ። ተሲኦም እዮም ዘጣቕዑ። ዋላ እቶም ዓበይቲ ሓለፍቲ እኮ እዮም። እዋይ ተጋዳላይ እዮም ዝብሉ። ሕጂ እቲ ጸገም ሕጂ ኣእዱግ፣ ኣድጊ ሓንሳብ ክልተ ቡምባ ምስ ተኮሰት ጭርኣ ስልዕ ስለ ዝብል ብህይወት ኣይትጸንዕን እያ። ስልዕ ትበል፣ ኣእዱግ ደኣ ነፍሪ፣ ኩሎም ነፍሪ፣ ኣእዱግ ደኣ እዮም ዝብሉ። እዚኦም ሕጂ ኣነ ከምኡ ኢለ እንደ በጊሰ እያ። ይውስኹ። ይውስኹላ፣ እቲ ሓደ ውስኽ፣ እቲ ሓደ ውስኽ፣ እቲ ሓደ ውስኽ። ሕጂ ኣነ እቲ መበገሲ ናይ ድፍና ስለ ዝኸውን፣ ምኽንያቱ እቲ ማይክሮፎን ምሳይ ስለ ዘሎ እምበር፣ እዋ፣ እንታይ ድዩ መሲልኩም ብጾት ኢሉ፣ ከምዛ ዝተረዳዳእናላ፣ ምኩሕ መጺኡ ኸኣ ውስኸላ። በረቐ ኸኣ፣ ዋ፣ እንታይ ኣሎ መሲልኩም? ንኣብነት ዘን ከምዚ ጎባጣት ኣለዋ፣ ሕንጉጉ ጎባጣት ጺጽ ዝብላ። ዋ፣ እንዳ ኬሚስትሪ ዝበሃል ኣብ ሜዳ እንታይ ሽም ተገይሩ ኣሎ። ሸዓ እኮ ይርእይዋ ኮረር እንዳበለት ክትመጽእ። ንስኹም ናይ ቢኤም ትብሉ ኣለኹም። ብጾትና እዚአንሲ ጺጽ ዝብል ድምጺ ዕንጭራር እኮ እየን። ጺጽ ዝብል ካብዚአን ሰሚዕኹም ኣለኹም? እወ። ክገርመኩም፣ ተገዲሱ ሰብ ርእይወን ስለ ዘይፈልጥ እምበር ፖዘቲቭ ኔጋቲቭ ኣለወን። ነዚ ኣላጊቦም ምስ ሳትላይት ምትእስሳር ገይሮም ብሳትላይት መርሕዎ ኣለዉ ነዚ ብረት። ሓደ ከዓ ምላኣሉ፣ ሓደ ምላኣሉ። ዞባ ምልእቲ ዓበይቲ ሓለፍቲ። በቃ ባዕሎም ፈልጡ ደፈኑ። ደሓር እዚ ድፍና እዚ ግን እንታይ እዩ? ንባዕሉ መልእኽቲ ኣለዎ። ድፍና እንድዩ። ሱ ኢልካ ድፍና ኣጠው ቀጠው ኣይኮነን። ገለ ተስፋታት ዘለዎ። ንሕና እዚ ኣብ ምህዞ ኢና ንነብር። ኣፅዋር ተረኺቡ ከመይ ጌርና ካብ ፀላእ ንላዕሊ ኣብ መዓላና ነውዕሎ? መን ምሂዝና ነዛ ዞባ ምልእቲ ብድፍና እናውፅ ኣቢልናያ። ኣብ መወዳእታ ግን ሽዑ ድፍናን ደፈንትን ዝብል ድራማ ጌርና፣ በዓል ምኩሕ፣ በዓል በረቐ፣ ገለመለ ዘለዎ። በቃ ተቓሊዕና ሃሲናኩም ኢና። ብዝኾነ ድፍና እዩ። ሕክምና ከድና በታ ሞያኦም ንደፍኖም። ካብቲ ዝሰማዕናዮ፣ ካብቲ ሶም ዝብልዎ፣ ካብኡ ሰሚዕና ኣራሪና ነዳናግሮም። ወዲ ሩፍ፣ ከምኡ ያዳናግሩ በስ። እቲ ሶም ዝብልዎስ የዳናግረካ እዩ ይብል። ወዲ ሩፍ ኩሉ ግዜ፣ ዋላ ሕጂ ጥዑይ ንዛረብ ዘለና ይመስለኒ። ዕቁብ ኣለና ንራኸብ እንዲና። እዋ፣ ከምዚ ከምዚ እንዲ እንድሕር ኢሉ። ያ፣ ከዚኣ ሓቅነት ኣላታ ድያ? ምኽንያቱ ኩሉ ግዜ ከምኡ ስለ ዝርእየና። ሕጂ ህይወትናስ ከምኡ እዩ። እወ። ምቁር፣ ምቁር። ዋዛ ኣዝዩ ጥዑም፣ እዩ ኣዝዩ ነይሩ። ጥዑም። ብጣዕሚ፣ ብጣዕሚ። ከምዚ ኢልና ነጠቓልሎ ሓጂ እምበር ኣብ ነፍሲ ወከፍ እወ፣ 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 እወ። እዛ በለስ ዝብላ ዘሎ፣ ምኩሕሲ፣ እወ። እቶም ኣብ ናቕፋ ዝነብሩ ኣብቲ በለስ እዮም ዝነብሩ። ንሕና ግን ወግሬት ኢና ሕጂ ስምዑ እንዶ፣ ስለምንታይ ካብዚ ሓንቲ መስርዕ ከድና በለስ ከነምጽእ ኣይንኽእልን እንዲና? ኣነ ቀንጢበ ይክእሎ ገለ መለ። እቲ ተበጉሰ ግን ከይደ፣ ትኽ ዝበለ ኣብ ታህሰስ ኢና ንነብር ጫካ እዩ። ታህሰስ ኣምጽኤ ንዐአን መስማር፣ እንታይ ሽሙ ገይረ፣ በቃ መቑለብ ሰሪሐ ኣለኹ ኢለ ስታይ ገይረ። ኦኬ፣ እሞ እዚ ብውጥን ንሓዞ። ከመይ ኢና ክንገብር? ክንደይ ዝቕንጥቡ ቀሪፍና ዲና ከነምፅኦ? ከም ዘለዎ ዲና ከነምፅኦ? ክንደይ ሰብ ከ ክንከይድ? ውጥን ክወፅእ ኣለዎ ተባሂሉ እቶም ውዑያት ተበግሶ ዘለና ንባል ኣነ ምኩሕ በረቐ ገለመለ ዘለዎ ታሽሙ ጌርና ቀንዲ ሃንዳሳይ ኣነ እየ። ሕጂ ነታ ሳይ መዓት በለስ እዩ ጣዕ ተብላ ጣዕ ተብላ ትወረልካ። ሕጂ ምኩሕ ገና ኣብ መጀመርታና ኢሉ እምበር መወዳእታና እዩ። ሰሲዐ እየ ኣነ ኩለን ተን ጀሪካናት መሊአንሲ ስስዐ ምሻል ዋይ እዚኣስ ኣይገድፋን እየ ኢለ ከምዚኣ ኢለ ጣዕ ምስ ኣበልኳስ ኣብዚኣ ኣይተይወዲኣ። ውይ፣ ውይ፣ ውይ። እሾኽ ኣይኮነን ንፋስ ኣምፂለይ እታ በለስ ኣብዚኣ ግብ ኣቢላሃኒ። ከውፁለይ ምኽኣል ስኢኖም እዮም። ዓይነይ ከምዚ ኢለ ዋይ እዚ ኩሉ ውጥን ኣውፅየ ወጠጥ ክብል ተዋጢጠስ ዓይነይ ተመንጢሰ ኢሎም በቃ በቲ እቲ ስቅያተይ ይረኣዮም ኣሎ። ሕጂ ኣነ ከይሻቆሉ ኢለ ዋይ እዚ ኩሉ ውጥን ወጠጥ ክብል እባ ዓይነይ ተበንጢሰ ኢለስ ስኦም ነታ በለስ ተሸኪምና ግን 2 ሰዓት ተጓዒዝና 3 መዓልቲ እቲ ጋንታ ከምዚ በልዕ። እዚ ቅድሜና ዝፀንሑ ዝገበርዎ እዩ። ስለ ዝደክም እምበር ዋርድያ ከተተስኦ ባህ ይብለካን እዩ። ባዕልኻ ክትውድኦ ትደሊ። እዛ ባህሊ እዚኣ ከምኣ ኢሎም ኣፅኒሖምልና። ስኻ ክትድቅስ ምእንቲ ሓፀልፀል እንዳበሉ ኣፍንጮም ገለ እንዳኣተው ገለ እንዳኣተው ናትካን ናያቶምን ናይቲ ብድሕሪኻ ዘሎን ሓደ ሰብ ይሕሉ። ሕጂ እዚ ከምዚ ምኩሕ ክሳይ ዝገበሮስ ዝፀንሓና ባህሊ ኢና። ዕድሜኻ ክንደይ እዩ? ገለ መለ ንሓደ ታሪክ ክሳይ ክሕዝዎ እዮም ደለም ነው። ኣታ ግረፉና እንዶ ቅድሚ ዓዋተ ወፂና እኮ ሰብ ስኢልና ተመሊስና ኢና ገለ መለ። ዝረሳዕክዋ ሓንቲ ንእሽቶ ኣላ። ንሳ ኸ እንታይ እያ? ዕላላት ኣብቲ ሖጣት ከለና እቲ ቀውሒ ናይ 61 ንሕከመና ድሓር ዘእተዋ ወመጓዕ ከለና ዘዕልሉ ዝነበሩ ዕላላት ሰብ ዘደናግር እዩ። ከመይ ድያ ኢሎምሲ ገሊኦምሲ ይገርሞም። እዚ እንታይ እዩ? ባዕሎም ዝፈጠረው ፍጥረት ፈጠሮ እዩ። እቲ ፈጠሮ ሲ ልክዕ ከም ኣነ ጠርፋ ይኩነለይ ጠርፋ ይኩንን ያደናግረካ እዩ። እዚ ከምዚ ኮይና ከምዚ ሓውዩ ሕክምና ዝሰኣነዋ ነገር ከምዚ ከምዚ እዚኣ ኣለላ እቲ ህዝቢ ክፈልጦ ኣለዎ። ኢለ ኣነ ንመጺት ከለዋቦ። እዚ ሓመድ ድሩፍ ዝብሎ ዘሎ ከምኡ እዩ። ሓመድ ድሩፍ በቲ ተላማዳይ ትግርኛ እዩ ሽዑ። እቲ ንሕና ተተቐባቢልና ምንጥል፣ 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 ምንጥል ኣቢልና፣ ዝኾነ ጋሻ መጺኡ፣ እዚ ሕጂ እዛ ተሃሪሙ ከሎስ ሓውዩ ዝብላ ዘሎስ፣ ንሕክምና እኮ ኢና ንደፍኖም። ነቶም ሕክምና። ንዖም፣ ነቶም ኣባላት። እወ፣ እቲ ቋንቋ ቋንቋ ሕክምና ስለ ዝኾነ፣ ይግረሙ። ሽዑ ኣንስተዝያ መጺኡ፣ እ? ኣንስተዝያ? ካበይ መጺኡ? ዋ፣ እዛ ኩስቶ ትበሃል ኣባልኩም። ሕጂ ስቕ ኢልኩም እስኹም ከም ሓንቲ ተራ እንታይ ሳልሳይ ክፍሊ ትምህርዋ ኣለኹም? ኣብ ኣስመራ ፍልጥቲ ኣንስተዝያ። ተጋዳላይ ተወጊኡ ሓቢኣ እትያቶ ባዕላ ኣንስተዝያ። እወ፣ መጥባሕቲ ባዕላ ገይራትሉ። መን? ሉቻ። እንታይ እዮም ዝብሉ ዘለዉ? እቲ ሓደ ኸዓ ትቕብል ኣቢሉ፣ ዋእ፣ ኣታ እዛ ሰብ እዚኣ፣ ኣነ ሓደ ካብቲ ዘጓየኒ፣ ናይ ብሓቂ ከማን ሓሚናኩም ኢና። ዋእ፣ እዚኣ ትኣክል ሲ፣ ከመይ ገይሮም ወረ ሳልሳይ ክፍሊ እዮም ዝምህርዋ? እሞ እዚ ጸወታ እዩ። ወጸጋይ ዓቢ ሓኪም፣ ካልኣይ ሃይሎም ሕጹን፣ ጀነራል ሃይሎም ሕጹን እዩ ኮይኑ ዝሰርሕ ነይሩ። ወስማዕ እስኪ መጺጽ። ኣንስተዝያ ነይራ? እወ፣ ኣንስተዝያ ነይራ። ኩሉ ኮይና ሰሚዕና። ኣንስተዝያ እንታይ ዝገብር ኣይንፈልጥ። እንታይ ሕጂ ከመይ ኮይኑ? በቃ ክኸውን ኣይክእልን እዩ፣ ክጥዒ ኣይክእልን እዩ ኢሎማ። ደሓር ግን ሓንቲ ኣደ መጽያ፣ ደሓን እቲ ዝከኣለኪ ጌርኪ ዲኺ? እወ። እዚአን ጥራይ ኣስትዮ ኢላታ። ንዓኣ ኣስትያታ፣ ንግሆ ቁስሊ ተሓቲሙ። እንታይ? ተሓቲሙ ቁስሊ። ተጋዳላይ ብድድ ኢሉ፣ ንብልቻ ጥራይ ኣበግስኒ ኢልዋ። እንታይ ይሂብዎ? ክሳብ ሕጂ ይፍለጥኒ ምስጢር እዩ። እታ ሰበይቲ ግን ዕድመን ጥዕናን ሃበኒ፣ ሳሕል ከይደ ከረክቦም እየ ነዞም ደቆን። እቶም ሰባት ክኸውን እኮ ክእል እዩ። ኣሎ፣ እቲ ሕብረተሰብ ዝጥቀመሉ መዋእሉ ቅድሚ ሕክምናስ እቲ ሕብረተሰብ ዝጥቀመሎም ዝነበሩ ቆጽለ መጽሊ። ተበጽቢጾም ዝስተዩ ድዮም፣ ተጎዲኦም ዝጥፍዑ ድዮም፣ ብዙሕ ነገራት። እሳ እዚኣስ ትፈልጦ ነይረ። እንታይ እያ እዚኣ? ኣንቱም ሰባት ኣጋጊኹምና ኣለኹም፣ እዚኣ ብግቡእ ኦርኒካ ረኣይዋ ኢሎም ሓዊ እትው ኣቢልናሎም። እዚ ናይ ብሓቂ እኮ እያ ሳልሳይ ክፍሊ። ሳልሳይ ክፍሊ እያ እሳ። ቆልዓ እንድያ ሲ። ቆልዓ። ብዕድመስ ካባና ዝነኣሰት እያ። ኣንስቴዝያ ኣሰክም ኣቢልኩም። እዋ፣ ሕጂ ንሕክምና ሓዊ እትው ኣቢልናሎም ኣብ ኦርኒካ ምርኣይ መጀመርያ በይ ክሳይ ገይራ ገለ መለ። ደሓር እዮም ኣብቲ ድፍናን ደፈንትን ድራማ ጌርና ምስ ዓጸነ፣ ንዓና ደኣ እሞ ሓዊ እትዮምልና እንዲዮም ከይዶም። ኣብ ኦርኒካ ኣቲና። ዋ፣ እቲ ኦርኒካ ተረኣና፣ እዚኣ ደኣ ገና ዋላ ሕጂስ 17 ዓመት እንድያ ዕድሚኣ። ከመይ ከመይ ትብሉ ኣለኹም ኢላቶም ኣምሓረይቲ። ዋ፣ እሞ ብጭቡጥ እሳቶም ዝፈልጥዎ መን ነግሮም እቲ ኣገባብ መጥባሕቲ? መን ነግሮም? ከምዚኣ ኢሎም ሓዊ እትው ኣቢሎምና፣ ከመይ ኢሎም እዮም ሒዞሞ ነቲ ቋንቋ? ከመይ ኢሎም ሕጂ ወዲ ሩፍ ካብኣ ተበጊሱ እዩ። የእምንዎ ነቲ ሰብ በቃ። ሕጂ ስለ ንማናጠል ኢና ኸኣ። እቲ ሓደ በግስ ሰብላ፣ ከመይ ኢሉ እዩ በጊስዋ የገድሰኒ እየ። ኣነ ፍታ በጺሓታ ዘላ። ወስኸላ ነዳዲ። ዋ፣ ብጭል ኣቢለ ነዳዲ ንዓ ጥራይ ዝያዳ ወስኺ። ተእምን የምጽእ። ሕጂ እዚ ሓሶት ጥራይ ክትብሎ ኣይትኽእልን ኢኻ። ጭርቃን ጥራይ ክትብሎ ኣይትኽእልን ኢኻ። ብሞይኡ ተእምኖ። በቃ ተደናግሮ ተደናግሮ ማለት በቃ እዩ። ኣብ ሞይኡ። ሕጂ ብድራማ ጌርና ምስ ዓጸናያ ግን እታ ድራማ ኣዝያ ጽብቕቲ ድፍናን ደፈንትን። እቲ ርእስታ ድፍና እዩ፣ እቶም ተዋሳእቲ ኸኣ ደፈንቲ። ደፈንቲ። ሕጂ ኣብኡ እያ ነቲ ክስታይ ንምእታው ሲ፣ ዋ፣ ባጽዕ ትፈልጣ ዲኻ ኢሉ ብጥዑይ ሕቶ እኳ እያ መጽያ። ዋ፣ ባጽዕ፣ ባጽዕ ደኣ ምስ ኣቦይ ይወርድ ነይረ እንድየ። ኣጋጣሚ ከማን ክገርመካ ኣብዚ ናይ ደንጎሎ ዘሎ ቁልቁል፣ ደንጎሎ ይንፈልጦ ገለ ኢና ሕጂ። ኣብዚ ቁልቁል ኣዝዩ ንህር ስለ ዝነበረ፣ ከም ዝብል ስለ ዝነበረ ኣቦይ ቀዳማይ ጎማ ተሰሊዑ ቅድሜና ከይዱ። ሕጂ ክሳ ከይንገብር ኢለ ከምዚኣ ኢሉ እንቃዕሪርዋ፣ በታ ናይ ድሕሪት ጎማ ባጽዕ ኣቲና ኢለስ፣ ሕጂ ገጢመካ ኣለኹ ንኽብል ኢሉ እዩ ምኩሕ። ሸዓ ልክዕ ኣለኻ። ባሕሪ መዓት ፍረ እዩ ፈርዩ ነይሩ ሽዑ። ኣቦይሲ ሕርሻ ባሕሪ ኣለና። ዱባ ክንዲ ምንታይ እዩ? ዱባ እዩ ፈርዩ ነይሩ። ሕልፍ ምስ በልኩምና፣ እታ ዱባ ብዓባያ ክንወስዳ ስለ ዘይንኽእል፣ ጣዕ ምስ ኣበላ ኣቦይ፣ ኣሃ ክፈልየካ ኢሉስ፣ በዓል ገመል ኣብኣ ጸኒሑ። ኣብ ውሽጢ እታ ዱባ። ዝገደደት፣ ዝገደደት ኢሉ እዩ ዘምጽእ። በዚኣ ጌርና ዝጀመርናዮ እሞ፣ ኣንቱም ሰባት፣ እቲ ሓደ ቀጽላ፣ እቲ ሓደ ቀጽላ። ድፍና ዓባይ ድራማ። ደፈንቲ ከኣ እቶም ተዋሳእቲ። ካራክተር። ጌርና ዛዚምናዮ። ብጣዕሚ ደስ ዘብል እዩ። ናይ ብሓቂ ተዘካሪ ዝኾነ ስራሕ ኢኹም ኣሕሊፍኩም። ብጣዕሚ። እዞም ብሉጻት ባህራት ስነ ጥበባውያን ተጋደልቲ ኣብ ኩሉ ከምዚ ኢልካ ከተዘንትወሉን ከምዚ ኢልካ ክትዝክሮን ከለኻ ኣዝዩ መሳጢ እዩ። ሰውን ብጣዕሚ። እቲ ትዝታታት ናቶም እዮም ክገልጹ ጸኒሖም። ጽቡቕ፣ ነዊሕ ሰዓታት ንተኸታተልቲ ሒዝናዮም ኣለና። ናብ ምዝዛምና ኢና። ተሪፈናና ዘለዋ ሕቶ ኣዝየን ውሑዳት እየን። ክልተ ሕቶታት እየን ክተርፋና። እስከ ብዛዕባ እታ ተጻይ ትብል ባህሪ ተላቢስካ ዝዓየኻ ፊልም ዋርሳይ ኣብሰረት እንታይ ትብለና? እንዳ ደምደምና ንኸይድ ኣለና። ብድሕሪኡ ናይ መወዳእታ ሕቶ ክትህልወና እያ። ብዛዕባኣ ክነዕልል። ዋርሳይ ኣብሰረት ዳርጋ ንመጀመርያ ግዜ ሲርየስ ስለያ ኮይነ እየ። ሕጂ ስለያ ብስለይኡ ከኣኒ ኤርትራዊ ስለያ ኣደናጊርካ ኣብ ኤርትራ ክትህሉ። ሕጂ እታ ድርሰት ሓይልና ክረአ እንድሕር ኮይኑ፣ ሓይሊ ናይ ጸላኢ ክረአ ክኽእል ኣለዎ። ካብ ሰልድና ሰልዱ በዝሕ፣ ካብ ትሕዝቶና ትሕዝቶኡ በዝሕ፣ ካብ ተመኩሮና ተመኩሮኡ በዝሕ፣ ምስ ኩሉ ጸጋታት ናይ ኣማኸርቲ እዩ። ሕጂ እዚ ነተን ንኣሽቱ ሃጓፋት ናይ ቁጠባ ተጠቒሙ ስለያ ኮይኑ ዝሰርሕ እዩ። ክንዲ ምንታይ ዝኣክል እዩ ሓይሊ ዘለዎ? ኣብቲ ድርሰት ጽቡቕ ሓይሊ እዩ ክስታይ ገይሩሉ። ኣብ መወዳእታ ግን ክንዲ ዝሓየለ ሓይል እቲ ብቕዓት ገድሊ ዝከኣሎ ገይሩ ኣብ ዝብጻሕ ኣብጺሕዋ እዩ ዓዲ። ሕጂ ሓላፍነት ዋርሳይ እዩ። ዋርሳይ ኣብ ስረት፣ ኣብ ድሕነት እታ ሃገር እንታይ ዝበለ መስዋእቲ እዩ ክኸፍል? ቀሊል ሓላፍነት ኣይኮነን መጺእዎ ዘሎ፣ ቀሊል ጸላኢ ኣይኮነን ገጢምዎ ዘሎ። ኣብዚ ሕጂ ዋርሳይ ብቕዓቱ ከርኢ ዝኸፍሎ ዋጋ ክኸፍል፣ እቲ ስለያ ናይ ጸላኢ ከኣ ምስ ኩሉ ጸጋታቱ ከኣ ሓይሉ ከርኢ ንዝግበር ጥምጥም እዩ። ሕጂ ኣነ ንመጀመርያ ግዜ ኣንጻር ኮይነ ሰሪሐ፣ እሞ ከኣ ኣንጻር ኤርትራዊ፣ ኤርትራዊ ከኣ ጸላኢ ዘይፈቱ፣ ክሰዓር ዘይፈቱ፣ ዝገጥሞ ዘይፈቱ እዩ። ሕጂ ነዚኣ ክሰርሕ ኣነ ክመውት ጥራይ ህንጡይነቲ ክንምንታይ ኣቆጢዕዎም ኣሎ። እቲ ኣነ ብግቡእ ሰሪሐያ እየ ማለት እዩ ዝብል። ገሊኦም ሓለፍቲ የንጸርጽሩ። እንታይ ኢኻ ሕጂ ብዛ ጽባሕ ሰንበት ከመይ ረኽቡኻ ድዮም? ኣይረኽቡን እዮም። ጽባሕ ሰንበት ከማን ኣይቀትሉኻን እዮም። ኣነ ቀትለካ እዩ። ዓቢ ሓላፊ። ዓቢ ጀነራል። ጽባሕ ሰንበት ረኽቡኻ ድዮም? ኣይረኽቡኻን። ኣይረኽቡን እዮም። ኣይቀትሉኻን፣ ኣነ ቀትለካ እዩ። ሓሪቑ ማለት እንዲ ማዕረ ክንድኡ ስምዒት ወ በቃ፣ ኣንታ ነዚ ኸ ክቐትሎ ድዩ እንዳበሉ ስለያ እንዴ። ኩሉ ስለያ ጸላኢ ቀሊል ስለያ ድዩ ነይሩ? ንዕኡ ክትሰግር ክትክእል ኣለካ። ሓይሊ ነይርኒ እዩ፣ ውሕልነት ነይርኒ እዩ ክትብል። መመሊሰ ኣነ እንዳጎደድኩ ከይደ። ምኽንያቱ እንድሕር ናይ ብሓቂ ሓሪቑ እዚ እንድሕር ኣብ ምባል በጺሑ፣ እታ ልክዕ ተደልያ ዘላ ተሃሪማ ኣላ። ኣተግቢረያ ኣለኹ። ብጣዕሚ ሃልኪ ነይርዋ እዩ። ምኽንያቱ እታ መወዳእታ ክቕጽል ከም ዘይክእል፣ ከም ስለያ ክስራሕ ኣብ ዘይክእለሉ ደረጃ፣ ኣብ ምውጻእ እውን ሰነዳቱ ሒዙ ናይ ክወጻሉ ዝኽእል ዕድል ጸቢብ ምዃኑ ምስ ኣጽንዐ፣ ሓንቲ ብባሕሪ እያ። ብባሕሪ ከኣ ሓላፍነት ሓይሊ ባሕሪ እያ። ሓይሊ ባሕሪ ከኣኒ፣ ተጋዳላይ ሓይሊ ባሕሪ ኮይኑ ክነብር ኣይክእልን እዩ። ሕገ ተፈጥሮ ኣሎ፣ ዕድመ ኣሎ። ተኪእዎ ዘሎ ዋርሳይ እዩ። ሃገር ክትሰርር ዋርሳይ ዝከኣሎ ክገብር ክኽእል ኣለዎ። በዚኣ እያ ሕጂ ዋርሳይ ኣብ ስረት ተባሂላ። ኣብ መወዳእታ እቲ ዝኽፈል ዋጋ ከፊሎም፣ ስለያ ጸላኢ ኸኣ ምስ ሰነዳቱ ተታሒዙ። ሕጂ ባህ ትብለኒ እያ። ምኽንያቱ ንመጀመርያ ግዜ፣ ብዙሕ ግዜ ኣነ ፈትወኒ ነይሩ ኣውድየንስ። ኤርትራዊ ዘይፈትዋ ጠባይ ተዋሂበ፣ ካብ ዓረቐ ኢለ ከኣነ በቃ እቲ ጉዳይ ይኹን ኩሉ ሙሉ። ከምዚ ናይ ወዲ ኣኸዛ በቃ ኣብዛ ናይ ኣደ ሰሪሑስ፣ ድሓር ከኣ ከመይ ዓይነት ከዳዕ ኮ ትብል ክስታይ መጺኣቶ። ሓንቲ እያ ሳንጣ ድያ ገለ ትብል ክስታይ መጺኣትና። ኩልና ኢና ተኣኪብና እቶም ተዋሳእቲ። ርሑሳት ደኣ እንታይ ፖርሽን ከም ዝወሃቡ ፍሉጥ እንድዩ። ንዓይ ግን ሕጂ ከኣ ከዳዕ ድያ? ብሰንኪ ወዲ ኣኸዛ ሰላም ናይ እዝግሄር ስኢነ፣ ገሊኦም ዶላር ይሽለሙ፣ ገሊኦም ካቴና ይሽለሙ። ንዓይ ከኣ መዓልካ ዝብለኒ ስኢነስ ሕጂ ከኣ ክደግም ኢለ። ሕጂ ኣይትድገምን እያ እምበር፣ ኣነ ከምዛ ናይ ወዲ ኣኸዛ ኤርትራዊ ባህ ዘይብሎ፣ ኣንጻሩ ደው ኢሉ ክቕኒ ጸላኢ ኣይፈቱን እዩ። ሕጂ ዋላ እቲ ካልእ ዋይ እንታይ ጠባይ እዮም ሂቦሞ ሎምስ ይበሉ። ዓበይቲ ሓለፍቲ ግን በቃ ኣነ ዝተሓዘሉን ዝቕተለሉን ደንጉይዎም። ሽዑ ንዓይ ምሕታት ሓይሽ ኢሎም ከምዛ ዝብለካ ዘለኹ፣ እንታይ ሕጂ እዛ ጽባሕ ሰንበት ክረኽቡኻ ድዮም? ኣይረኽቡን እዮም። ኣይቀትሉኻን እዮም። ባዕለይ እቐትለካ። እንታይ ጸወታ እዩ? ላግጺ ይኮነ እዚ። ሕጂ እዚ ኣብ ስምዒት ኣእቲኻዮ። ኣብ ስምዒት ኣትያ ማለት እዩ። ጽቡቕ። መጺጽ ሓወይ ዛዚምና ኢና። ተረፈና ሕቶታት የለን። ኣዝዩ ነዊሕ ሰዓታት ኢና ሒዝናካ ዘለና። ብዘይ ቀልዓለም። ተኸታተልቲ እውን ከምኡ ነዊሕ ሰዓታት ዝገበርካ ኮይኑ ይስምዓካ፣ እንተ ዕላል መሳጢ ስለ ዝወዓለ። እስከ ምስ ናይ ገመል ኣተሓሒዘ፣ ገመል ኣርማ ናይ ሃገር እዩ። ኣብ ሰውራ ዝነበሮ ኣበርክቶ እውን ቀሊል ኣይነበረን። ኣንተ ወይ ክትዕለና ከለኻ ብናይ ኣድጊ ጌርካ ኣዕሊልካና እሞ፣ ምስ ገመል ከኣ ዝኾነ ኣይጨረቕካሉን። ሓንሳእ ቢኤም ናይ ኣርብዓ ጎራሽ ኣሲርካ ኣብ ጆክ ትእትዎ፣ ሓንሳእ እቲ ናይ ብሓቂ ዘጋጠመኩም እቲ ምጽዳፍ ናይ ኣድጊ ኣዕሊልካና ነርካ። እስከ ምስ ገመል ተኣሳሰር ነገር እንታይ ይዝክረልና? ወሕጂ እንታይ ድዩ፣ ብዛዕባ ተጋዳላይ እንድሕር ብዙሕ ግዜ ኣዕሊልና፣ ተጋዳላይ ንምረቱን ህይወቱን ጉዕዞኡን ኣዕሊልና። ሕጂ ብዛዕባ ተጋዳላይ እንድሕር ኣዕሊልካ ተወዲኡ፣ ገመል ኣባል ናይቲ ገድሊ እዩ። ገድሊ እንድሕር ተላዒሉ፣ ተጋዳላይ ብዘይ ገመል ወይ ሓንቲ ኣሃዱ ኣብ ጎና ብዘይ ገመል ቆይማ ኣይትፈልጥ፣ ደው ኢላ ኣይትፈልጥ። ኣድጊ ምስ ኩነታት ጸላኢ ዝመጸ እዩ። ናህና ግማል እዮም፣ ገመል እዩ ግድነት ኣርማ ክኸውን ናህና። ምኽንያቱ ካብ ህዝባዊ ሓይልታት ሰውራ ጀሚሩ ተተይ እንዳበለ ክመጽእ፣ ቅድሚ መካይን ምምጸአንሲ መኪና ገድሊ ገመል እዩ፣ ግድነት እዩ ኣርማ ክኸውን። ኣድጊ ኸኣ ናይ ጸላኢ ኣርማ። ንሕና ሮራ ናሮ ምስ ኣተናስ እልቢ ዘይብለን ኣእዱግ መሪጽካ ትጽዕን። በቃ ሕጂ እሶም ንማይ መውረዲ ናብቲ ጎቦ መደየብ እዩ። ንሕና ግን ጉዕዞ ኣሃሉ ኣይሃሉ ኩሉ ግዜ ገመል ምስ ተጋዳላይ ኣሎ። ሽም ዘይብሉ ገመል ናይ ዝኾነት ኣሃዱ የለን። ከም ነብሲ ወከፍ ተጋዳላይ ገመል ሓደጋታት ኣብ ውግእ እዩ ዝመውት፣ ብነፋሪት እዩ ዝመውት። ከም ነብሲ ወከፍ ተጋዳላይ ይሕዘነሉ። ምኽንያቱ ህይወት ናይ ተጋዳላይ እዩ። ኣጋር ከቢድ ብረት ተተባሂሎም እዚ ዶሽካ ብዝባንካ ተሸኪምካ ካበይ ናበይ ክትጓዓዝ ገመል ክህሉ ክኽእል ኣለዎ። ሕጂ ምስሉ በሎ፣ ባህርያቱ በሎ፣ ኣቋውምኡ በሎ፣ ድሕሪ ደርፊ ናይ ሃብቶም የማነ ብዘማች ዝቐረበት ኣንታ ገመለይ ትብል እዚ ብዛዕባ ገመል ምግላጽ ንሃተምተም እዩ። ዝያዳ ሕጂ እንዳ ኮማንዶን ሃንደሳን በቃ ሓሙሽተ ተጋደልቲ ተሃልዮሞም ሓሙሽተ ግማል ኣለዎም። ሓሓዲኦም። ሃንደሳ ፈንጂ መኪና ሰብ ዘይክስከሞ ይክእልኒ። ገመል ሕጂ ናይ ጽዕነት ወይ ሓደ እንስሳ ጥራይ ኣይኮንካን ትብሎ። ዋላ እቲ ባህርያቱ ባህርያት ተጋዳላይ እዩ። ሰላሕ እንዳበለ እዩ ዝኸይድ። ክሳብ ደኺሙ ቃዕ ኢሉ ራዕ ዝብል ከኣኒ ይጓዓዝ። ሰዓት ናይ መወዳእታ። በቃ። ተጻዋራይ። በቕሊ፣ ኣድጊ፣ ፈረስ፣ በዚኦም ጌርካ ክትትክኦ ኣይትኽእልን ኢኻ። ሕጂ ገመል ብዙሕ ግዜ እዩ። ብፍላይ ኣብ ከም ዝብለካ ዘለኹ እንዳ ሃንደሳን እንዳ ኮማንዶን፣ ኣስማት ኣለዎም። እቶም ኣግማል ፈልጥዎም፣ ንሳቶም ከዓ ነቶም ኣግማል ፈልጥዎም። ልክዕ ኣባላት ናይቲ ኣሃዱ እዮም። ክበልዑ ኢሎም ፍንዎም። ኣሃዱ ተበገስ ተባሂላ ሓፀልፀል ክትብል ክትስራዕ ኮላ ካብ ቦታኦም መፁ። እቶም ኣግማል ተበገስ ተባሂላ ኣላ ማለት እዩ ኢሎም መፁ። ዝገርም እዩ። ሕጂ ብጣዕሚ ምስ ባህርያት ሰብ። ምስጢራዊ እዩ ገመል። ቋንቋ ናይቲ ተጋዳላይ፣ እቲ ካልእ ዘይተጋዳላይ ህዝቢ ዘይፈልጦ፣ እቲ ገመል ፈልጦ ቋንቋ። ኣብሩኽ እንድሕር ተባሂሉስ ሓደ ነገር ኣሎ ማለት እዩ። ወይ ሱቕ እብል ገመል ወይ ከዓ የብሩኽ። ሕጂ ናይ ገመል ካብ ምባል ንላዕልስ እቲ ውድብ ትንፋሱ፣ ዝባኑ፣ ዓንዲ ሕቑኡ ገመል ስለ ዝነበረስ ኣብቲ ዝዓበየ ባጤራ ከይተረፈስ ከም ኣርማ ኣስፊርዎ። ኣርማ ኣስፊርዎ። ኣርማ ሃገርና። ኣድጊ ኣብ ባጤራ ኣይኮነን፣ ኣብ ዝኾነ ክስታይ የለን። ምኽንያቱ ኣብ ሳሕል ኣእዱግ ኣይነበሩናን። ሕጂ ኣርማ እቲ ከምኡ ኢና ነላግፅ ነርና። ኣርማ ተጋዳላይ ገመል፣ ኣርማ ጦር ከዓ ኣድጊ ኣእዱግ ስለ ንብል ዝነበርና፣ ካብ ከበሳ ከም ድላዮም እዮም ንሳቶም ኣእዱግ ዘምፁ። ስለዚ እዚ ኣድጊ ንክትዋዘየሉ ኢኻ ተምፆ እምበር፣ ኣብ ቁም ነገር እንድሕር ክትሰግር ኮንካ ገመል ኢኻ ትብል። ጽቡቕ መጺጽ ኣወ። የቐንየልና፣ ኣዝዩ መሳጢ እዩ። ብጣዕሚ ኣዚና ኢና ነመስግን። ክብረት ሃበልና። ነዊሕ ሰዓታት ኣዘንታዊ ዝኾነ ዕላል ምስ ኩሉ ንድሕሪት ተመሊስካ፣ ንብዙሕ ሰብ እውን ንድሕሪት መሊስካ ኣለኻ፣ ብፍላይ ኣብቲ ገድሊ ዝነበረ ሰብ ተኾይኑ ከዓ ዝያዳ፣ የቐንየልና መጺጽ። ነዊሕ ሰዓታት ኢና ሒዝናካ። ኣብ መወዳእታ ለበዋ ተመሓላልፎ እንተሎ ዕድል ክንበካ እሞ፣ ራካ ሓፍተይ፣ ዝተረፈ ነገር እንድሕር ኣሎ፣ ጽቡቕ፣ የለን። ወገንካ። ናብ መወዳእታ በታ ለበዋ ኢና ክንከይድ። ነዊሕ ሰዓታት ሒዝናካ ኢና። እቲ ዕላል ተቐዲሑ ይውዳእን እዩ፣ ግን ከዓ እቲ ዘለና ግዜ ክንቁጥቦ ንዕኡ እውን ክነዕርፎ ስለ ዘለና ብለበዋ ክንከይድ ኢና ማለት እዩ። ጽቡቕ። ጽቡቕ። እወ፣ ለበዋ እኳ እንታይ ለበዋ ሃልዩ ምግገን፣ ከምዛ ወዲ ፎሮ ዝብላ ዝነበረ፣ ወዲ ፎሮ፣ ካብ ቀይሕ እምባ ኣትሒዝካ ተዓበይቲ ኢና፣ መዛኑ ኢና። ሕጂ እታ ቁሩብ ቅድም መብለና ነይሩ ዝብላ ናይ ምባል፣ ታሪኽ ክምስጠኒ መዓት እዩ። ምፍርፋሩ ከዓኒ ኣይከውንን እየ። እዛ ከምዚኣ ኸ፣ እዚ ከምዚ ኸ፣ ከምዚ በዓል መን ነይሮም? መን ኣሎ ሕጂ? ኢልካ ምሕታት ስለ ዝፈቱ፣ ናይ ምትሓዝ ተኽእሎ ኣለኒ። ደሓር ከኣ ናይ ምዝንታው እምበር፣ እዚ ኩሉ ክብሎ ዘምሰኹ ሎሚ ይኹን ትማሊ፣ ብልክዕ ኣነ ዘርከብኩሉ ጥራይ ኣይኮነን። ኣባል ናይቲ ታሪኽ ዝሰርሐ ገድሊ ምዃነይ ስለ ዘሐብነኒ፣ ነቲ ዘየርከብኩሉ እውን ብዛንታ ሰሚዐ፣ ተኾነ ሙሉእ፣ ካብኡ ዝተረፈ ከዓ ፍርቂ ከሕልፎ ተኽኢለ ባህ ስለ ዝብለኒ፣ ከዘንትዎ ስለ ዘለኒ እምበር፣ ናይ ብሓቂ ኩሉ ውዒለዮ፣ ሃልየዮ፣ ነቲ ታሪኽ ኣርኪበሉ ማለት ኣይኮነን። ምኽንያቱ ሓደ ብልጭኡን ፍሉይነቱን ተጋዳላይ ክስራሕ ከሎ ኣብቲ ውድብ፣ ኣሃዱና፣ ብጾትና እንዳበለ ናይ ገዛእ ርእሱ ታሪኽ እንድሕር ሓቲትካዮ፣ ትኽ ኢሉ ከምጽእ ዝኽእል ዛንታ የለን። ብገዛእ ርእሱ ዝፈጸሞ ዛንታን ቅያን እንዳሃለዎ እንከሎ፣ ናይቲ ኣሃዱ ገብራ። ሓንቲ ካብ ትምስጠኒ፣ ካብ ቀደም ወላ ከለኹ ተቕንኣኒ ዝነበረት፣ ክንዲ ሽሕ ዝብልዎ ተጋዳላይ ካብቶም ገዳይም ዝበሃሉ ምስ ተጋድሎ ሓርነት ኤርትራ ነይሩ፣ ምስ ፋሉል ተባሂሎም ናባና ዝመፁ እዩ። ታሪኽ እሱ ዝነገረኒ ክሳብ ሎሚ እየ። ኣበይ እሞ ኣነ እንተዝኸውን ነይረ ሓታቲ፣ ኣኽቢበ ከም ዘይወፅእ ምገበርክዎ እየ ዝብሎ። ሕጂ እሱ እዩ ኣዕሊልኒ። መያጣሊ ደጎሊ ቦጦሎንታት ከለዉ፣ ባዕሉ ጀነራል ፊሊጶስ ናይ ሽዑ ፊሊጶስ ወልደዮሃንስ ኣዛዚ ቦጦሎኒ እዩ ነይሩ ኢልኒ። ንመጀመርያ ግዜ ኢና ተሓዊስና ምስኦም። ፍልልያትና ዝረኣናሉ እዩ። ዓት ጎበዝ ናይ ፋሉል እዩ ምስኦም ተሓዊሱ። ዋእ፣ ኣዛዚ ቦጦሎኒ ምስላጥ ስለ ዝኣበየቶም ዋጋ ክኽፈል ደስ ስለ ዘይበሎ ምስ ካልኣዩ ምስ ሓደ መራሒ ጋንታ ኮይኑ ኣዛዚ ቦጦሎኒ እንድዩ። ምስ ካልኣዩ መዛንኡን ልዕሊኡን ኣዘዝቲ ኣብቲ ላዕሊ ክህልዉ ይኽእሉ እዮም ናይ ጸላኢ። በታ ዘይትድየብ ክልቲኦም ምስቲ መራሒ ጋንታ ኮይኖም እዮም ነጻ ኣውጺኦማ ሃጂሞም። ነዚኣ ኣብ ቃለ መጠየቕ ኣብ መሪሕ ድያ ኣብ መጽሔት ድያ በል ተበሉ ነቲ ሓቀኛ ዛንታ ከዘንትወሎም። እወ፣ ሓያል እያ ነይራ እታ ቦጦሎንና። እቲ ኣሃዱ ንፉዕ እዩ ነይሩ። ውልቃዊ ታሪኹ እያ እዚኣ። ኣዛዚ ብውልቁ ሽጉጥ ደርብዩ ብቡምባ ኢድ ዝሃጅም ምስ ረኣና፣ ባዕ! ሓለፍትኻ ቅድሚት ዝሓልፉሉ መድረኽ ሓቀኛ ውድብ እዩ። እዚ ዳ 10 ሻዕ ትስዋኣሉ እምበር ዝበልናሉ መድረኽ ነይሩ ኢልኒ። ኣነ ሽዑ ግዜ ንፊሊጶስ ኣይፈልጦን እየ። ቀደም እዩ፣ 77 እዩ። ኣይተሰለፍናን እውን። ኣዛዚ ቦጦሎኒ ከሎ ቅድሜና ደቢኡ ሓደ መራሒ ጋንታ ሕርይ ኣቢሉ ከይዱ ብቡምባ ኢድ ነጻ ምስ ኣውጽኣ፣ ካብዚ ንኔው ምርጫ የለን። እዚ እቲ 10 ሻዕ መስዋእቲ ክትከፍለሉ ዘለካ ውድብ ኢልና ኢሉ ኣዕሊልኒ። ነዚኣ ነዛ ዛንታ እዚኣ ሒዘያ ከይድ ነይረስ ኣብዛ ናይ መጽሔት ኖ፣ ኖ፣ እዚኣስ ከምዚኣ እያ እብልዎ። እወ ከምኡ እንድዩ። እቲ ኣሃዱ ሽዑ በቲ ጅምር ምስ ኣበልና ኣሃዱ ጥዋዕ ጥዋዕ ኣቢሉስ ዕድል ኣይሃብናያን። በቃ ናተይ ታሪኽ እያ ኢሉ ከዘንቱ ዝኽእል ተጋዳላይ የለን። ስለዚ ነዚ ኩሉ ምቕሉልነት ትሕትና ናይዚ ተጋዳላይ ኣነ ኣባይ ምስ በጽሐ፣ ኣቃጣጢነዮ ከይህሉ ቀዳምነት ትሕትና እዩ ዝደሊ። እንተኾነ ዘርከብኩሉ ክኸውን ጽቡቕ እንድዩ። ዘየርከብኩሉ ኸኣ ታሪኽ ናይ ዝመሃሩኒ ስለ ዝኾነ እየ ኣፈይ መሊኤ ከዘንትዎ ቀንየ እሞ፣ ምስናይ ትሕትንኡ ብዙሕ ጌጋታት እውን ክህልዎ ይኽእል እዩ። ተተጋገኹ እውን ኣየኽፍኣለይን እዩ። ዘይ እንዳተምሃርኩ መላሊኤዮ ዝመጻኹ እየ። ብጣዕሚ ጽቡቕ መጺጽ ሓወይ። መሳጢ ናይ ብሓቂ። ብጣዕሚ። ዋላ ምዝንታውካ እውን ዓቢ ነገር እዩ። ምኽንያቱ እቲ መሰረታዊ ነገር ክንዘራረበሉ ዝግብኣና ታሪኽናን እቲ ጅግንነትናን ክግለጽ ኣለዎ። ኣያታትና ኣቦታት ተጋደልቲ ከም ዝተጠቕሰ ማእለያ ዘይብሉ ጅግንነት ገይሩ ኤርትራዊ ብዙሕ ኣይዛረብን እዩ። እዚ ግን ናብ ጽሑፍን ናብቲ ዳሕረዋይ ወለዶ እውን ክሓልፍ ስለ ዘሎ ክንዛረበሉ ኣለና እዩ ዝብል። እዚ ንሕጂ ዘሎ ወለዶ ብሓፈሻ ኣብ ኩሉ መድረኻት እውን ከምኡ ኢኻ ተዕልል። ስለዚ እንቋዕ ኣዘንተኻዮ። ሃሊኻ ሳላ ዘዘንተኻዮሲ ዝያዳ ኸኣ ስለ ዘለኻ እውን ምስ ኩሎም መሳርሕትኻን ካልኦት ዝምልከቶም ኣካላትን ኣብ ከምኡ ዓይነት ብሉጽ ዝኾነ ናይ ምዝንታው ስራሕ ክትነጥፉ እውን ዝያዳ በዚ ኣጋጣሚ እዚ ነቲ ዘይተበርበረ ዘሎ ዘይተዘንተወሉስ ከተዘንትውሉ ኢና ንድርኽ። ንሶም ከኣ ይእርሙ እቶም ኣያታት ብህይወት ስለ ዘለዉ። ጽቡቕ፣ የቐንየልና። ምቕሉልነት እውን ከይተገድፈ ኣሪ ሓወይ፣ ከምዚ ክንብሎ ዝጸናሕና፣ መናእስቱ መተዓብይቱ ኣብ ግዜ ንእስነት ምስኡ ዝዓበዩ እቲ ምቕሉልነትን እቲ ጣዕምን ከይተርፍ በቲ ዝዓበይሉ ኣገባብ ንብጻዮም ዝሃብዎ ናይ ምስጋና መልእኽቲ ኣሎ እሞ ንዕኡ ርኢና መደብና ክንዛዝም ኢና ማለት እዩ። ሰላምን ጥዕናን ይሃብካ፣ መዋእልካ ሰፊሕ ይግበሮ። ኣሜን። ልክዕ እቲ ስራሕካ ድማ ክትቅጽሎ ተስፋ ይገብር። ቀጽሎ፣ ሰብ ይጽበየካ እዩ ዘሎ። ብጣዕሚ ሰብ ሃረር እዩ ዝጽበየካ። እዚ ቀጽሎ ክብለካ እኽእል። ንዕኡን ንኹሎም ኣባላት ባህሊ ክፍለ ሰራዊት 85 ነበሩ፣ ምስ ደቆም፣ ምስ ህይወቶም ኣዝዩ ርሑስ ፋሲካ ግበረና። ንደልዮን ንሓስቦን ከኣ ብኡ መጠን ክማልኣልና ከኣኒ ንኹሉ ሰብ እዚኣ ክላበዎ እኽእል። ኣይትሓዱለይ፣ ዓወት ንሓፋሽ ክብል። ዕድሜን ጥዕናን ምሉእ ህዝቢ ኤርትራ፣ መጺጽ ዕድሜን ጥዕናን ሰበይቱ ልያ ባይሩ ዕድሜን ጥዕናን እብሎም። እንሻላ ብሰላም ማሕበር ያኒ ናብዕላ እብል። ወደሓንኩም። ናይ ብሓቂ መጋድልተይ እዮም። ሓሚቐስ ንመን ክህቡኒ ኢሎም። ግን እቲ ናይ ነዊሕ እዋን ብሓባር ምንባርና፣ ነዚ ረኣዩ ኢልና እቶም ተረፍ ኮይና መወዳእታ ኣብዚ ዝበጻሕና። ሕጂ እውን ንኽኣሎ ኣይንኽኣሎ ተተይ ንብል ኣለና፣ ብሓባር ኢና ዘለና። ስለቲ ኣኽብሮቶም ግን ብልቢ ከመስግኖም እደሊ። ዘየመስግኖም መዓልቲ እውን የለን። ምኽንያቱ ካልኣይ ግዜ ህዝቢ ኤርትራ ከምዚኦም ዝኣመሰሉ ብጾት ንዓይ ንውልቀይ ኣይፈጥረለይን እዩ። መዛኖ እዮም፣ መጋድልተይ እዮም። ምግዳልን ተጻዋርነትን ዝመሃሩኒ እዮም። በዓል ኤፋይፍ፣ በዓል ምኩሕ፣ በዓል ወዲ ሩፍ፣ ኩሎም እዞም ከመስግኑንን ከድንቑንን ዝጸንሑ፣ ኩሉ ግዜ ቁም ነገር ገይረ፣ ሰብ እባ ተቐቢልኒ ትብል እንድሕር ኮንካ፣ ውጽኢት ናይቶም ምሳኻ ዘለዉ ስለ ዝኾነ፣ ናይ ብሓቂ የቐንየለይ፣ ክብረት ሃብኩም። ብሓባር ክንነብር ዕድመን ጥዕናን ሃበና። ኣሜን፣ ኣሜን። ኣብ መወዳእታ ንዕኦም ነዞም ብጾተይ፣ ንዓኹም ህድሞና ዒድ ተሓጒስና ኢና ኣሕሊፍናዮ። ፋሲጋ ከኣ ንሃንቀው እንዳበልና ንጽበዮ ኣለና እሞ፣ ብሩኽ ትንሳኤ፣ ብሩኽ ፋሲጋ ክኾነልና፣ ብሩኽ ኣውደ ኣመት ክኾነልና ይምነየልኩም። ኣሜን። ኣሜን፣ ኣሜን። ኩሉ ኣብ ውሽጥን ወጻእን ዘሎ ኤርትራዊ፣ ብቐንዱ ቅድሚ ኩሉ ከኣኒ ንሓይልታት ምክልኻል፣ ሳላ ህላውነትካ ኢና ቃሕ ዘበለና ንብልን ንገብርን ዘለና እሞ፣ ዕድመን ጥዕናን ርሑስ ኣውደ ኣመት ትኹነልካ። ኣሜን፣ ንፈቱ። ኣሜን፣ ኣሜን። የቐንየልና። ኣሜን፣ ኣሜን። መጺጽ ሓወይ፣ የቐንየልና፣ ክብረት ሃበልና። የቐንየልና ስለ ኩሉ ግዜኻ፣ ስለ ኩሉ ሞያዊ ጥበብ ኣበርክቶኻ ድማ ብስም ህዝቢ ኤርትራ ኣዚና ኢና ነመስግነካ። ብጣዕሚ። መጺጽ ሓወይ፣ ዕድመን ጥዕናን ይሃብካ። ናብ ጥበብ ተመሊስካ ከኣ እቲ ሞያዊ ኣበርክቶኻ ብኸፊል ዋላ ምስ ዘለካ ጻዕቂ ስራሕ ክትሳተፎ ከኣ ሰብ ሙሉኣት ተስፋ ኢና እሞ ኣይትፈለየና፣ ኣብ መስመር ምሳና ኢና ንብለካ። የቐንየልና መጺጽ ሓወይ። ዕድመን ጥዕናን ሃበልና ንልዕሊ ኩሉ ኣሬ ሓወይ። ዝኸበርኩም ተኸታተልትና፣ ከምዚ ክትዕዘብዎ ዝጸናሕኩም ካልኣይ ክፋል ምስ በሃር ስነ ጥበበኛ ተጋዳላይ ሃብቶም በየነ መጺጽ ዝነበረና ዕላል ዛዚሙ ኣሎ። ካልኣይ ክፋል ከም ቆጸራና ተራኺብና፣ እዚ ክትሰምዕዎ ዝጸናሕኩም ኣዝዩ ድሙቕ ዕላል ምስ መተዓቢቱ ዝሃብዎ ርእይቶን ኩሉ ለበዋን ድማ ወዲእናዮ ኣለና። ኣብ ዝቕጽል ዘሎ መደብ ብኻልእ ትሕዝቶ ክሳብ ንመጸኩም፣ ክሳብ ሽዑ ሰላም፣ ደሓን ቀኒ። የቐንየልና መጺጸይ። ናታ ክኸውን ጎይታ ሓሪኒ፣ ስቤት ዓቕሙ ክብል ዝዓቕሚ። ኧረ ብዳሚኡ ዋሕስ ምኽና፣ ሰብ ዓቕሚ ይብሉን ክፈላሊ።